ኢኻ ይብሎ ኣለኹ። ሎሚ መን ኣሎ ዝቃወም? ብጎይታ ብየሱስ ክርስቶስ ስም በዚ ናይ መጀመርታ መዓልቲ ዝእጎድ ናይ ዝኾነ ይኹን ናይ ጸላኢ ሓሳባት ይብትኖ ኣለኹ። ማይ ከም ዝብተን ይብትኖ ኣለኹ። ደበና ከም ዝብተን ይብትኖ ኣለኹ። ብኢየሱስ ክርስቶስ ስም ሓይሊ የብልካን ይብሎ ኣለኹ። ናይ እግዚኣብሔር ሓይሊ ይርከብካ ይብሎ ኣለኹ። ሃሌሉያ። ኢድ ጎይታ ይርከብካ ይብሎ ኣለኹ። የሕዋተይ ጸልዩ፣ ሓንሳብ ሓንሳብ ጸልዩ። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን። ጎይታ ምሳና እዩ። ሃሌሉያ። ብሓይሊ ጥሒስና ክንከይድ ኢና። ወላ ዘይከኣል እንተመሰለ ጎይታ ከስግረና እዩ። ጎይታ ከጥሕሰና እዩ። ህልውንኡ ክፈስስ እዩ። ሃሌሉያ። ህልውንኡ ክፈስስ እዩ። ቃሉ ክፈስስ እዩ። መንፈሱ ክፈስስ እዩ። ክብሩ ክፈስስ እዩ። ሃሌሉያ። ንእውጅ ኣለና ኣቐዲምና። ሃሌሉያ። ኣብዚ መዓልታት እዚ ናይ እግዚኣብሔር ክብሪ ክፈስስ እዩ። ናይ እግዚኣብሔር ህልውና ክፈስስ እዩ። ምድሓን ክኸውን እዩ። ፈውሲ ክኸውን እዩ። ምጽንናዕ ክኸውን እዩ። ምንጋፍ ክኸውን እዩ። ይእውጅ ኣለኹ ናይ እግዚኣብሔር ክብሪ እዚ ኩሉ ክገብሮ እዩ። ሃሌሉያ። ሃሌሉያ። ንእግዚኣብሔር ሒዝና ንምካሕ ኣሎና። ሃሌሉያ። ንቃሉ ሒዝና ንምካሕ ኣሎና። ንመንፈሱ ሒዝና ንምካሕ ኣሎና። ሃሌሉያ። ንስም የሱስ ሒዝና ንምካሕ ኣሎና። ናይ እግዚኣብሔር ክብሪ እዚ ኩሉ ክገብሮ እዩ። ሃሌሉያ። ናይ እግዚኣብሔር ደበና እዚ ኩሉ ክገብሮ እዩ። ሃሌሉያ። ከይኮነ ኸሎ የመስግነካ ኣለኹ፣ ምስ ኮነ ምምስጋንሲ የኽእሎ እዩ ኹሉ። ከይኮነ ኸሎ የመስግነካ ኣለኹ፣ ምስ ኮነ ምምስጋንሲ የኽእሎ እዩ ኹሉ። ከይኮነ ኸሎ የመስግነካ፣ ከይኮነ ኸሎ የመስግነካ፣ ከይኮነ ኸሎ የመስግነካ ኣለኹ፣ ምስ ኮነ ምምስጋንሲ የኽእሎ እዩ ኹሉ። ከይኮነ ኸሎ የመስግነካ ኣለኹ፣ ምስ ኮነ ምምስጋንሲ የኽእሎ እዩ ኹሉ። ከይኮነ ኸሎ የመስግነካ፣ ከይኮነ ኸሎ እባርኸካ። ሃሌሉያ። እዚ ዝመጽእ መዓልታት እግዚኣብሔር ኣቦ ገና ከይኮነ ኸሎ ነመስግነካ ኣሎና። ክብሪ ንህበካ ኣሎና። ልዕል ልዕል ነብለካ ኣሎና። እግዚኣብሔር ኣቦ ስምካ ይባረኽ። ጎይታ፣ እዚ ጉባኤ ንዓኻ ኣሕሊፍና ንህቦ። ናብዚ ጉባኤ ዝመጻ ነፍሳት ኩለን እግዚኣብሔር ብሰላም ክመጹ ጎይታ ንጽሊ ኣለና። ዝኾነ ይኹን ኣብ መንገዲ ዝዓናቕፍ ናይ ጸልማት ሓይሊ ንገንሖ ኣለና። ብኢየሱስ ክርስቶስ ስም እዚ ጉባኤ ንዓኻ ኣሕሊፍና ንህብ ጎይታ። መንፈስካ እግዚኣብሔር ኣብዚ ጉባኤ ይዕየ። ብጎይታ ብኢየሱስ ስም ኣሜን። ሃሌሉያ። ተባረክ እግዚኣብሔር። ሃሌሉያ። እስከ ባርኾ እግዚኣብሔር። ሃሌሉያ። ናይ እግዚኣብሔር መንፈስ ኣብዚ ጉባኤ ኣሎ። ሃሌሉያ። ስሙ ምስ ንጽውዖ። ሃሌሉያ። ናይ እግዚኣብሔር ክብሪ ኣብዚ ቤት ኣሎ። ሃሌሉያ። ህላውነቱ ኣብዚ ቤት ኣሎ። ሃሌሉያ። ሃሌሉያ። የሱስ ክበሃል ከሎ እንታይ ከ ዘይከውን ኣሎ? እንታይ ከ ዘይከውን ኣሎ? ስሙ ክጽዋዕ ክጽዋዕ ከሎ እንታይ ከ ዘይከውን ኣሎ? እንታይ ከ ዘይከውን ኣሎ? የሱስ ክበሃል ከሎ እንታይ ከ ዘይከውን ኣሎ? እንታይ ከ ዘይከውን ኣሎ? ስሙ ክጽዋዕ ከሎ እንታይ ከ ዘይከውን ኣሎ? እንታይ ከ ዘይከውን ኣሎ? የሱስ ክበሃል ከሎ እንታይ ከ ዘይከውን ኣሎ? እንታይ ከ ዘይከውን ኣሎ? ስሙ ክጽዋዕ ከሎ እንታይ ከ ዘይከውን ኣሎ? እንታይ ከ ዘይከውን ኣሎ? የሱስ ክበሃል ከሎ እንታይ ከ ዘይከውን ኣሎ? እንታይ ከ ዘይከውን ኣሎ? ስሙ ክጽዋዕ ከሎ እንታይ ከ ዘይከውን ኣሎ? እንታይ ከ ዘይከውን ኣሎ? ሃሌሉያ፣ ሃሌሉያ፣ ሃሌሉያ። ስሙ ልዕሊ ኩሉ እዩ። ሃሌሉያ። ስሙ ልዕሊ ኩሉ እዩ። ሃሌሉያ። ኩሉ ይእዘዞ። ሃሌሉያ። እዚ ስም እዚ ኣጋንንቲ ይንቅጥቀጡሉ። ሃሌሉያ። እዚ ስም እዚ፣ ሃሌሉያ፣ ሃሌሉያ። ኦ የሱስ፣ ስምካ ልዕሊ ኩሉ እዩ። ሃሌሉያ። ስምካ ልዕሊ ኩሉ እዩ። ሃሌሉያ። ስምካ ጸዊዕና ኣይሓፈርናን የሱስ። ንስምካ ጸዊዕና ኣይከሰርናን የሱስ። ስምካ ሎሚ እውን፣ ሃሌሉያ፣ የናግፍ ኣሎ። ስምካ ሎሚ እውን የድሕን ኣሎ ጎይታ። ሃሌሉያ። ስምካ ሎሚ እውን ህይወት ይህብ ኣሎ። ሃሌሉያ። ስምካ፣ ስምካ የሱስ። ሃሌሉያ። ሃሌሉያ። ስምካ ልዕሊ ኩሉ የሱሰይ። ተባረክ የሱሰይ። ሃሌሉያ። ነዚ ክቡር ስም፣ ሃሌሉያ፣ ሃሌሉያ፣ ዝደሓናሉ ክቡር ስም። ሃሌሉያ፣ ሃሌሉያ፣ ሃሌሉያ። ስምካ ጸዊዕና ድሒንና ጎይታ። ሃሌሉያ። ብስምካ ህይወት ረኺብና። ሃሌሉያ። ብስምካ ምድሓን ኮነ ኣብ ቤትና። ሃሌሉያ። ብስምካ ኢየሱሰይ። ሃሌሉያ። ሃሌሉያ ኢየሱሰይ፣ ባርኽዎ ነዚ ጎይታ። ሃሌሉያ። ኣመስግንዎ። ሃሌሉያ፣ ሃሌሉያ፣ ሃሌሉያ። ስምካ ልዕሊ ኩሉ እዩ በልዎ። ሃሌሉያ። ካብ ሕማም የናግፍ ስምካ። ሃሌሉያ። ካብ ሞት፣ ሃሌሉያ፣ ሓራ የውፅእ። ሃሌሉያ። ካብ ጥፍኣት ይብጀወና። ሃሌሉያ። እዚ ስም እዚ ክቡር ስም እዩ። ሃሌሉያ። እስከ ደስ ኢልና። ሃሌሉያ። እንቋዕ ንዓኻ ፈለጥኩኻ በልዎ። ሃሌሉያ፣ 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 ሃሌሉያ። ሃሌሉያ ኢየሱስ፣ ሃሌሉያ። ተባረክ ኢየሱስ፣ ልዕል በል ኢየሱስ። ሃሌሉያ፣ ሃሌሉያ፣ ተባረክ። ሃሌሉያ። ህይወት ረኺብና ኢና ብኣኻ። ሃሌሉያ። ሰላም ረኺብና ኢና ብኣኻ። ሃሌሉያ። ዕረፍቲ ኮይንና እዩ ብኣኻ። ሃሌሉያ፣ ሃሌሉያ። ሃሌሉያ። እታ ንዓኻ ዝፈለጥኩላ መዓልቲ ትባረክ፣ ትባረክ። የሱስ ንዓኻ ዝፈለጥኩላ መዓልቲ ትባረክ፣ ትባረክ ዘልኣለም ትባረክ። ኣነ ንዓኻ ዝፈለጥኩላ መዓልቲ ትባረክ፣ ትባረክ ዘልኣለም ትባረክ። የሱስ ንዓኻ ዝፈለጥኩላ መዓልቲ ትባረክ፣ ትባረክ ዘልኣለም ትባረክ። ኣነ ንዓኻ ዝፈለጥኩላ መዓልቲ ትባረክ፣ ትባረክ ዘልኣለም ትባረክ። ብዘይ ብኣኻ ሕጂ ኣበይ ምሃለኹ? ኣይርስዖን ካበይ ከም ዝመጻኹ። ሰብ ጌርካኒ ሕሉፍ ታሪኸይ ለዊጥካ። ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ ሕሉፍ ታሪኸይ ለዊጥካ። ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ ሕሉፍ ታሪኸይ ለዊጥካ። ይገርመኒ ኣሎ ኩሉ ኣሰራርሓኻ። ብዘይ ብኣኻ ሕጂ ኣበይ ምሃለኹ? ኣይርስዖን ካበይ ከም ዝመጻኹ። ሰብ ጌርካኒ ሕሉፍ ታሪኸይ ለዊጥካ። ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ ሕሉፍ ታሪኸይ ለዊጥካ። ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ ሕሉፍ ታሪኸይ ለዊጥካ። ይገርመኒ ኣሎ ኩሉ ኣሰራርሓኻ። ኣይርስዖን እቲ ፍቅርኻ። ኣይርስዖን እቲ ምሕረትካ። ኣይርስዖን ጉስነትካ። ኣይርስዖን ምጥንቃቕካ። ኣይርስዖን፣ ኣይርስዖን እቲ ፍቅርኻ። ንእስነትካ ኣይርስዖን ምጥንቃቕካ። ሃሌሉያ። ኣይርስዖን ኢየሱስ፣ ኣብ ህይወተይ ዝገበርካዮ ኣይርስዖን ኢየሱስ። ሃሌሉያ። ኣይርስዖን ኢየሱስ። ሃሌሉያ። ዕረፍቲ ብኣኻ እየ ረኺበ ኢየሱሰይ። ሃሌሉያ። ሰላም ብኣኻ እየ ረኺበ ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ኦ ኢየሱስ፣ ኦ ኢየሱስ፣ ሃሌሉያ፣ ሃሌሉያ ኢየሱስ፣ ሃሌሉያ ኢየሱስ። ክሳብ ሽበት ክሳብ እርግና ትስከመኒ ኣምላኽ፣ ኣምልኻየ ምሉእ ዘመነ። ሓጺርካኒ ከም ተሳግረኒ፣ ናብ መፈጸምታ ከም ተብጽሓኒ፣ እሙን ኢኻ ጀማሪ እምነተይ፣ ኣይጥንጥነካን ምሉእ ዘመነይ። እሙን ኢኻ ጀማሪ እምነተይ፣ ኣይጥንጥነካን ምሉእ ዘመነይ። ኣባ ዘብል ጣበጺሑኒ፣ ኣረ ገሮም ርእሲ በጺሑኒ፣ ኣየ ክንደይ ተዓዲለ፣ እግዚኣብሔር ኮይንካ ርስተይ። ኣየ ክንደይ ተዓዲለ፣ እግዚኣብሔር ኮይንካ ርስተይ። ክሳብ ሽበት ክሳብ እርግና ትስከመኒ ኣምላኸይ፣ ኣምልኻየ ምሉእ ዘመነይ። ሓዚልካ ሃጊርካ ከም ተሳግረኒ፣ ኣብ መፈጸምታ ከም ተብጽሓኒ፣ እሙን ኢኻ ጀማሪ እምነተይ፣ ኣይጥንጥነካን ምሉእ ዘመነይ። ኣባ ዘብል ዕጣ በጺሑኒ፣ ኣረ ገሮም ርእሲ በጺሑኒ፣ ኣየ ክንደይ ተዓዲለ፣ እግዚኣብሔር ኮይንካ ርስተይ። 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 ሃሌሉያ፣ ሃሌሉያ፣ ኢየሱስ፣ ሃሌሉያ። ከም እግዚኣብሔር ዝበለ የለን ኣሕዋተይ፣ ሃሌሉያ። ከም ኣምላኽና ዝበለ የለን፣ ሃሌሉያ፣ ሃሌሉያ። እግዚኣብሔር ዓብዩ፣ ሃሌሉያ። መወዳድርቲ ድማ ዘይብሉ፣ ሃሌሉያ። ስሙ ይባረክ እግዚኣብሔር፣ ሃሌሉያ። ምህረት የበዛለት፣ ፍቅር ይቅር ያለ፣ ደሞ ያየ ቸርነቱ፣ ምሕረቱ። እንደኔ ያለ ማነው ምሕረት የበዛለት? ፍቅር ይቅር ያለው ደሞ ያየ ቸርነቱን። እንደኔ ያለ ማነው? እኔማ ሞተ ስባል ያለው፣ እኔማ ጠፋ ስባል የቆም፣ እኔማ ምንም እንዳላየው፣ እኔማ እንዴት ዝም እላለሁ? እኔማ፣ እኔማ ስላንተ፣ እኔማ ለሀገር ለምድሩ፣ እኔማ አልጠግብ አውርቼ፣ እኔማ ምሕረት አግኝቼ። ኧረ ማን ቤትስ ምንድን ነው? ከጣራዬ በታች ኢየሱስ የገባ። ኧረ እኔ ማነኝ? ቤቴስ ምንድን ነው? ከጣራዬ በታች ኢየሱስ የገባው። ኧረ እኔ ማነኝ? ቤቴስ ምንድን ነው? ከጣራዬ በታች ኢየሱስ የገባው። ምሕረት የበዛለት፣ ፍቅር ይቅር ያለው፣ ደሞ ያየ ቸርነቱን። እንደኔ ያለ ማነው ምሕረት የበዛለት፣ ፍቅር ይቅር ያለው፣ ደሞ ያየ ቸርነቱን። እንደኔ ያለ ማነው? እኔማ፣ እኔማ ጠፋ ስባል የቆም፣ እኔማ ምንም እንዳላየ፣ እኔማ እንዴት ዝም እላለሁ? እኔማ፣ እኔማ ስላንተ፣ እኔማ ለሀገር ለምድሩ፣ እኔማ አልጠግብ አውርቼ፣ እኔማ ምሕረት አግኝቼ። ኧረ እኔ ማነኝ? ቤቴስ ምንድን ነው? ከጣራዬ በታች ኢየሱስ የገባው። ኧረ እኔ ማነኝ? ቤቴስ ምንድን ነው? ከጣራዬ በታች ኢየሱስ የገባው። ኧረ እኔ ማነኝ? ቤቴስ ምንድን ነው? ከጣራዬ በታች ኢየሱስ የገባው። ኧረ እኔ ማነኝ? ቤቴስ ምንድን? እስኪ እጆቻችን ይነሳና ሃሌሉያ። ከጣራዬ በታች ኢየሱስ የገባው። ኧረ እኔ ማነኝ? ቤቴስ ምንድን ነው? ከጣራዬ በታች ኢየሱስ የገባው። ኧረ እኔ ማነኝ? ቤቴስ ምንድን ነው? ከጣራዬ በታች ኢየሱስ የገባው። ኧረ እኔ ማነኝ? ዝብለክስ ምንድን ነው? ፈጣሪዬ በቃ ኢየሱስ የገባ። ሃሌሉያ፣ ሃሌሉያ። ሃሌሉያ። ኢየሱስ፣ ሃሌሉያ። ስምካ ይባረክ ኢየሱስ። ተባረክ ኢየሱስ። ሃሌሉያ። ስምካ ይባረክ። ዘኽበርካና ጎይታ ስምካ ይባረክ። ዝመረጽካና ዝጸዋዕካና ጎይታ ስምካ ይባረክ። ሃሌሉያ፣ ሃሌሉያ፣ ሃሌሉያ ኢየሱስ። ሃሌሉያ። ዘኽበርካና ጎይታ ስምካ ይባረክ። ሃሌሉያ ኢየሱስ። ውሉድካ ዝገበርካና ጎይታ ስምካ ይባረክ። ሃሌሉያ ኢየሱስ። ስምካ ይባረክ ኢየሱስ። ተባረክ። ሃሌሉያ ኢየሱስ። ባርኽዎ ኣሕዋተይ ነዚ ጎይታ እዚ። ሃሌሉያ። ይግብኦ እዩ ክብሪ። ሃሌሉያ። ይግብኦ እዩ ምስጋናና። ሃሌሉያ። ይግብኦ እዩ ውዳሴና። ሃሌሉያ። ከም እግዚኣብሔር ዝበለ የለን። ሃሌሉያ። ሃሌሉያ። ኢየሱስ። ተመስገን ኢየሱስ። ሃሌሉያ። ይግብኣካ እዩ ክብሪ ጎይታ። ሃሌሉያ። ተባረክ። ሃሌሉያ ኢየሱስ። ስምካ ይባረክ ኢየሱስ። ኣኽቢርካና ኢኻ፣ ስምካ ይባረክ። ውሉድካ ጌርካና ኢኻ፣ ስምካ ይባረክ። ሃሌሉያ። ከም እግዚኣብሔር ዝበለ የለን። ሃሌሉያ። ንረድኤትና ኣብ ሰማያት ዝተወጥሐ ከም እግዚኣብሔር ዝበለ የለን። ሃሌሉያ። የለን ከም እግዚኣብሔር ዝበለ። ሃሌሉያ። ከም እግዚኣብሔር ዝበለ ኣፍቃሪ የለን። ሃሌሉያ። ከም እግዚኣብሔር ዝበለ፣ ሃሌሉያ፣ ፈዋሲ የለን። ከም እግዚኣብሔር ዝበለ ሓላይ የለን። ሃሌሉያ። ኢየሱስ። ባርኾ ነዚ ጎይታ እዚ። ሃሌሉያ። እግዚኣብሔር ዘገርም ነገር ኣለዎ ሎሚ እውን። ሃሌሉያ። ኣብ ማእኸልና ዘደንቕ ነገር ኣለዎ ሎሚ እውን። ሃሌሉያ። እግዚኣብሔር ዘገርም ነገር ኣለዎ። ሃሌሉያ። ሓድሽ ነገር ኣለዎ እግዚኣብሔር። ሃሌሉያ። ጽቡቕ ነገር ኣለዎ እግዚኣብሔር። ሃሌሉያ። ብሉጽ ነገር ኣለዎ እግዚኣብሔር። ሃሌሉያ። ኢየሱስ። ሃሌሉያ። ሃሌሉያ ኢየሱስ። ተባረክ ኢየሱስ። ስምካ ይባረክ ኢየሱስ። ሃሌሉያ ኢየሱስ። ሃሌሉያ ኢየሱስ። ተባረክ ኢየሱስ። ኣብ ጉባኤና ጽቡቕ ነገር ኣለካ ሎሚ እውን። ሃሌሉያ። ሓድሽ ነገር ኣለካ እግዚኣብሔር ሆይ ኣብ ማእኸልና። ሃሌሉያ። ካባኻ ዝተጸበየ ኣይሓፍርን እዩ ጎይታ። ንዓኻ ዝተጸበየ ኣይሓፍርን እዩ ጎይታ። ሃሌሉያ። ከምቲ ዝመጾ ኣይምለስን እዩ። ሃሌሉያ። ንዓኻ ዝተጸባበየ ሆይ፣ ሃሌሉያ፣ ስቕ ኢሉ ይምለስን እዩ። ሃሌሉያ ጎይታ። ሃሌሉያ፣ ሃሌሉያ። ንዓኻ ደሊና መጺና ኣለና ጎይታ። ሃሌሉያ። ሃሌሉያ ኢየሱስ። ንዓኻ ደሊና መጺና ኣለና። ሃሌሉያ። ንዓኻ ደሊና መጺና ኣለና ጎይታ። ሃሌሉያ። ሓድሽ ነገር ኣለካ ጎይታ። ሃሌሉያ። ብሉጽ ነገር ኣለካ ጎይታ። ሃሌሉያ። ዝተመርጸ ነገር ኣለካ ጎይታ። ሃሌሉያ። ሃሌሉያ እግዚኣብሔር። ሃሌሉያ። ኣሕዋተይ ሓድሽ ነገር ኣለዎ እግዚኣብሔር። ሃሌሉያ። ጽቡቕ ነገር ኣለዎ እግዚኣብሔር። ሃሌሉያ። ተጸባበይዎ እግዚኣብሔር ሓያል። ሃሌሉያ። ዝደለዮ ዝገብር እግዚኣብሔር። ሃሌሉያ። ሃሌሉያ። ዘድልየና ነገር ዝህበና ጎይታ። ሃሌሉያ። ሎሚ እውን ኣብ ዙፋኑ ኣሎ። ሎሚ እውን ኣብ ማእኸልና ኣሎ። ሎሚ እውን ይሰርሕ ኣሎ። ሎሚ እውን ይገብር ኣሎ። ሃሌሉያ። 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 ኢየሱስ ስምካ ይባረክ ጎይታ። ተጸቢና ኣይሓፈርናን ጎይታ። ካባኻ ተጸቢና ኣይከሰርናን ጎይታ። ሎሚ እውን ሃሌሉያ እሙን ኢኻ ጎይታ። ሎሚ እውን ብሉጽ ነገር ኣለካ ጎይታ። ሎሚ እውን ጽቡቕ ነገር ኣለካ ጎይታ። ጎይታ ሃሌሉያ። ነታ ትደልየካ ነፍሲ ትርከበላ ኢኻ። ነታ ትጸምኣካ ነፍሲ ትርከበላ ኢኻ። ነታ ትብህገካ ነፍሲ፣ ትጽበየካ ነፍሲ። ሃሌሉያ። ኦ ኢየሱስ። ሃሌሉያ። ሃሌሉያ። ነታ ትጽበዮ ነፍሲ እግዚኣብሔር ሰናዩ ሎምውን። ነታ ትደልዮ ነፍሲ እግዚኣብሔር ሰናዩ። ሃሌሉያ። ነታ ትጽበዮ ነፍሲ እግዚኣብሔር ሰናዩ። ሰናይ ድማ ይገብር። ሃሌሉያ። ጽቡቕ ነገር ድማ ይገብር። ሃሌሉያ። ዘድልየና ድማ ይህበና። ሃሌሉያ። ብሉጽ ነገር ይገብረልና። ሃሌሉያ። ንምድርና ፈውሲ የምጽእ። ሃሌሉያ። ንህዝብና ፈውሲ የምጽእ። ሃሌሉያ። ምድሓን ነፍሳት። ሃሌሉያ። እግዚኣብሔር፣ ሃሌሉያ፣ ንህዝብና። ሃሌሉያ፣ ሃሌሉያ፣ ሃሌሉያ። ሓድሽ ነገር ኣለካ ሎሚ እግዚኣብሔር ኣቦ። ከምቲ ዝመጻናዮ ኣይንምለስን ኢና ጎይታ። ከምቲ ዝመጻናዮ ኣይንምለስን ኢና ጎይታ። ጽቡቕ ነገር ኣለካ ጎይታ። ሃሌሉያ። ሰናይ ነገር ኣለካ ጎይታ። ሃሌሉያ ኢየሱስ፣ ሃሌሉያ ኢየሱስ። ሎሚ እውን ትምክሕትና ንስኻ ኢኻ። ሎሚ እውን ዕረፍትና ንስኻ ኢኻ። ሎሚ እውን፣ ሃሌሉያ፣ ሃሌሉያ፣ ሃሌሉያ። ሎሚ እውን፣ ሃሌሉያ፣ ትምክሕትና ንስኻ ኢኻ ጎይታ። ሃሌሉያ ኢየሱስ፣ ሃሌሉያ ኢየሱስ። ደስ ኢልና ክነምልኸካ ኢና። ደስ ኢልና ክነኽብረካ ኢና። ደስ ኢልና ክነምልኸካ ኢና። ተፈቲሕና ክንግዛኣልካ ኢና ኢየሱስ። ሃሌሉያ። ክነምልኸካ ኢና ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ካብ ኢድ ጸላእትና፣ ሃሌሉያ፣ ተፈቲሕና ክነምልኸካ ኢና። ሃሌሉያ፣ ሃሌሉያ። ብጽድቂ ክነምልኸካ ኢና ጎይታ። ብቅድስና ክነምልኸካ ኢና ጎይታ። ብኹሉ ዕለትና ጎይታ፣ ሃሌሉያ፣ ንዓኻ ክብሪ ነምጻልካ ኢና ጎይታ። ክብሪ ንህበካ ኢና ጎይታ። ሃሌሉያ። እዚ ጉባኤ እዚ ናትካ ጉባኤ እዩ። ሃሌሉያ። እዚ ጉባኤ እዚ ናትካ ጉባኤ እዩ። ሃሌሉያ። ህላውነትካ ዘለዎ ጉባኤ እዩ። ሃሌሉያ። ክብርኻ ዘለዎ ጉባኤ እዩ። ሃሌሉያ። መንፈስካ ዘለዎ ጉባኤ እዩ። ሃሌሉያ፣ ሃሌሉያ፣ ሃሌሉያ። ተጠቀመሉ ጎይታ። ሃሌሉያ። ነዚ ጉባኤ ንስኻ፣ ሃሌሉያ፣ ንስኻ ውረሶ፣ ንስኻ ተንቀሳቐሰሉ፣ ንስኻ ግዝኣዮ። ሃሌሉያ። ከም ድላይካ ጎይታ። ሃሌሉያ፣ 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 ሃሌሉያ እግዚኣብሔር፣ ሃሌሉያ እግዚኣብሔር፣ ሃሌሉያ እግዚኣብሔር፣ ሃሌሉያ። ጽቡቕ ነገር ኣለካ እሞ ስምካ ይባረኽ። ሃሌሉያ። ንዓኻ ተጸቢና ኣይንሓፍርን ኢና እሞ ስምካ ይባረኽ። ሃሌሉያ ኢየሱስ፣ ሃሌሉያ። ክብርኻ ኣብዚ ቤት እዚ ስለ ዘሎ፣ ህላውነትካ ኣብዚ ቤት እዚ ስለ ዘሎ፣ ሃሌሉያ፣ መንፈስካ ኣብዚ ቤት እዚ ስለ ዘሎ፣ ሃሌሉያ፣ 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 ሃሌሉያ። ጎይታ፣ ሃሌሉያ፣ ስምካ ይባረኽ። ተባረኽ፣ ተባረኽ ኢየሱስ፣ ተባረኽ ኢየሱስ፣ ተባረኽ ኢየሱስ፣ ተባረኽ ኢየሱስ። እግዚኣብሔር ሆይ፣ ሃሌሉያ፣ ናብዚ ቤት እዚ ድማ ቅዱሳን የእጋሮም ክተቃላጥፍ ንጸሊ ኣለና። ካብዚ መንፈስ እዚ፣ ካብዚ ህላውነት እዚ ከይጎሉ፣ እግዚኣብሔር ሆይ፣ ሃሌሉያ፣ የእጋሮም፣ ሃሌሉያ፣ በኢየሱስ ክርስቶስ ስም ናብዚ ቤት እዚ ክተቃላጥፍ፣ እግዚኣብሔር ሆይ፣ ሃሌሉያ፣ በኢየሱስ ክርስቶስ ስም፣ እግዚኣብሔር ሆይ፣ መገዶም ኩሉ ንስኻ ክትሓልፎ፣ እግዚኣብሔር ኣቦ፣ ንጸሊ ኣለና። እግዚኣብሔር ኣቦ፣ ሰይጣን ከትርፎም ዝደለየ ነፍሳት፣ እግዚኣብሔር ኣቦ፣ በኢየሱስ ክርስቶስ ስም፣ ሃሌሉያ፣ ንስኻ ናብዚ ቤት እዚ የእጋሮም ክተቃላጥፍ በኢየሱስ ስም ንጸሊ ኣለና። ህላውነትካ፣ እግዚኣብሔር ኣቦ፣ ይርከቦም ንብል ኣለና። ሃሌሉያ። ክቡር መንፈስካ ይርከቦም ንብል ኣለና። ሃሌሉያ፣ ሃሌሉያ፣ ሃሌሉያ ኢየሱስ፣ ሃሌሉያ ኢየሱስ፣ ስምካ ይባረክ። ተባረኽ፣ ተባረክ እግዚኣብሔር። ሃሌሉያ። ደስ ኢልና ሕጂ እውን ክነምልኸካ ኢና። ተፈቲሕና ሕጂ እውን ክነምልኸካ እግዚኣብሔር። ሃሌሉያ። ከማኻ ዝበለ የለን። ስምካ ይባረክ። ሃሌሉያ ኢየሱስ፣ ሃሌሉያ ኢየሱስ፣ ሃሌሉያ ኢየሱስ፣ ሃሌሉያ ኢየሱስ። ሃሌሉያ፣ ሃሌሉያ። ክበረለይ እምበር ብኣይ ደስ ይበልካ። ዘመነይ ኩሉ ውሰዶ ንኣኻ፣ ንኣኻ፣ ንኣኻ። ክበረለይ እምበር ብኣይ ደስ ይበልካ። ዘመነይ ንሰዶ ንኣኻ፣ ንኣኻ፣ ንኣኻ። ክበረለይ እምበር ብኣይ ደስ ይበልካ። ዘሎኒ ኩሉ ውሰዶ ንኣኻ፣ ንኣኻ፣ ንኣኻ። ክበረለይ እምበር ብኣይ ደስ ይበልካ። ዘመነይ ኩሉ ውሰዶ ንኣኻ፣ ንኣኻ፣ ንኣኻ። ሃሌሉያ። ኢየሱስ ክርስቶስ ጎይታ እዩ። ኩሉ ጉባኤና ንሱ ይረከቦ። ሃሌሉያ። ኩሉ ጉባኤና ህላውነቱ፣ ሃሌሉያ፣ ይምልኣዮ። ሃሌሉያ። መንፈስ እግዚኣብሔር ብምልኣት ኣብዚ ጉባኤ፣ ሃሌሉያ፣ ብዘይ ምኽልካል፣ ሃሌሉያ፣ ንሱ ይውረሰና። ሃሌሉያ። ንሱ ይግዝኣና። ሃሌሉያ። እግዚኣብሔር ይባረኽ። ሃሌሉያ። ኢየሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ኢየሱስ ህያው እዩ። ኣሜን። ሎሚ እውን ይሰርሕ ኣሎ። ኣሜን። ሎሚ እውን ይሰርሕ ኣሎ። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ሕጂ ድማ ቀጺልና፣ እግዚኣብሔር ይባረክ። ሃሌሉያ። ምስ ፓስተር ዘማሪ፣ ሃሌሉያ፣ ቢንያም ዋለ ኮይንና ንእግዚኣብሔር ድማ መሊስና ወሲኽና ከነምልኾ ኢና። ኣሜን። ኢየሱስ ክርስቶስ ጎይታ እዩ። እስኪ ብዕልልታን ብጣቕዒትን፣ ሃሌሉያ፣ ሃሌሉያ። ኢየሱስ ክርስቶስ ጌታ ነው። ሃሌሉያ። እስቲ እጆቻችሁን ከፍ አድርጉና ጌታ እግዚአብሔር ሁልጊዜ ለእኔ መልካም ነው በሉ። ለጠላታችሁ አንድ ጊዜ ንገሩት፣ ጌታ እግዚአብሔር ሁልጊዜ ለእኔ መልካም ነው በሉ። ኢየሱስ ክርስቶስ ጌታ ነው። እግዚአብሔርን ስለዚህ ጊዜ እጅግ አድርጌ አመሰግናለሁ። ዳግም ደግሞ ከእናንተ ጋር እግዚአብሔርን እንዳመልክ እድል ስላገኘሁ ጌታን ባርካለሁ። እንደዚሁም የቤተ ክርስቲያን መሪዎችን እጅግ አድርጌ አመሰግናለሁ። በጣም እወዳችኋለሁ፣ አከብራችኋለሁ። እናንተ በጣም የተባረካችሁ የእግዚአብሔር ልጆች ናችሁ። ለእግዚአብሔር ክብር፣ እልልታ፣ ጭብጨባን አንድ ጊዜ እናስገባ። እና እነ ያሬድ እየዘመሩ ድንቅ መንፈስ አለ። አሜን። እና ስለ እነሱ እግዚአብሔር ይባረክ። እስቲ እግዚአብሔር ይባርካችሁ በሏቸው። ኢየሱስ ጌታ ነው። ስለዚህ በዚህ መንፈስ ነው መቀጠል ያለብን አይደል? ስለዚህ እጆቻችሁን ከፍ አድርጉና ሕይወታችንን የቀየረውን መንፈስ ቅዱስን አመሰግንሃለሁ። ሕይወቴን ስለቀየርከው፣ ሕይወቴን ስለቀየርከው አመሰግንሃለሁ። እንዲህ በሉት፣ መንፈስ ቅዱስን ሕይወቴን ስለቀየርከው አመሰግንሃለሁ። የሕይወቴ ውበት አንተ ስለሆንክ አመሰግንሃለሁ። በእውነት እንዴት ውብ የሆነ ሕይወት ሰጠን እኮ። ጨለማ ለነበረው ሕይወታችን እግዚአብሔር በልጁ በክርስቶስ ኢየሱስ በኩል ወደ አስደናቂ ብርሃን ጠራን። የልጁ መንግሥት ወራሾች ሆንን። ኢየሱስ ጌታ ነው። መንፈሱን ሰጠን። መንፈሱ ደግሞ ለሕይወታችን ውበትን ሰጠ። ሃሌሉያ። ስለዚህ እጅግ ደስ ይበላችሁ። አይኖቻችሁን ጨፍኑና ውበት የሰጣችሁን ጌታ፣ ሃሌሉያ። ሃባሳኖ ኪናናሳኖ ሚላላዬ ናኑናሲካቶ ፓራዲላሼ አማኖ ሰባማሺ ካላባሳላቴ ናራዳባጋቲላባስ አግሮማሳ ብራዲ አላባሺ ኬዲዲብጂኒ ማሳ ኮፓታ ላባዳባስ ሬሶሶባስ። መንፈስ ቅዱስ አመሰግንሃለሁ፣ አመሰግንሃለሁ። መንፈስ ቅዱስ አመሰግንሃለሁ። መንፈስ ቅዱስ ስለሰጠን ውበት፣ ስለሰጠን ሕይወት። በክብሩ ሰማይ ጠፈርን አድምቆ አስጌጠው መንፈሱ። ለዘመን ኖረዋል ሳይፈዝ መልካቸው፣ ግርማ ሞገስህን አጎናጽፋቸው። ለዘመን ኖረዋል ሳይፈዝ መልካቸው፣ ግርማ ሞገስህን አጎናጽፋቸው። በክብሩ ሰማያት ውበትን ለበሱ፣ ጠፈርን አድምቆ አስጌጠው መንፈሱ። ለዘመን ኖረዋል ሳይፈዝ መልካቸው፣ ግርማ ሞገስህን አጎናጽፋቸው። ለዘመን ኖረዋል ሳይፈዝ መልካቸው፣ ግርማ ሞገስህን አጎናጽፋቸው። ቅዱሱ መንፈስ ሰማይን ያስጌጠው፣ እሱ ነው ለሕይወቴ ውበትን የሰጠው። ቅዱሱ መንፈስ ሰማይን ያስጌጠው፣ ሃሌሉያ፣ እሱ ነው ለሕይወቴ ውበትን የሰጠው። ቅዱሱ መንፈስ በሉት። ቅዱሱ መንፈስ ሰማይን ያስጌጠው፣ እሱ ነው ለሕይወቴ፣ እሱ ነው ለሕይወቴ ውበትን የሰጠው። ቅዱሱ መንፈስ፣ ቅዱሱ መንፈስ ሰማይን ያስጌጠው፣ እሱ ነው ለሕይወቴ፣ እሱ ነው ለሕይወቴ ውበትን የሰጠው። ቅዱሱ መንፈስ፣ ቅዱሱ መንፈስ ሰማይን ያስጌጠው፣ እሱ ነው ለሕይወቴ ውበትን የሰጠው። ከኔ ጋር በሉት እስቲ። ቅዱሱ መንፈስ ሰማይን ያስጌጠው፣ እሱ ነው ለሕይወቴ እኮ፣ እሱ ነው ለሕይወቴ፣ ሃሌሉያ፣ ውበትን የሰጠው። ግንዱ ተቆርጦ አርጅቶ ስሩ፣ ተስፋው ጠውልጎ ሞቶ ነገሩ፣ ሲያገኘው አሽታ እንደሚያንሰራራ፣ እንዲህ ነው የሆነው ሕይወቴን ስሰራ። ግንዱን ተቆርጦ አርጅቶ ስሩ፣ ተስፋው ጠውልጎ ሞቶ ነገሩ፣ ሲያገኘው አሽታ እንደሚያንሰራራ፣ ኧረ እንዲህ ነው የሆነው የኔን ሕይወት ስትሰራ። ቅዱሱ መንፈስ ሰማይን ያስጌጠው፣ እሱ ነው ለሕይወቴ፣ እሱ ነው ለሕይወቴ ውበትን የሰጠው። ቅዱሱ መንፈስ በሉት እስቲ። ቅዱሱ መንፈስ ሰማይን ያስጌጠው፣ እሱ ነው ለሕይወቴ፣ እሱ ነው ለሕይወቴ፣ አዎ፣ አዎ፣ ውበትን የሰጠው። እስቲ አንድ ላይ እንበለው። ቅዱሱ መንፈስ ሰማይን ያስጌጠው፣ እሱ ነው ለሕይወቴ ውበትን የሰጠው። ውበትን ሰጠው ቅዱሱ መንፈስ፣ ቅዱሱ መንፈስ ሰማይን ያስጌጠው። ኡራዳካታ እርሱ ነው ለሕይወቴ ውበትን የሰጠው። ይሄ ቅዱሱ መንፈስ እኮ ነው። ቅዱሱ መንፈስ ሰማይን ያስጌጠው እሱ ነው ለሕይወቴ፣ እሱ ነው ለሕይወቴ ውበትን የሰጠው። ስሙኝማ፣ መቅረዝ አረከኝ ለዓለም ጨለማ፣ የመንግሥት ሰንደቅ የክብርህ አርማ፣ ብርሃኔ አይጠፋም ይልቅ ይብሳል፣ የመንፈስ ዘይት በውስጤ ፈሷል። መቅረዝ አረከኝ ለዓለም ጨለማ፣ የመንግሥት ሰንደቅ የክብርህ አርማ፣ ብርሃኔ አይጠፋም ይልቅ ይብሳል፣ የመንፈስ ዘይት በውስጤ ፈሷል። ቅዱሱ መንፈስ ሰማይን ያስጌጠው እሱ ነው ለሕይወቴ፣ እሱ ነው ለሕይወቴ ውበትን የሰጠው። ቅዱሱ መንፈስ፣ ቅዱሱ መንፈስ ሰማይን ያስጌጠው እሱ ነው ለሕይወቴ ውበትን የሰጠው። ቅዱሱ መንፈስ፣ ቅዱሱ መንፈስ ሰማይን ያስጌጠው እሱ ነው ለሕይወቴ፣ እሱ ነው ለሕይወቴ የሰጠው። ቅዱሱ መንፈስ፣ ቅዱሱ መንፈስ። እውቅና ስጡ፣ እውቅና ስጡ። ያስጌጠው እሱ ነው ለሕይወቴ፣ እሱ ነው ለሕይወቴ ውበትን። በራሴ አይደለም እዚህ የደረስኩት። ቅዱሱ መንፈስ ሰማይን ያስጌጠው እሱ ነው ለሕይወቴ ውበትን የሰጠው። መቅረዝ አረከኝ ለዓለም ጨለማ፣ የመንግሥት ሰንደቅ የክብርህ አርማ፣ ብርሃኔ አይጠፋም ይልቅ ይብሳል፣ የመንፈስ ዘይት በውስጤ ፈሷል። መቅረዝ አረከኝ ለዓለም ጨለማ፣ የመንግሥት ሰንደቅ የክብርህ አርማ፣ ብርሃኔ አይጠፋም ይልቅ ይብሳል፣ የመንፈስ ዘይት በውስጤ ፈሷል። ስለዚህ ቅዱሱ መንፈስ ሰማይን ያስጌጠው እሱ ነው ለሕይወቴ ውበትን የሰጠው። ቅዱሱ መንፈስ፣ ቅዱሱ ልስማችሁ እስቲ። ሰማይን ያስጌጠው እሱ ነው ለሕይወቴ፣ እሱ ነው ለሕይወቴ ውበትን የሰጠው። ቅዱሱ መንፈስ፣ ቅዱሱ መንፈስ ሰማይን ያስጌጠው እሱ ነው ለሕይወቴ ውበትን የሰጠው። ቅዱሱ መንፈስ በሉ። ቅዱሱ መንፈስ፣ አዎ፣ ሰማይን ያስጌጠው እሱ ነው ለሕይወቴ ውበትን የሰጠው። አውቃለሁ እኔ ማንነቴን፣ የትውልድ ሐረግና ቤቴን፣ እዚህ ልታበቃኝ የቻልከው ከአንተ የተነሳ ብቻ ነው። ይገርመኛል እስካሁን ድረስ በቤትህ ቆሜ ስመላለስ የተከልከኝ በቅዱስ ቃልህ ስራህ ይገርመኛል ምሕረትህ። እኔ አውቃለሁ፣ አውቃለሁ እኔ ማንነቴን የትውልድ ሐረግና ቤቴን። እዚህ ልታበቃኝ፣ እዚህ ልታበቃኝ የቻልከው ካንተ፣ ካንተ የተነሳ ብቻ ነው። ይገርመኛል እስካሁን ድረስ በቤትህ ቆሜ ስመላለስ የተከልከኝ በቅዱስ ቃልህ ስራህ ይገርመኛል ምሕረትህ። እኔ ማን ነኝ? እኔ ማን ነኝ? ቤቴስ ምንድን ነው? የሰማዩ ዜማ ዝማሬ የጽድቅን ቅኔ አውቄ ተምሬ እዚህ ጌታ ሆይ እኔ ማን ነኝ? ቤቴስ ምንድን ነው? እኔ ማን ነኝ? እኔ ማን ነኝ? ቤቴስ ምንድን ነው? የሰማዩ ዜማ ዝማሬ የጽድቅን ቅኔ አውቄ ተምሬ እንድኖር ልብህ የፈቀደው ጌታ ሆይ እኔ ማን ነኝ? ቤቴስ ምንድን ነው? አረ እኔ ማን ነኝ? ኦ እኔ ማን ነኝ? ቤቴስ ምንድን ነው? የሰማዩ ዜማ ዝማሬ የጽድቅን ቅኔ አውቄ ተምሬ እንድኖር ልብህ የፈቀደው ጌታ ሆይ እኔ ማን ነኝ? ቤቴስ ምንድን ነው? አቤት ያንተ ቸርነት፣ አቤት ያንተ ደግነት፣ አቤት ያንተ ርኅራኄ፣ አቤት አንተ እግዚአብሔር እንዴት አይነት መልካም አምላክ ነህ! እንዴት አይነት ወዳጅ ነህ! እንዴት አይነት እረኛ ነህ! አቤት አቤት፣ እግዚአብሔር እኮ እንዴት እንደወደደን አልገባችሁም? እንዴት እኮ ወደደን እኮ፣ ልዩ መወደድ ነው የተወደድነው። እግዚአብሔር ታሪካችንን ቀየረ። እግዚአብሔር ኑሯችንን ቀየረ። እግዚአብሔር ቤታችንን ቀየረ። እግዚአብሔር በሁሉ አቅጣጫ ሕይወታችንን ለወጠ። እግዚአብሔር መልካም አምላክ ነው። ክብር ስጡት፣ እልል በሉለት፣ አጨብጭቡ፣ ምስጋና ውዳሴ አስገቡ። እልል በሉ፣ እልል በሉ፣ እልል በሉ። ሕይወታችን ተቀይሯል። አቅጣጫችን ተቀይሯል። ማንነታችን ተቀይሯል። ስማችን ተቀይሯል። አድራሻችን ተቀይሯል። ኢየሱስ ክርስቶስ ጌታ ነው። ሃሌሉያ! ከድቅድቅ ጨለማ ወደሚደነቅ ብርሃን የጠራን እግዚአብሔር ይባረክ። ለመንግስቱ ወራሽ ያረገን እግዚአብሔር ይባረክ። አሁንም ደግማችሁ እልል በሉ፣ አጨብጭቡ፣ ክብር አስገቡ፣ ክብር አስገቡ፣ ክብር አስገቡ። ሊከብር የሚገባው ጌታ እዚህ ቤት አለ። ሃሌሉያ! ዋው ዋው ዋው! እንዴት ነው አንዳንድ ጊዜ ተስፋ ቆርጣችሁ አታውቁም? ሞታችሁን ተመኝታችሁ አታውቁም? የእናንተ ነገር አበቃ፣ ከዚህ በኋላ ተስፋ የላችሁም ተብላችሁ አታውቁም? እኔ ተብዬ አውቃለሁ። ግንዱ ተቆርጦ አርጅቶ ስሩ፣ ተስፋው ጠውልጎ ሞቶ ነገሩ፣ ሲያገኘው አሽታ እንደሚያንሰራራ፣ አረ እንዲህ ነው የሆነው ሕይወቴን ስሰራ። ግንዱ ተቆርጦ አርጅቶ ስሩ፣ ተስፋው ጠውልጎ ሞቶ ነገሩ፣ ሲያገኘው አሽታ እንደሚያንሰራራ፣ እንዲህ ነው የተቀየረው ሕይወቴን ስሰራ። ቅዱሱ መንፈስ ሰማይን ያስጌጠው አጃቃሊና እሱ ነው ለሕይወቴ ውበትን የሰጠው። ቅዱሱ መንፈስ በሉ። ቅዱሱ አራባካቻባስ ሰማይን ያስጌጠው እሱ ነው ለሕይወቴ፣ እሱ ነው ለሕይወቴ ውበትን የሰጠው። ቅዱሱ መንፈስ፣ ቅዱሱ አዎ፣ አዎ፣ ሰማይን ያስጌጠው እሱ ነው፣ እሱ ነው፣ እሱ ነው ለሕይወቴ ውበትን የሰጠው። ቅዱሱ መንፈስ፣ ቅዱሱ ተባረክ፣ ተባረክ። አባሻካትያ ሰማይን ያስጌጠው እሱ ነው ለሕይወቴ፣ እሱ ነው አማሻ ባካታላ ዲባሻላላ ባላባዳባዳባካታላ። አረ ቅዱሱ መንፈስ በሉ፣ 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 በሉ። ቅዱሱ መንፈስ ሰማይን ያስጌጠው ራቴላሶ እሱ ነው ለሕይወቴ። አረ ማንም ሕይወቴን አልቀየረውም እኮ፣ የጌታ የእግዚአብሔር መንፈስ ነው ጣልቃ የገባው። ቅዱሱ መንፈስ ሰማይን ያስጌጠው ራቲናሶ እሱ ነው ለሕይወቴ ውበትን የሰጠው። አቤት እግዚአብሔር እንዴት ቸር ነው ወንድሞቼ እህቶቼ። እንዴት ነው እኛ ቤት የገባው? የሚገርም እኮ ነው። ራቶ ሳካባቺና ዳጋባስ። እስቲ በልሳኖቻችሁ እስቲ አመስግኑት። በልሳኖቻችሁ ሆሎቶስ ራቶ ባሺ ካዳባሳ ላዲጋኖስ አኒካታጂ ባባሳላ ካቴላ ራባ። ተናገሩ። ጌታ መንፈስ ቅዱስ በእናንተ ልሳን ውስጥ ይከብራል። ሎሴታ ራባጋኔ ሻናካራ። በሰጣችሁ ቋንቋ ተናገሩ። በሰጣችሁ ቋንቋ አመስግኑ። በሰጣችሁ ቋንቋ አውሩ። ኢየሱስ ጌታ ነው። ይህ ሰዓት ዝም የምትሉበት ሰዓት አይደለም። ከቻላችሁ አይኖቻችሁን ጨፍኑና በጌታ መንፈስ ውስጥ ተመላለሱ። ሪካቶሳ ኤላባጋሽ ሁናካስ። ሕይወታችንን የቀየርከው መንፈስ ቅዱስ አመሰግንሃለሁ። ሕይወታችንን የቀየርከው፣ ጠረናችንን የቀየርከው መንፈስ ቅዱስ አመሰግንሃለሁ። እንኳን እዚህ ቤት የምንገኝ ሰዎች አልነበርንም እኮ ጌታ ሆይ፣ እኛ እዚህ የምንገኝ ሰዎች አልነበርንም። ያንተ ምሕረት ነው እዚህ ቤት ያቆመን። ሃሌሉያ። ኢላባሳሎዳናማሽ ቅዱሱ መንፈስ ሰማይን ያስጌጠው፣ የስ፣ እሱ ነው ለሕይወቴ ውበትን የሰጠው። ቅዱሱ መንፈስ በሉ። ቅዱሱ ነው ሰማይን ያስጌጠው እሱ ነው ለሕይወቴ፣ እሱ ነው ለሕይወቴ። አሬና ኮሻ ባላላ ባዛንታጃ። አንተን ሳይ ሐዘኔን እረሳለሁ፣ አንተን ሳይ በዓል በላ ጠግባለሁ። አንተን ሳይ ሐዘኔን እረሳለሁ፣ አንተን ሳይ በዓል በላ ጠግባለሁ። አንተን ሳይ ሐዘኔን እረሳለሁ፣ አንተን ሳይ በዓል በላ ጠግባለሁ። አንተን ሳይ ሐዘኔን እረሳለሁ። ኢየሱስዬ፣ አንተን ሳይ በዓል በላ ጠግባለሁ። አንተን ሳይ ሐዘኔን እረሳለሁ። አንተን ሳይ በዓል በላ ጠግባለሁ። ውላታካ አንተን ሳይ ሐዘኔን እረሳለሁ። አንተን ሳይ በዓል በላ ጠግባለሁ። ኢየሱስ፣ አንተን ሳይ ሐዘኔን እረሳለሁ። አንተን ሳይ በዓል በላ። ባልበላ ጠግባለሁ። ናጃጃ አንተን ሳይ ሐዘኔን ረሳለሁ። ጅጃጋ አንተን ሳይ ባልበላ ጠግባለሁ። ላላላላ አንተን ሳይ ሐዘኔን ረሳለሁ። ላታጋባጃ አንተን ሳይ ባልበላ ጠግባለሁ። አንተን ሳይ ሐዘኔን ረሳለሁ። አንተን ሳይ ባልበላ ጠግባለሁ። አንተን ሳይ ሐዘኔን ረሳለሁ። አንተን ሳይ ባልበላ ጠግባለሁ። አንተን ሳይ ሐዘኔን ረሳለሁ። አንተን ሳይ፣ ድገሙና ንገሩት ለጌታ። ሃሌሉያ። አንተን ሳይ ሐዘኔን ረሳለሁ። አንተን ሳይ ባልበላ ጠግባለሁ። አንተን ሳይ ሐዘኔን ረሳለሁ። አንተን ሳይ ባልበላ ጠግባለሁ። አንተን ሳይ ሐዘኔን ረሳለሁ። አንተን ሳይ ባልበላ ጠግባለሁ። አንተን ሳይ ሐዘኔን ረሳለሁ። ሊካሻባ አንተን ሳይ አላላላላላ ቦሳላባባ ኢየሱስ አንተን ሳይ ሐዘኔን ረሳለሁ። አንተን ሳይ ባልበላ ጠግባለሁ። አንተን ሳይ ሐዘኔን ረሳለሁ። አንተን ሳይ ጭንቀቴን ረሳለሁ። አንተን ሳይ ሐዘኔን ረሳለሁ። አንተን ሳይ አሊቃ ሻባሃራ ጋዲና ጃላባዳቦስ አንተን ሳይ ሐዘኔን ረሳለሁ። አንተን ሳይ፣ ኧረ ንገሩልኝ ለኢየሱስ፣ ለኢየሱስ ንገሩልኝ። ሃሌሉያ። አንተን ሳይ ሐዘኔን ረሳለሁ። አንተን ሳይ ባልበላ ጠግባለሁ። አንተን ሳይ ሐዘኔን ረሳለሁ። አንተን ሳይ ባልበላ አላሃዳ ጉሻ አንተን ሳይ ሐዘኔን ረሳለሁ። አንተን ሳይ ባልበላ ጠግባለሁ። አንተን ሳይ ሐዘኔን ረሳለሁ። ላሃዳባሽ አንተን ሳይ ባልበላ ጠግባለሁ። አንተን ሳይ ሐዘኔን ረሳለሁ። አንተን ሳይ አላሽ አላካታ ላሃዳሽ ረባጋዳባስ አንተን ሳይ ሐዘኔን ረሳለሁ። አንተን ሳይ አትነግሪውም ለኢየሱስ፣ ለኢየሱስ አትነግሪውም። አንተን ሳይ ሐዘኔን ረሳለሁ። አንተን ካየሁ እኮ በቂ ነው። አንተን ሳይ ጭንቀቴን ረሳለሁ። ንገሪው። አንተን ሳይ ለእኔ በቂ ነው፣ በቂ ነው፣ በቂ ነው፣ በቂ ነው። አማሻ ባህዲያ አንተ ብቻ እኮ በቂ ነህ። ሁሉ ነገሬ እኮ ነህ። አንተ እኮ የህይወት ስኬቴ ነህ፣ የህይወት ድሌ ነህ፣ የህይወት በረከቴ ነህ። አንተን ካገኘሁ እኮ በቂ ነው። አንተን ስነካካ፣ ድምፅህን ስሰማው፣ ሃሌሉያ፣ አይኖቼ አንተን ሲያዩ፣ ጆሮዎቼ አንተን ሲሰሙ፣ እጆቼ አንተን ሲዳስሱ በቂ ነው እኮ፣ በቂ ነው፣ በቂ ነው፣ በቂ ነው። ኡናታስ ዋው! አንተን ሳይ ሐዘኔን ረሳለሁ። አንተን ሳይ በቂ ነው፣ በቂ ነው። ኢየሱስ ብቻውን በቂ ነው። ዋው! አንተን ሳይ አንተ ብቻ በቂ፣ አንተ ብቻ በቂ። አዎ። አንተን ሳይ እኔ እኮ ዛሬ ይሄንን ብንሄድ በቂ ነው። አንተን ሳይ ኢላዳሳ ኮራ ባሻዲያ አንተን ሳይ አንተን ሳይ ሐዘኔን ረሳለሁ። አንተን ሳይ ባልበላ ጠግባለሁ። አንተን ሳይ ሐዘኔን ረሳለሁ። አንተን ሳይ ባልበላ ጠግባለሁ። ምሳይ ሓዘን ይረሳሉ። ኣንተንሳይ ባልበላ ጠግባሉ። ኣንተንሳይ ሓዘን ይረሳሉ። ኢየሱስ ኣንተንሳይ ላጋሽ ኣባላባላባሽ ኣንተንሳይ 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 ኢየሱስ ኣንተንሳይ ኢየሱስ ኣንተንሳይ ኣንተንሳይ ኣላባጋላባ ኣልበርንስ ከደመናው በላይ ወዴት ነው መገኛ ስፍራ ወሰን አለ ወይ? ብወርድ ቆላ ብወጣ ወደ ደጋ ውስጡ ውስጤን ታወቀኝ ጌታ አለ ከኔ ጋር። አጠገቤ ነህ አጠገቤ ነህ ጌታ አጠገቤ ዘልቀህ ገብተሃል ከውስጥ ከልቤ። ይታወቀኛል ይታወቀኛል ሁሌ አብሮነትህ ሰላም ተሰማኝ በመገኘትህ። አጠገቤ ነህ አጠገቤ ነህ ጌታ አጠገቤ ዘልቀህ ገብተሃል ከውስጥ ከልቤ ይታወቀኛል ሁሌ ሰላም ሰላም ተሰማኝ በመገኘትህ። ሁሉ ሰላም ነው ሁሉ ሰላም ነው ጌታ ካለ ሁሉ ሰላም ሰላም ነው ሁሉ ደህና ነው ሁሉ ደህና ደህና ነው። ውጪውን አይቶ ልቤ እንዳይሰጋ እርፍ አለ ባንተ ተረጋጋ። ውስጤን ስሰማው ሳደምጠው ምን ይላችኋል? ሁሉም ሰላም ሰላም ነው። ውጪውን አይቶ ልቤ እንዳይሰጋ እርፍ አለ ባንተ ተረጋጋ። ውስጤን ስሰማው ውስጤን ስሰማው ሳደምጠው ምን ይላችኋል? ሁሉም ሰላም ሰላም ነው። እናመሰግንሃለን፣ እናከብርሃለን። እልልታ፣ ጭብጨባ፣ ከፍ ያለ ምስጋና፣ ከፍ ያለ ከፍ ያለ ከፍ ያለ ከፍ ያለ እልል በሉ፣ እልል በሉ፣ እልል በሉ፣ እልል በሉ፣ እልል በሉ። እልልታ ያለው ምስጉን የሆነ ሕዝብ እልልታ ያሰማ። ሃሌሉያ፣ ሃሌሉያ። ቅዱሱ መንፈስ ሰማይን ያስጌጠው እሱ ነው ለሕይወቴ ውበትን የሰጠው። ቅዱሱ መንፈስ ሰማይን ያስጌጠው እሱ ነው ለሕይወቴ ውበትን የሰጠው። ቅዱሱ መንፈስ በሉ። ቅዱሱ፣ አዎ፣ ሰማይን ያስጌጠው እሱ ነው ለሕይወቴ ውበትን የሰጠው። መቅረዝ አረከኝ ለዓለም ጨለማ፣ የመንግሥት ሰንደቅ የክብር አርማ፣ ብርሃነይ ኣይጠፋም፣ ይልቅ ይብዛል። የመንፈስ ዘይት በውስጤ ፈሷል። መቅረዝ አረከኝ ለዓለም ጨለማ፣ የመንግስት ሰንደቅ የክብር አርማ። ብርሃኔ አይጠፋም፣ ይልቅ ይብዛል። የመንፈስ ዘይት በእኔ ውስጥ ፈሷል። ለምን አሜን አትሉ? ቅዱሱ መንፈስ ሰማይ ያስጌጠው ያጠባሸጋ እሱ ነው ለህይወቴ ውበትን የሰጠው። ቅዱሱ መንፈስ፣ ቅዱሱ ሰማይን ያስጌጠው እሱ ነው ለህይወቴ ውበትን የሰጠው። መንፈስ ቅዱስ እወድሃለሁ፣ እወድሃለሁ መንፈስ ቅዱስ፣ እወድሃለሁ መንፈስ ቅዱስ፣ አከብርሃለሁ መንፈስ ቅዱስ። ሃሌሉያ። ከእኛ ጋር ስላለህ አመሰግንሃለሁ። ሕይወታችንን ስለቀየርከው፣ ጠረናችንን ስለቀየርከው፣ እግዚአብሔር ሆይ የከረፋ ሕይወትን እግዚአብሔር ስለቀየርከው፣ ማንነታችንን ስለቀየርከው እናመሰግናለን። እጆቻችሁ ከፍ ይበሉ ለመጨረሻ ጊዜ። ሃሌሉያ። ሁሉም ሰው እጁን እንዲያነሳ በጌታ ፍቅር እለምነዋለሁ። በተለይ እግዚአብሔር ሕይወታችሁን እንደኔ የቀየረላችሁ። ቅዱሱ መንፈስ ሰማይን ያስጌጠው እሱ ነው ለሕይወቴ ውበትን የሰጠው። ቅዱሱ መንፈስ፣ ቅዱሱ መንፈስ ሰማይን ያስጌጠው እሱ ነው ለሕይወቴ ውበትን የሰጠው። ቅዱሱ መንፈስ፣ ቅዱሱ መንፈስ ሰማይን ያስጌጠው እሱ ነው ለሕይወቴ፣ እሱ ነው ለሕይወቴ ውበትን የሰጠው። ትንሳኤ በዓል በላ ጠግባለሁ። አንተን ሳይ ሐዘኔን እረሳለሁ። አንተን ሳይ በዓል በላ ጠግባለሁ። አንተን ሳይ ሐዘኔን እረሳለሁ። አንተን ሳይ ማላሻካ ዲባራ ሀሳካ ወይ አንተን ሳይ ሐዘኔን እረሳለሁ። ተነካኩ፣ ተነካኩ። የጌታ ህልውና እዚህ መካከል አለ። ስርዓት ልንፈጽም አይደለም የመጣነው። አንተን ሳይ ሐዘኔን እረሳለሁ። አዎ፣ አንተን ሳይ ወይ አባሹዳ ጋቴላ ሳቡራ ካዲባጃ አንተን ሳይ ሐዘኔን እረሳለሁ። አንተን ሳይ በዓል በላ ጠግባለሁ ይላሮባ። አንተን ሳይ ሐዘኔን እረሳለሁ። አንተን ሳይ በዓል በላ ጠግባለሁ። አንተን ሳይ ሐዘኔን እረሳለሁ። አንተን ሳይ የጥያቄ መልስ ራስህ ነህ፣ ራስህ አንተ ኢየሱስ። አንተን ሳይ ሐዘኔን እረሳለሁ። የስ፣ አንተን ሳይ አለሁ ስትለኝ ተስፋ ይሰማኛል። አለሁ ስትለኝ ህይወት ይቀጥላል። አንተ እኔ አለሁ ስትለኝ በቃ ደስታዬ ይበዛል። አንተ ብቻህን በቂ ነህ። አንተ ብቻህን ሙሉ ነህ። አንተ ብቻህን ደስታ ነህ። አንተ ብቻህን እርካታ ነህ። ሌላ ነገር አንተን አይሞላህም። ምንም ነገር አንተን አይሞላህም። ምንም ነገር አንተን አይተካህም። ምንም ነገር ቢሰጡኝ አንተን አይተካልኝም። ብቻህን አንተ በቂ ነህ። አንዴ ጩኹና ብቻህን በቂ ነህ በሉ። ብቻህን በቂ ነህ። ኢየሱስ ብቻውን በቂ ነው። ኢየሱስ ብቻውን በቂ ነው። ኢየሱስ ብቻውን በቂ ነው። ዋው! ኢየሱስ ብቻውን በቂ ነው። አላካታራባ ሻዲጋ ባባ ሳላ ባባባ። ሄሎ፣ ሄሎ፣ ሄሎ! ኢየሱስ ይበቃል። ኢየሱስ ይበቃል። አንተን ሳይ ሐዘኔን እረሳለሁ። አንተን ሳይ ችግሬን እረሳለሁ። አንተን ሳይ ሁሉን ነገር እረሳለሁ። አንተን ሳይ ማካቻ ቦራ ዲቃ ታላዳ። አንተን ሳይ ሐዘኔን እረሳለሁ። አንተን ሳይ በዓል በላ ጠግባለሁ። አንተን ሳይ ሐዘኔን እረሳለሁ። ኢየሱስዬ፣ አንተን ሳይ በዓል በላ ጠግባለሁ። አንተን ሳይ ሐዘኔን እረሳለሁ። አንተን ሳይ ላላ ኮሼና ማካዶስ ዊና ታራባ። አንተን ሳይ ሁሉ እረሳለሁ። አንተን ሳይ ሚናሳ ጋባቲና ባሺናናና። አንተን ሳይ ሐዘኔን እረሳለሁ። አንተን ሳይ ስለሆነልኝም እኔ አልስቅም፣ ስላልሆነልኝም እኔ አላዝንም። የኔና የእግዚአብሔር ዝምድና ከቶ መች በእንጀራ ሆነና። ስለሆነልኝም እኔ አልስቅም፣ ደሞ አልሆነም ብዬ እኔ አላዝንም። የኔና የኢየሱስ ዝምድና ከቶ መች በገንዘብ ሆነና። በቂ ነው ያንተ መገኘት፣ በቂ ነው ፊትህን ማየት፣ በቂ ነው። ያሰቡት። እስቲ አንድ ጊዜ በጌታ ጩኹና እግዚአብሔር በቂ ነው በሉ። ኢየሱስ በቂ ነው። ድገሙና ጩኹና ኢየሱስ በቂ ነው በሉ። ግድ የለም አየሩ አንዴ ጩኹና ኢየሱስ በቂ ነው በሉ። ኢየሱስ በቂ ነው። ማራሻኮዛ አናካጃላዲጋሳ ባራዴስ ሁላችሁ የፈለገው ነገር ይወሰድ፣ የፈለገው ነገር ከናንተ ይበተን፣ የፈለገው ነገር ከእጃችሁ እጡት፣ ኢየሱስ ግን አይወሰድባችሁ። ኢየሱስ አይወሰድባችሁ። ኢየሱስ አይወሰድባችሁ። እናንተ ቤት ኢየሱስ ሁሌ የበላይ ይሁን። ኢየሱስ ሁሌ እናንተ ቤት ገዢ ይሁን። እናንተ ቤት ሁልጊዜ ኢየሱስ አሸናፊ ይሁን። ሁልጊዜ ኢየሱስ በእናንተ ቤት አምልኮ ያግኝ፣ ድምፃችሁን ይስማ። ማላሰማሽ ኢየሱስ፣ ኢየሱስ ወዳጄ፣ ኢየሱስ፣ ኢየሱስ መድኃኒቴ፣ ካፌ አላወርድም ስምህን፣ አላርፍም አልረካም እስካገኝ፣ አላርፍም አልረካም እስክነካ፣ አላርፍም አልረካም እስካገኝ፣ አላርፍም አልረካም እስካገኝ። ኢየሱስ የሕይወቴ ፍስሐ፣ ኢየሱስ ብኖር በበረሃ፣ ኢየሱስ የሕይወቴ ፍስሐ፣ ኢየሱስ ብኖር በበረሃ፣ አንድ ጊዜ ብቻ አስበኝ መድኔ፣ ረክቼ እኖራለሁ እስከ ዘላለሜ። አንድ ጊዜ ብቻ አስበኝ መድኔ፣ ጠግቤ እኖራለሁ እስከ ዘላለሜ። ኢየሱስ የሕይወቴ ፍስሐ፣ ኢየሱስ ብኖር በበረሃ፣ አራካታጃ፣ ኢየሱስ የሕይወቴ ፍስሐ፣ ኢየሱስ ብኖር በበረሃ፣ አንድ ጊዜ ብቻ አስበኝ መድኔ፣ ጠግቤ እኖራለሁ እስከ ዘላለም። አመሰግናለሁ። መንፈስ ቅዱስ ኢየሱስን በመካከላችን ስላከበርከው አመሰግንሃለሁ። አዎ፣ እልል በሉ፣ አጨብጭቡ። ሃሌሉያ። ራባሻካዴስ ሳላዳጋኖ ሳፕሪዲጂኒማ። ጥቂት ደቂቃ በዚሁ መንፈስ እንድንቆይ እፈልጋለሁ። የሆነ መዝሙር መቀየር አይደለም ፍላጎቴ። በቃ መንፈስ ይንካን፣ መንፈስ ይዳሰን። አያችሁ፣ መጥታችሁ ከህልውና ጋር ከተነካካችሁ በቂ ነው። መዝሙር መቀየራችን አይደለም ዋናው ጉዳዩ፣ ጌታ ጋር መገናኘታችን፣ ከህልውናው ጋር ከመገኘቱ ጋር። ኢየሱስ ጌታ ነው። አይኖቻችሁ ጨፍኑና እጆቻችሁ ከፍ አድርጉት። አሴባ። ድምፃችሁ ሲሰማ ደስ ይለኛል። ከአምላካችሁ ጋር ስታወሩ ደስ ይለኛል። ማላዲጋኖ ሳካባጃላዲጋ ራባሴኬ ጄኔሜሴቴ ራባሻካዳባስ ሮቤሴኒቫታ ሳካጂላ ዳባጋዲኒ ሚጂኒ ሞሶኮ ሮቦ ሼኬዴሌቤጄኔ ራዲላዲጋ ሺካ ፕራዳባጄኔ ሚሼኬላላላባስ አላዶሳና ዳናማ አራባሃዲ ባሻግራ። ቅዱሱ መንፈስ ሰማይን ያስጌጠው እሱ ነው ለሕይወቴ ውበትን የሰጠው። ቅዱሱ መንፈስ፣ ቅዱሱ መንፈስ ሰማይን ያስጌጠው እሱ ነው ለሕይወቴ ውበትን የሰጠው። የሚመሰክር ሰው ካለ፣ ቅዱሱ መንፈስ ሰማይን ያስጌጠው እሱ ነው ለሕይወቴ ውበትን የሰጠው። ለጌታ ክብር፣ እልልታ፣ ጭብጨባ ከፍ ያለ። ሃሌሉያ። እስኪ ደስ ዝበሎ ሰብ ኣሎ ድዩ ኣብ ማእከልና? ብጣቕዒትን ብዕልልታን ንእግዚኣብሔር ደጊሙ። ኣእዳውና ንዘርግሕ እሞ ተወሰነ ደቂቃ ክንጽሊ ኢና። ኢየሱስ ኩሉን ብኹሉን እዩ። ኢየሱስ ኩሉን ብኹሉን እዩ። ከም ዝወሰድካዮ እዩ ንኢየሱስ። ሃሌሉያ፣ ሃሌሉያ። ናብ ኢየሱስ መጺና ኣለና። ንኢየሱስ ዘኽብር መንፈስ ኣብዚ ኣሎ። ንኢየሱስ ዘኽብር መንፈስ ኣብዚ ኣሎ። ንኢየሱስ የሱስ ዘብል መንፈስ ኣብዚ ኣሎ። ሃሌሉያ። ኣእዳውኩም ዘርግሑ። ናይ ምብጻሕ ምሸት ይኹን፣ ናይ ምትንካፍ ምሸት ይኹን፣ ናይ ምርኻብ ምሸት ይኹን፣ ናይ ምምላስ ምሸት ይኹን፣ ናይ ምዕጣቕ ምሸት ይኹን፣ ይኹን በጌታ በኢየሱስ ስም። ኣእዳውኩም ዘርግሑ። ኢየሱስ ኩሉን ብኹሉን እዩ። ኩሉን ብኹሉን እዩ። ንፈውሲ ይኸውን፣ ንኹሉ ይኸውን። ቀረባ ኢየሱስ። ኣእዳውኩም ዘርግሑ። ሃሌሉያ። ድላዩ ይግበር ኣብ ማእከልና። ድላዩ ይግበር፣ ድላዩ ይግበር። ንሱ ዝደለዮ ይግበር፣ ንሱ ዝደለዮ ይግበር፣ ንሱ ዝደለዮ ይግበር በኢየሱስ ስም። ንሱ ዝደለዮ ይግበር። ንሱ ይዓቢ፣ ንሱ ዝደለዮ ይግበር፣ ፍቓዱ ይግበር፣ ፍቓዱ ይግበር መንፈስ ቅዱስ በዚ ቅንያት እዚ። ሃሌሉያ፣ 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 ሃሌሉያ። ምፍታሕ ይኹን፣ ምፍታሕ ይኹን በጌታ በኢየሱስ ስም። ምፍታሕ ይኹን በጌታ በኢየሱስ ስም። ምጥዓይ ይኹን በጌታ በኢየሱስ ስም። ምዝናን ይኹን በጌታ በኢየሱስ ስም። ሓዘን ዘርሕቕ መንፈስ፣ ጓሂ ዘርሕቕ መንፈስ በኢየሱስ ስም። ሃሌሉያ፣ ሃሌሉያ፣ ሃሌሉያ። ኣእዳውና ንዘርግሕ እሞ እዚ ቅንያት እዚ ናይ ወንጌል ቅንያት እዩ። ሃሌሉያ። ደስ ዝብለኒ ቃል ኣሎ ኣብ መጽሓፍ ቅዱስ። ዮናታን ከኣ ምስ እግዚኣብሔር ኮይኑ ዓየ ዝብል ቃል። እግዚኣብሔር ይባረኽ። ዮናታን ከኣ ምስ እግዚኣብሔር ኮይኑ ዓየ። ኣሜን። እዚ ዕድል እዚ ክራኸበና ንጸሊ። ዮናታን ከኣ ምስ እግዚኣብሔር ኮይኑ ዓየ። ኢየሱስ ጎይታ እዩ። ናይ ምዕያይ ቅንያት ይኹን፣ ናይ ምዕያይ ቅንያት ይኹን ኣብዚ ከተማ እዚ። ሃሌሉያ፣ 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 ሃሌሉያ። ነዛ ከተማ እዚኣ ዘባዕዱ፣ ነዛ ከተማ እዚኣ ሰላማ ዝነግሩ፣ ነዛ ከተማ እዚኣ ጥዕናኣ ዝነግሩ፣ ሎሚ ምስ እግዚኣብሔር ኮይና እንዓየሉ ግዜ እዩ። እኔኹ እስኪ ንበል፣ እኔኹ ንመንፈስ ቅዱስ፣ እኔኹ ንሓሳብካ ንበል እስኪ። ሃሌሉያ፣ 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 ሃሌሉያ። ኢየሱስ ብያሪኮ ክሓልፍ፣ ሃሌሉያ፣ ግዲ ዝኾኖ ግዜ ነይሩ። ግዲ ዝኾኖ ንበርጠሜዎስ ረኺብዎ፣ ግዲ ኮይንዎ ንዘኪዎስ ረኺብዎ። ብግዲ ኸዓ ብኸተማና ይሕለፍ። እስኪ ብግዲ ብኸተማና ይሕለፍ። እስኪ ብግዲ ብህዝብና ይሕለፍ። ብግዲ ብህዝብና ብዓሌትና ይሕለፍ። ኣእዳውና ንዘርግሕ እሞ ነዚ ዓሌትና እዚ እግዚኣብሔር የድልዮ እዩ። የድልዮ እዩ። ኢየሱስ ጎይታ እዩ። ብኸተማ ካልጋሪ ሕለፍ። ብኸተማ ካልጋሪ ሕለፍ። ንዘኪዎስ ዘጥዓኻ፣ ናብ ልቡ ዝመለስካ፣ ሃለሉያ፣ ህይወት ዝሃብካዮ፣ ሎሚ እውን ብኸተማና ሕለፍ፣ ሎሚ እውን ብህዝብና ሕለፍ፣ ሎሚ እውን ብዓሌትና ሕለፍ። ክብሪ ኩሉ ነቲ ዓቢ ስምካ ይኹን። ኢየሱስ ጎይታ እዩ። ከመይ ቀኒኹም? እንቋዕ ብደሓንን ብሰላምን ናብ ቤት እግዚኣብሔር መጻኹም። ኢየሱስ ጎይታ እዩ። እዚ ቅንያት ምዝርጋሕ ወንጌል ብዘተኮረ ናይዚ ወርሒ እዚ ኮንፈረንስና እዩ። እግዚኣብሔር ይመስገን። ክብሪ ንኣምላኽና ይኹን። ንመጀመርያ ግዜ ናብ ጵኒኤል ቤተክርስትያን ዝመጸ ጋሻ ክንላለዮ፣ ጋሻ እንድሕር ኣልዩና ዌልካም ክንብሎ፣ ጋሻና ክንቅበል እነና ደው ኢልና። ጋሻ እንድሕር ኣልዩ ኣብ ማእከልና እግዚኣብሔር ከምልኽ ዝመጸ፣ ኩላትና ደቂ ገዛ ኢና። እግዚኣብሔር ይመስገን። ክብሪ ንኣምላኽ ይኹን። ድሙቕ ጣዕቂትን ዕልልታን ንእግዚኣብሔር። መዘምራን እግዚኣብሔር ይባርኽኩም። ወንድማችን ፓስተር ቢኒ እግዚአብሔር ይባርክህ። እጅግ እንወድሃለን። እስቲ እንወድሃለን እንበለው። በአገልግሎትህ ተባርከናል። እግዚአብሔር ይባርክህ። ደግመህ ደጋግመህ እንድትመጣ ደግሞ ፎርም እናስሞላሃለን። የዚህ ቤተ ክርስቲያን፣ እንወድሃለን። እግዚኣብሔር የተባረከ ይሁን። ኢየሱስ ጎይታ እዩ። እዚ ቅንያት እዚ ከምቲ ዓንተዎ ዝበልክዎ ናይ ወንጌል ቅንያት እዩ። ስለዚ ሰባት እንዳሓዝና ክንመጽእ ንኹልኻትኩም ደጊመ ክነግር ይደሊ። እግዚኣብሔር ዝተባረኸ ይኹን። እቲ ዕላማ ወንጌል ንነፍሲ ወከፍ ብነፍሲ ወከፍ ይሰበኽ። ስለዚ ኩላትና ክንገብሮ ዝግብኣና ነገር ጥራሕ ኢድካ ምምጻእ ኣይግባእን እዩ። ሰብ ሒዝና ንምጻእ። እግዚኣብሔር ይባርኽኩም። ከምኡ እውን ንኹልኻትኩም ቅድሚ ሕጂ እውን ተዛሪበ ነይረ፣ ሕጂ እውን ደጊመ ክነግሮ፣ እዚ ቦታ እዚ እንዳመለአ ስለ ዝኾነ ኣብቲ ናይ ሰንበት ፕሮግራምና እንድሕር ደኣ ክኢልኩም ኣብታ ቀዳመይቲ ፕሮግራም ክትመፁ ንኹልኻትኩም የተባብዕ ማለት እዩ። ነቶም እትኽእሉ፣ ነቶም በታ ንግሆ እቲኣ እቲ መዓልቲ ገፊሕ ይኹነልኩም። ንሓደ ሓዊ ኣብ ዝሓለፈ እዋን ክዛረብ ከለኹ ከም ኣገልግሎት ክንሓስበልኩም ኢና ዝብል ቃል ተዛሪበ ነይረ። መፂኡ ንግሆ ሰዓት 9 እሞ ከምኡ ይተሓሰበለይ ኢሉ። እግዚኣብሔር ይባርኮ። ሕጂ እውን ናብ ልብኹም እዚ ነገር እዚ ይቀመጥ። ካልኦት ኣብቲ ቦታኹም ይቀመጡ፣ ንስኻትኩም ግን ኣንጊህኩም ምፁ። እቲ ዕድል ንኻልኦት ንሃብ። እግዚኣብሔር ይባርኽኩም። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ክንመጽእ ከለና ጽባሕ ነቶም ዘገልግሉና ከዓኒ ናይ ፍቕሪ ህያባት ተዳሊና ንምጻእ። ኣብ ልብኹም ከም ዘሎ ምሃብ ትኽእሉ ኢኹም። እግዚኣብሔር ዝተባረኸ ይኹን። ኢየሱስ ጎይታ እዩ። እዚ ዝገበረ እግዚኣብሔር እዩ። ክብሪ ንኣምላኽና ይኹን። ሕጂ ኸዓ ቃል እግዚኣብሔር ንሰምዓሉ እዩ። ኣብ ማእከልና እንፈትዎ ሓውና ኣገልጋሊ የዕብዮ ተኪኤ ኣሎ። ስለዚ ከም ናይ እግዚኣብሔር ሰብ፣ ከም ንዝቕበል ሰብ ኮይንና ንዕኡ ክንቅበሎ ኢና። ዌልካም፣ ንፈትወካ ኢና ሓውና። እግዚኣብሔር ይባረኽካ። እግዚኣብሔር ይባረኽኩም። ክብረት ሃበለይ፣ ክብሪ ንኣምላኽ ይኹን። እቲ ብጸጉኡ ደጊፉ ምሕረቱ ኣብዚሑ ከምዚ ዕድል ዝሃበና ኣምላኽ ዓብዪ ምስጋና ይኹኖ። ከምኡ ድማ ኣብ ቅድሚኦም ሞገስ ረኺበ መራሕቲ እዚ ቤተክርስትያን እዚ ዕድል ስለ ዝሃብኩምኒ ጎይታ ይባረኽኩም፣ ቴንኪዩ ክብል እፈቱ። እግዚኣብሔር ስሙ ዝተባረኸ ይኹን። ጽቡቕ ግዜ ነይርና፣ ናይ ኣምልኾ ግዜ ነይሩ። ሕጂ ድማ ብቓሉ እግዚኣብሔር ንዓና ዝብሎ ኣሎ። እግዚኣብሔር እንታይ ይብል? "ንኸንቱ ድለዩኒ" ኣይብልን ይብል። እግዚኣብሔር ስሙ ይባረኽ። ተን እግዚኣብሔር ደሊና መጺና ኣላ። እግዚኣብሔር ድማ ብዝተፈላለየ መገዲ ክበጽሓና እግዚኣብሔር ስሙ ዝተባረኸ ይኹን። ሰሌ ሓወይ ስለ ዝጸለየልና፣ እቲ ሎሚ እንሪኦ ቃል ኣምላኽ ንኡ ኣንቢብና ናብቲ ሓሳብ ክንሓልፍ ኢና። ከምቲ ኩሉ ግዜ ንገብሮ ንኽብሪ ቃል ኣምላኽ ካብ ዘለናዮ ሓፍ ክንብል ኢና እሞ፣ ካብ ዘጸኣት ምዕራፍ 33፣ ዘጸኣት ምዕራፍ 33 ካብ 12 ክሳብ 18 ዘሎ ከነንብቦ ኢና። ዘጸኣት 33 ካብ ጥቕሲ 12 ክሳብ 18። ብሽም የሱስ ብሕብረት ከነንብቦ ኢና። ሙሴ ድማ ንእግዚኣብሔር፣ "እንሆ ንስኻ ነዚ ህዝቢ እዚ ኣደይቦ ትብለኒ ኣለኻ። ምሳይ ንመን ከም እትሰድድ ከኣ ንስኻ ኣየፍለጥካንን። ንስኻ ግና ብስምካ እፈልጠካ ኣለኹ፣ ኣብ ዓይነይ ድማ ሞገስ ረኺብካ ኣለኻ በልካኒ። እምበኣርሲ ኣብ ዓይንኻ ሞገስ እንተ ደኣ ረኺበስ፣ ምእንቲ ኣብ ዓይንኻ ሞገስ ክረክብ በጃኻ መገድኻ ኣፍልጠኒ። እዚ ህዝቢ እዚ ኸኣ ህዝብኻ ከም ዝኾነ ርአ" በሎ። እግዚኣብሔር ድማ፣ "ገጸይ ምሳኻ ይኸይድ፣ ከዕርፈካ ኸኣ እየ" በሎ። "ገጽካ ምሳና ዘይከይድ እንተኾይኑስ ካብዚ ኣይተደይበና። ኣነን ህዝብኻን ኣብ ዓይንኻ ጸጋ ከም ዝረኸብና፣ ኣነን ህዝብኻን ድማ ኣብ ገጽ ምድሪ ካብ ዘለዉ ኩሎም ህዝብታት ከም እንፍለ ደኣ ብምንታይ ይፍለጥ? ንስኻ ምሳና ምኻድካ ዶ ኣይኮነን?" በሎ። እግዚኣብሔር ድማ ንሙሴ፣ "ኣብ ዓይነይ ጸጋ ረኺብካ፣ ብስምካ ኸኣ ፈሊጠካ እየ እሞ፣ እዚ ዝበልካዮ ነገር ክገብረልካ እየ" በሎ። ንሱ ድማ፣ "እምበኣር በጃኻ ክብርኻ ኣርእየኒ" በሎ። እግዚኣብሔር ይባረኩም። ከፈሉ። ክብሪ ንኣምላኽ ይኹን። እግዚኣብሔር ስሙ ዝተባረኸ ይኹን። ክብሪ ኣምላኽ ዝብል ኢና ሎሚ ሓሳብ ክንርኢ። እግዚኣብሔር ፍቓዱ ኮይኑ እግዚኣብሔር ክብሩ ከርእየና እዩ። ክብሪ ዝርኢ ሰብ ኣብ መንጎና ኣሎ። እግዚኣብሔር ስሙ ይባረኽ። ክብሪ ንኣምላኽ ይኹን። ክብሪ እግዚኣብሔር ክትርኢ ኢኻ። ሃሌሉያ። እቲ ንነዊሕ እዋን ዝተጸበኻዮ ናይ እግዚኣብሔር ክብሪ ሰዓት ኣኺሉ ናባኻ ክመጽእ እዩ። እግዚኣብሔር ስሙ ዝተባረኸ ይኹን። ኣይነው ክብድ ይብል እዩ። ኣብዚ ሙሴ ባዕሉ ክዛረብ ከሎ ክንሪኦ ኢና። ግን እግዚኣብሔር ፍቓዱ ኮይኑ ሎሚ እዚ ሓሳብ እዚ ኣባና ከፍስሶ ፈትዩ ኣሎ። ኣብዚ መጀመርታ ሓሳብ ካብ 12 ጀሚርና ክርኢ ከለና ናይ ሙሴን ናይ እግዚኣብሔርን ዝርርብ እዩ ዘሎ። ካብ 12 እውን ልዕል ኢልና ኣብ 11 እንድሕር ከይድና እንታይ ይብል? ሰብ ምስ ፈታዊኡ ገጽ ንገጽ ከም ዝዛረብ እግዚኣብሔር ምስ ሙሴ ተዛረበ ይብለና። እግዚኣብሔር ስሙ ይባረኽ። ጸሎት ኣይኮነን፣ ዝርርብ እዩ። ሙሴ ኣብ ከረን ሲና ደይቡ ምስ እግዚኣብሔር ዝተዘራረበሉ ዝርርብ እዩ ማለት እዩ። እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ከሎ። እቲ ኣብዚ 12 ክጅምር ከሎ ሓሳብ ሙሴ ብናይ እግዚኣብሔር ዘረባ ሓሳብ እዩ ዝምልሰሉ ዘሎ። መጀመርታ መን ተዛሪቡ? እግዚኣብሔር ተዛሪቡ። እግዚኣብሔር እንታይ ኢሉ ተዛሪቡ? ነዚ ህዝቢ እዚ ኣደይቦ ኢልዎ። እግዚኣብሔር ስሙ ዝተባረኸ ይኹን። ሎሚ ነዚ ጉባኤ እዚ ከምኡ ክኾነሉ እዩ። ሃሌሉያ። ምድያብ ክኾነሉ እዩ። እግዚኣብሔር ስሙ ዝተባረኸ ይኹን። ናይ እግዚኣብሔር ድምፂ ናብ ሙሴ እንታይ ክብል መፅዩ? ነዚ ህዝቢ እዚ ኣደይቦ ኢልዎ። ሃሌሉያ። ሎማዓንቲ እቲ ቀዳማይ መልእኽቲ ናይ እግዚኣብሔር ነዚ ጉባኤ እዚ፣ ነዚ ህዝቢ እዚ ምድያብ ክኾነሉ እዩ። ሃሌሉያ። እግዚኣብሔር ድምፁ ከስምዕ እንከሎ፣ ሃሌሉያ፣ ኣብ ማንም ተወኪሉ ኣይኮነን። ናቱ ሰዓትን ናቱ ግዜን ሓልዩ ዝመፅእ እዩ። ኣብዚ ሓሳብ ክንሪኦ ከለና ኣብቲ መጀመርታ ሕልፍ ኢልካ ብድሕሪት እንድሕር ርኢኻ ሽዑ እዩ ኣብዚ ምስ መጸኻ እዩ ዝርዳእካ ማለት እዩ። እስራኤላውያን ዘለውዎ ኩነታትሲ እግዚኣብሔር ባህ ኢልዎ ከምኡ ዘብል ኣይኮነን ነይሩ። እስራኤላውያን ዘለዎ ኣብዚ እንድሕር ርኢና ጣኦት ገይሮም ኣብቲ ታሕቲ ማለት እዩ፣ ጣኦት ገይሮምሲ ብወርቂ ክስታይ ገይሮም ንኡ እዮም ዘምልኹ ነይሮም። ሙሴ ድማ ደይቡ ነዚ ነገር እዚ እግዚኣብሔር ምሕረት ክብሎ እናተዛረበ ከሎ እዩ። እግዚኣብሔር ግን ነዚ ህዝቢ እዚ ሒዝካዮ ደይብ ኢልዎ። ሃሌሉያ። ኩነታትካ ብዘይገድስ፣ ዘለኻዮ ቦታ ብዘይገድስ፣ እግዚኣብሔር ግን ከደይበካ እዩ። ሃሌሉያ። እግዚኣብሔር ከደይበካ ክብል ከሎ ኣብ ፍጹም በረኸት፣ ኣብ ፍጹም ሓይሊ፣ ኣብ ፍጹም ናይ እግዚኣብሔር ምትሳእ ዘለዎ እዩ። እግዚኣብሔር ባዕሉ ከተስኣካ ስለ ዝደለየ፣ እግዚኣብሔር ከውፅኣካ ስለ ዝደለየ እግዚኣብሔር ኣደይቦ ኢልዎ። ምኽንያቱ ኩነታት ናይቲ ህዝቢ ርኢ ኣይኮነን ዝዛረብ ዘሎ። እግዚኣብሔር ስሙ ዝተባረኸ ይኹን። እዚ ድማ ባዕሉ መን ተዛሪብዎ ኣሎ? ሙሴ። እንታይ ኢልዎ? ሙሴ ድማ እግዚኣብሔር፣ "እንሆ ንስኻ ነዚ ህዝቢ እዚ ኣደይቦ ትብለኒ ኣለኻ፣ ምሳይ ንመን ከም እትሰድድ ከኣ ንስኻ ኣየፍለጥካን። ንስኻ ግን ብስምካ ፈሊጠካ ኣለኹ፣ ኣብ ዓይነይ ድማ ሞገስ ረኺብካ ኢኻ" ኢልዎ። እግዚኣብሔር ስሙ ይባረኽ። እቲ ህዝቢ ኣብ ቅድሚ እግዚኣብሔር ሞገስ ስለ ዝረኸበ እቲ ህዝቢ እቲ እዚ ምውፃእ ኮይኑ ኣሎ። ሃሌሉያ። እግዚኣብሔር ሓደ ነገር ብሓይልኻ ብናትካ ክእለት ክትገብሮ ኣብ ዘይትኽእል ነገር ምስ በጻሕካ፣ እግዚኣብሔር ሓደ ነገር ኣባኻ ክገብር ምስ ደለየ፣ እግዚኣብሔር መጎሲ ይልእኽ። ሃሌሉያ። እግዚኣብሔር ስሙ ዝተባረኸ ይኹን። ሎማዓንቲ ኣብ ዘለኻዮ ኩነታት ሃሉ ብዘየገድስ፣ እግዚኣብሔር ኣባኻ መጎስ ሰዲዱ ኣሎ። ሃሌሉያ። መታን ከውጻእካ እግዚኣብሔር መጎሲ ዝልእኽ፣ ኣብቲ ዘለኻዮ ኩነታት ኮይንካ ዘለኻ ክትወጾ ዘይከኣልካ፣ ንስኻ ክትገብሮ ዘይትኽእል ኣውጺኡ ኣብ ንስኻ ዘይትሓስቦ፣ ኣብ ንስኻ ክትበጽሖ ዘይትኽእል ክብሪ ከደይበካ ምስ ደለየ፣ እግዚኣብሔር ስሙ ይባረኽ። እግዚኣብሔር ንእስራኤላውያን ከውጽኦም ምስ ደለየ እንታይ ኢልዎም? ባዶ ኢዶም ከውጽኦም ኣይደለየን እዩ። ባዶ ኢዶም ከውጽኦም ከም ዘይደለየ፣ ብወርቅን ብገንዘብን ዓጂቡ ከውጽኦም ምስ ደለየ እንታይ ኢሉ? ኣብ ቅድሚ ግብጽስ መጎሰይ ልኢኸ ኣለኹ ኢሉ። ሃሌሉያ። ክንደይ ዓመት ብባርነት፣ ክንደይ ዓመት ብዘይ ገንዘብ ዘኽፈልዎ፣ ሓደ ነገር ከይተዛረቡ ወርቅን ብሩርን ሂቡ። ሎማዓንቲ ምትሳእ ክኾነልካ እዩ። ሃሌሉያ። ነዚ ጉባኤ እዚ ከምኡ ኣለዎ። ሎማዓንቲ ንህዝቢ ኤርትራ ምትሳእ ክኾነሉ እዩ። ካብ ኩነታት ዘለዎ ኩሉ ናብ በረኽቲ፣ ናብ ናይ እግዚኣብሔር ከረን ምውጻእ ክኾነሉ እዩ። ሃሌሉያ። እግዚኣብሔር ስሙ ዝተባረኸ ይኹን። ብዝተፈላለየ ኩነታት ክትህሉ ትኽእል ኢኻ። ሎሚ ብኩነታትካ ርእዩ እግዚኣብሔር ኣይኮነን ነዚ ህዝቢ እዚ ኣደይቦ ዝብል ዘሎ። እግዚኣብሔር ስሙ ይባረኽ። እግዚኣብሔር ግን ነቲ ህዝቢ እዚ ከውፅኦ ስለ ዝደለየ እግዚኣብሔር ስሙ ይባረኽ። ሎሚ ንህዝብናን ንዓናን ዝጥምተሉ ኣምላኽ እዩ። ሃሌሉያ። እግዚኣብሔር መጎሳ ኣብዚሑ እዩ። ሃሌሉያ። ኣብ ዝተፈላለየ ኩነታት ሃሉ፣ ሎሚ ናይ ምውፃእ ግዜ እዩ። ሃሌሉያ። ናይ ምድያብ ግዜ። እግዚኣብሔር ስሙ ይባረኽ። ሃሌሉያ። ሓደ ግዜ እንታይ ኮይኑ፣ ሎጥ ኣብ ሕማቕ ኩነታት ነይሩ። እታ ጻድቕ ነፍሱስ ብጣዕሚ ትጭነቕ ነይራ ኢሉ። እግዚኣብሔር ስሙ ይባረኽ። ሃንደበት ግን ናይ እግዚኣብሔር መላእኽቲ መጺኦም። ሃሌሉያ። ሎማዓንቲ ኣብ ጭንቀት ይኹን ኣብ ዝኾነ ዓይነት ድኻም ይኹን፣ ሎማዓንቲ ግን እግዚኣብሔር ከውጻካ መጺኡ ኣሎ። እግዚኣብሔር ስሙ ዝተባረኸ ይኹን። ምኽንያቱ ናይ እግዚኣብሔር መጎስ ኣባኻ ሓሊፉ ኣሎ ሎማዓንቲ። ሃሌሉያ። ንእግዚኣብሔር ምድሓን ዘይጨንቆ እግዚኣብሔር ሎማዓንቲ ምውጻእ ክገብር እዩ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ስሙ ዝተባረኸ ይኹን። እንታይ ክትገብር ጥራይ ዘለካ? በቃ ብምስጋና ጥራይ ኢኻ ክትገብር ትኽእል። ሃንደበት እኳ ኮይኑ ንሎጥ ከዕገሽግሽ ጀሚሩ። እዚ ሓሳብ ዝዛረቦ ከሎ ናይ ሙሴ ንምንታይ እዩ ንስኻ ምሳይ ንመን ከም ተውፅእሲ ኣይነገርካንን ዝብሎ ዘሎ? ካልእ ስለ ዝኾነ ሓሊፍና ክንርኢ ኢና ኣብ ታሕቲ። እግዚኣብሔር ነዚ ክዛረቦ ከሎ ኣብ ዘጸኣት ምዕራፍ 32 ኣብ 34 እንታይ ኢልዎ? ና ክንሪኣ እሞ ዘጸኣት ምዕራፍ 32 ኣብ 34 እንታይ ኢልዎ? ሕጂ ኸኣ ኪድ እሞ ነዚ ህዝቢ እዚ ናብቲ ዝበልኩኻ ምርሓዮ። እንሆ መልኣኸይ ቀቅድሜኻ ክኸይድ እዩ። ኣነ ግና በታ ንኣታቶም ዝበጽሓላ መዓልቲ ሓጢኣቶም ክቐጽዕ እየ በሎ። እግዚኣብሔር ስሙ ይባረኽ። እንታይ ኢልዎ? እግዚኣብሔር ኣደይቦ ክብሎ ከሎሲ በቲ ናይቲ ሰብ ሓይሊ፣ እቶም ህዝቢ ክድይቡ ስለ ዝኽእሉ ኣይኮነን። መልኣኸይ ክሰድድ እየ። ሃሌሉያ። ዘደይብ ሓይሊ ኣለዎ ሎማዓንቲ። ዘደይብ ጸጋ ኣለዎ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ካብቲ ዘለኻዮ ኩነታት ኣውፂእሲ ኣብቲ ናይ እግዚኣብሔር ናበይ ኢልዎ? ናብቲ ኣነ ዝመኸርኩሎም። እግዚኣብሔር ቅድሚ ምውላድካ ዝመኸረልካ ናብኡ ከውፅኣካ እግዚኣብሔር። ምኽሪ እግዚኣብሔር ኣብኡ ኣሎ። ሃሌሉያ። ነቲ ቅድሚ ሕጂ ዝመኸረልካ ናብኡ መታን ከደይበካ ከውፅኣካ እግዚኣብሔር ስሙ ይባረኽ። እስራኤላውያን ብኸቢድ ነገር ይሓልፉ ኣሎ፣ ግን ናይ እግዚኣብሔር ፕሮሚስ ነይርዎም። ናይ እግዚኣብሔር ናበይ? ናብታ መዓርን ጸባን ተውሕዝ ናብኣ ክእትዎም። ዘውፅኣካ ስቕ ኢሉ ኣይኮነን ኣውፂእካ፣ ኣብ ምድረ በዳ ኣይኮነን ኣውፂእካ፣ ተስፋ ቆሪፅካ ክትተርፍ ኩነታትካ ዘሎ ጠናኒጉ ክሕዘካ ኣይኮነን። ሓይሊ ልኢኹ ከውፅኣካ እዩ ሎማዓንቲ። እቲ ቅድሚ ሕጂ ክንደይ ዓመታት ፕሮሚስ ዝሃበካ፣ ብብርታዕኻ ከለኻ ፕሮሚስ ዝሃበካ፣ ናብኡ ብራኸ እግዚኣብሔር ከውፅኣካ፣ ሎሚ ናብ በረኽቲ ከውፅኣካ እግዚኣብሔር ስሙ ይባረኽ። እንታይ ገይሩ? ሓይሊ ልኢኹ፣ መላእኽቲ ልኢኹ። እግዚኣብሔር ስሙ ይባረኽ። መላእኽትን ሓይልን ንምንታይ ይክልኽ? እግዚኣብሔር ስሙ ይባረኽ። ናይ እግዚኣብሔር ከረን ስቕ ኢልካ ኣይትድይቦን ኢኻ። ሃሌሉያ። ምኽንያቱ ናይ እግዚኣብሔር ከረን ኣዝዩ ይበርኽ እዩ፣ ኣዝዩ ኣድካሚ። እግዚኣብሔር ስሙ ዝተባረኸ ይኹን። ናይ እግዚኣብሔር ከረን ብዙሕ ቻለንጅ ኣለዎ ክትድይቦ ከለኻ። ማለት መንፈሳዊ ነገር ስለ ዝኾነ ብዙሕ ቻለንጅ ኣለዎ። እግዚኣብሔር ስሙ ይባረኽ። ንስኻ ኣብ ድኻም ኣለኻ፣ ንስኻ ኣብ ጨንቂ ኣለኻ። እዚ ቃል እዚ መጺእካ ከመይ ጌርካ ድይብ? እግዚኣብሔር ኣውፅኣዮ ክብል ከሎ እንታይ ኢልዎ? መላእኽተይ ክልእኸ ኢልዎ። ንመላእኽቲ ንምንታይ ክልእኽ እዩ? ኣብዚኣ ዘጸኣት ምዕራፍ 33 ንሪኣ ዘለና ኣብ ጥቕሲ 2 ከድና ክንሪኣ ኢና። እግዚኣብሔር ስሙ ዝተባረኸ እዩ። ኣብ ጥቕሲ 2 እንታይ ኢልዎ? ቅድሜኻ ድማ መልኣኸይ ክሰድድ እየ እሞ ንኣኻ ንከነኣናውያን፣ ንኣሞራውያን፣ ንሔታውያንን ንፈሪዛውያን፣ ንሃዋውያን፣ ንየቡሳውያን ክሰጎም እየ ኢሎ። እግዚኣብሔር ስሙ ይባረኽ። ዝሕዘካ ዘበለ፣ ከትርፈካ ዝደሊ፣ ሓይልኻ ዝወድአ፣ ዝገዳደረካ ዘበለ፣ ዝቃለሰካ ዘበለ ናይ እግዚኣብሔር ሓይሊ ፐነትሬት ገይሩ ከውፅኣካ እዩ። ሃሌሉያ። ክትድይብ ኢኻ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ሎሚ ምትሳእ ክኸውን እዩ። ሃሌሉያ። ምንቅስቃስ ክኸውን እዩ። ናይ እግዚኣብሔር መንፈስ ክመጽእ እዩ። ናይ እግዚኣብሔር ሓይሊ ክመጽእ እዩ። ሃሌሉያ። ምኽንያቱ እግዚኣብሔር ስለ ተዛረበ፣ ኩነታትካ ስለ ዝበሎ ኣይኮነን፣ ንስኻ ስለ ዝበልካ ኣይኮነን። እግዚኣብሔር ከውፅኣካ መጺኡ ስለ ዘሎ፣ ናይ እግዚኣብሔር ምኽሪ ናብቲ እግዚኣብሔር ዝሓሰበልካ ናብኡ መታን ክትከይድ እግዚኣብሔር ኣብ በረኽቱ ከውፅኣካ እዩ። እግዚኣብሔር ኣብ ናይ እግዚኣብሔር ከረን ከውፅኣካ እዩ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ክገርመኩም፣ ሕልፍ ኢልና ሽዑ ክንሪኦ ኢና። እግዚኣብሔር ስሙ ዝተባረኸ ይኹን። ኣብ ታሕቲ እዮም ዘለዉ፣ ደይቡ ክብሎም ከሎ ኣብ ታሕቲ ስለ ዘለዉ እዩ። ኣብ ታሕቲ ብዙሕ ነገር እዩ ዘሎ። ብዙሕ ዘጨንቕ ኣሎ፣ ብዙሕ ዝሕዝ ነገር ኣሎ፣ ብዙሕ ዘሸግር ነገር ኣሎ። ከውፅኦም ከሎ ግን ወፂኦም ካብቲ ዘጨንቖም ዘበለ፣ ዝሕዞም ዘበለ ካብኡ ጥራይ ሓራ ክገብሮም ኣይኮነን። ኣብ ናይ እግዚኣብሔር ሓይሊ፣ ኣብ ናይ እግዚኣብሔር ፍጹም በረኸት፣ ኣብ ናይ እግዚኣብሔር ፍጹም ሰላም ኣብኡ ከእትዎም እዩ። እግዚኣብሔር ስሙ ዝተባረኸ ይኹን። ኣብቲ በረኽቲ ቻለንጅ ዝገብር ነገር የለን። እግዚኣብሔር ስሙ ይባረኽ። ክብሪ ንኣምላኽ ይኹን። ምኽንያቱ እታ ዝኸድዋ ዘሎ ናይ ፕሮሚስ ላንድ ንሳ እታ ኣብ በረኽቲ ናብኡ ውፃዮም ዝብሎ ዘሎ ንሳሲ መዓርን ማይ ትውሕዝ እያ ኣሎ። ናታ ነገርካ ካበይ እዩ በረኸታ? ካብ ላዕሊ። እግዚኣብሔር ስሙ ይባረኽ። ናይ እግዚኣብሔር በረኸት፣ ናይ እግዚኣብሔር ሓይሊ ትራኸበሉ ግዜ። እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ይኹን። እግዚኣብሔር ከውፅእ እንከሎ ካብቲ ህዝቡ ዝደልዮ እንታይ እዩ? እንታይ ይብል? ተስእ ደይብ፣ ተስእ ተዓጠቕ ይብል ኣብ ናይ እግዚኣብሔር ቃል። ንስኻ ክትስእ ጥራይ ዝደልየካ። እግዚኣብሔር ስሙ ይባረኽ። እቲ ምውፃእ ናብ እግዚኣብሔር እዩ። ኣብ መንፈሳዊ ዓለም ምትሳእ ማለት ከ እንታይ እዩ? እግዚኣብሔር ስሙ ይባረኽ። ብጸሎት ደው ክትብል ከለኻ ኢኻ። እንታይ ዓይነት ጸሎት? መንፈስ ቅዱስ ዘሎ ጸሎት፣ ሓይሊ ዘሎ፣ ኖ፣ ኖ፣ ምጽላይ ጥራይ። እግዚኣብሔር ስሙ ይባረኽ። ናይ እግዚኣብሔር መንፈስ ግን ሽዑ ደበኽ ክብል እዩ። ሽዑ ሒዝካ ክድይብ። እግዚኣብሔር ስሙ ዝተባረኸ ይኹን። ኣብ ኢሳያስ ምዕራፍ 40 ከይድና ክንርኢ ኢና። እግዚኣብሔር ስሙ ዝተባረኸ ይኹን። ኣብ ትንቢት ኢሳያስ ምዕራፍ 40:30 እንታይ ይብል? ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ንስሪ በኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን ኢሉ። እግዚኣብሔር ስሙ ይባረኽ። ኣብቲ መጀመርታ እንታይ ኢሉ? ኣጉባዝ ይደኽሙን ይሕለሉን እዮም፣ ኣባጽሕ ድማ ሰንከልከል። ሰብ ብሓይሉ ይደክም እዩ፣ ይሕለል እዩ። እዚ ርግጽ ነገር ገይርዎ። ደሓር ግን ቅጽል ኣቢሉ እንታይ ኢሉ? እቶም ንእግዚኣብሔር ዝጽበዩ ኢሉ። እግዚኣብሔር ስሙ ዝተባረኸ ይኹን። እቶም ንእግዚኣብሔር ግን ዝጽበዩ ኢሉ። እግዚኣብሔር ስሙ ይባረኽ። ንሶም ይኸዱ እሞ ኣይደኽሙን ኢሉ፣ ኣይሕለሉን እዮም ድማ፣ ከም ንስሪ ድማ ንላዕሊ ይድይቡ ኢሉ እግዚኣብሔር። እንታይ ማለት እዩ እቲ እቶም ንእግዚኣብሔር ዝጽበዩ ክብል ከሎ? ኣብኣ ልዕሊ ኢላ ኣብዚኣ ጥቕሲ 30 ኣብ 29 እንታይ ይብል? ንድኹም ሓይሊ፣ ንስኑፍ ድማ ብርታዐ ትህብ ኢኻ። ሃሌሉያ። ኣብቲ ጸሎትካ መጺኡ ሽዑ እግዚኣብሔር ሓይሊ ህበካ፣ ብርታዐ ህበካ። ሽዑ ብናይ እግዚኣብሔር ሓይሊ ኢኻ ትኸይድ። ትኸይድ ኣይትደክምን ኢኻ። ምኽንያቱ ብናትካ፣ ኣጉባዝ ይሕለሉ እዮም ኢሎም፣ ይደኽሙ እዮም ኢሎም። ሽዑ ብናትካ ሓይሊ ኣይኮነ፣ ብናይ እግዚኣብሔር ሓይሊ ግን ክትድይቦ ኢኻ። ሃሌሉያ። ክትከይድ ኣይትምለስን ኢኻ፣ ኣይክትሕለልን ኢኻ። ከም ንስሪ ድማ ክድይብ ኢኻ ኢልዎ። ንስሪ ኩሉ ዓይነት ቻለንጅ ፓናትሬት ገይሩ ዝኸይድ እዩ። ናይ ንስሪ ባህሪ ሓደ እንታይ እዩ? ስቶርም እንድሕር ተላዒሉ ካብቲ ስቶርም ኣይኮነን ዝሃድም፣ ኣንጻር እቲ ስቶርም እዩ ዝኸይድ። ሃሌሉያ። ሓንቲ መዓልቲ ግን ክሓልፎ እዩ። እግዚኣብሔር ስሙ ይባረኽ። ከም ንስሪ ክትድይብ ኢኻ ክትብል ከለኻ ብናይ እግዚኣብሔር ሓይሊ ተዓጢቕካስ ነቲ ዝሕዘካ ዘሎ ሓይሊ እግዚኣብሔር ፕነትሬት ጌርካ ኣብ ናይ እግዚኣብሔር በረኽቲ ክትወፅእ ኢኻ። ሃሌሉያ። እናሃደምካ ኣይኮንካን፣ ነቲ ቅድሚ ሕጂ ዘሰገረካ ረጊጽካ ክትወፅእ ኢኻ። ሃሌሉያ። ሎማዓንቲ ምድያብ ዝደሊ ሰብ፣ ሃሌሉያ፣ ምውፃእ ዝደሊ ሰብ እግዚኣብሔር ስሙ ይባረኽ። ሃሌሉያ። በቃ ኣብ ጸሎት ዘለዎ ቦታ ኺድ፣ ናይ እግዚኣብሔር ሓይሊ ክራኸበካ እዩ። ምጽብባይ እንታይ ምዃኑ እንታይ ኢሉ? ሓደ ግዜ ኣብ ግብረ ሃዋርያት ጎይታና የሱስ ክርስቶስ ካብ ሙታት ተሲኡ ምስ ዓረገ ኣብ ግብረ ሃዋርያት ምዕራፍ 1:14 እንታይ ይብል? ምስቶም ሃዋርያት ብዙሓት ኣንስትን ኣደ ጎይታና የሱስ ክርስቶስ ኮይኖም ንእግዚኣብሔር ይጸባበይዎ። ብምንታይ ብጸሎት ይጸባበይዎ ነይሮም ኢሎም። ንእግዚኣብሔር ብኸመይ ኢኻ ትጸባበዮ? በቃ ኣብ ጸሎት ኮይኖም ይጸባበዩ። ብድንገት ኢሉ ከም ሓደ ግዜ፣ ሃሌሉያ፣ ህቦብላ ንፋስ መጺኡ ኢሉ ናይ እግዚኣብሔር ሓይሊ፣ ዋው፣ ሃሌሉያ፣ ዝትንከፍ ሰብ ኣሎ። ሃሌሉያ፣ እግዚኣብሔር ስሙ ይባረኽ። ሓይሊ ሂቦም፣ ሃሌሉያ፣ እግዚኣብሔር ስሙ ይባረኽ። ቅድሚኡ ዝነበረ ኩነታቶም ከ፣ ክጽልዩ ዝነበረ ኩነታቶም ከ ተሓቢኦም እዮም፣ ፈሪሆም እዮም። ዓቕሚ የብሎምን እዩ። ከይቀትልዎም ብዙሕ ስትረስ ነይርዎም። ኣይሁድ ከይተሓዙ ብዙሕ ስትረስ ነይርዎም። እግዚኣብሔር ስሙ ይባረኽ። ናቶም ግን ሓንቲ ፕሮሚስ ነይራቶም። ሃሌሉያ። ሓይሊ ከይተቐበልኩም ከይትወፁ። ሃሌሉያ። ሎማዓንቲ ህዝበይ ክድይብ ይብላ። ሃሌሉያ። ዝድይብ ድማ ብናይ እግዚኣብሔር ሓይሊ። ሃሌሉያ። ብናይ እግዚኣብሔር ዓቕሚ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ክትድይብ ከለኻ ድማ በይንኻ ኣይድይብን። ሃሌሉያ። ህዝቢ ሒዝካ ክትድይብ ኢኻ። ሃሌሉያ። ዝድሕኑ ብዙሓት ኣለዉ። ሓራ ዝወፁ ብዙሓት ኣለዉ። ሃሌሉያ። ናይ እግዚኣብሔር ሓይሊ ምሳኻ ክወፅእ። እግዚኣብሔር ስሙ ይባረኽ። ምኽንያቱ እንታይ ይብል? ናይ እግዚኣብሔር ሓይሊ ንምንታይ ኢሉ? ንምድሓን ኢሉ። ሃሌሉያ። ንወንጌል የለ። ሃሌሉያ። ንምድሓን ክትከውን ኢኻ። ናትካ በረኽቲ ንምውፃእ። ሃሌሉያ። ንብዙሓት ንምድሓን ክኸውን እዩ። ንብዙሓት ንበረኽቲ ንምውፃእ ክኸውን እዩ። ሃሌሉያ። ንሕና ግን ነዚ ድምፂ እዚ ክንፀባበ ኢና። ኣብ ኩሉ ናይ ጸሎት ቦታ ከድካ ጥራይ ተጸባበ። እግዚኣብሔር ስሙ ይባረኽ። ሓንቲ መዓልቲ ታች ገይርኒ ክትብል ኢኻ። እግዚኣብሔር ስሙ ይባረኽ። ህይወትካ ክልወጥ ክትርኢ ኢኻ። ሃሌሉያ። ናይ ሓይሊ ኣምላኽ ተዓጢቅካ ትዛረቦ ዘረባ ክትዛረብ ኢኻ። እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ይኹን። እግዚኣብሔር ግን ንዓና ሎሚ በዚ ይወደአን። እዚ እግዚኣብሔር ዝተዛረቦ ንሙሴ ነይሩ። ሽዑ ሕልፍ ኢሉ ኣብ 13፣ እምበኣርሲ ኣብ ዓይንኻ ሞጎስ እንተ ደኣ ረኺበስ፣ ምእንቲ ኣብ ዓይንኻ ሞጎስ ክረክብ በጃኻ መገድኻ ኣፍልጠኒ። እዚ ህዝቢ እዚ ኸዓ ህዝብኻ ከም ዝኾነ ረአ በሎ። ሙሴ ነዚ ህዝቢ እዚ ኣደይቦ ምስ በሎ፣ ሙሴ ገና ካልእ ሕቶ ኣለዎ። እግዚኣብሔር ስሙ ዝተባረኸ ይኹን። ኣንታ ሰብ፣ ኣነ እኮ ተዝኸውን በቃ ምዘለልኩ። እግዚኣብሔር ስሙ ይባረኽ። ሃሌሉያ። ድሕሪ ሕጂ ሕቶ የለን። እግዚኣብሔር ባሪኽኒ እዩ። እግዚኣብሔር ኣብ በረኽተ ይውፅእ ኢሉ። ሃሌሉያ። ክብሪ ንኣምላኽ ይኹን። መገድኻ ኣፍልጠኒ ዝብል ዘሎ ሙሴ መጀመርታ ሓደ ሕቶ ስለ ዘለዎ እዩ። እግዚኣብሔር እቲ ሕቶ ድማ፣ እቲ ዝደለየ ነገር ድማ ብመገዲ እግዚኣብሔር ምስ ከደ ከም ዝረኽቦ ፈሊጡ ኣሎ። እግዚኣብሔር ስሙ ይባረኽ። ክብሪ ንኣምላኽ ይኹን። ክትርዳእና መታን ሓንቲ ነገር ከርእየኩም። እዚኣ እቲ ህዝቢ ኣብዚ እዩ ዘሎ። እግዚኣብሔር ንሙሴ እንታይ ይብል ኣሎ? ነዚ ህዝቢ እዚ መሪሕካዮ፣ ሒዝካዮ ኣብ በረኽቲ ደይብ፣ ኣብ ላዕሊ ደይብ ኢሉ። ሃሌሉያ። ኣብዛ ደይቦም ኣሎ። ሙሴ ግን በዛ ኣይኮነን። እግዚኣብሔር ኣብ ቅድሜኻ ሞጎስ ረኺበ ኢልዎ። ሃሌሉያ። ብስመይ ድማ ፈሊጥካኒ ትብል ኣለኻ ኢልዎ። እንታይ ኢልዎ? ንኣና ህዝብኻ ኣብ 14 እግዚኣብሔር ድማ ገጸይ ምሳኻ ይኸይድ፣ ከዕርፈካ ኸኣ እየ በሎ። ገጽካ ምሳና ዘይከይድ እንተ ኮይኑስ ካብዚ ኣይተደይበና ኢልዎ። ሃሌሉያ። ኖ፣ ኖ፣ ምሳና ከምዚ ኢልካኒ ኣለኻ፣ ነዚ ህዝቢ እዚ ኣደይቦ ኢልካኒ ኣለኻ፣ ኣብዚ ኣደይቦ ኢልካኒ ኣለኻ። ንስኻ ግን ምሳና መን ከም ዝኸይድሲ ኣይነገርካናን። ኖ፣ ኖ፣ እግዚኣብሔር እወ ኣብቲ ናይ በረኸት፣ ኣብቲ ናይ ሰላም ቦታ ኣብፂሕካና ኣለኻ። ግን ንስኻ ምሳና ክትወፅእ ናትካ ክብሪ ንደሊ ኣለና፣ ናትካ ህላውነት ንደሊ ኣለና ኢልዎ። ካብቲ ኣብ በረኽቲ ኣውፂኦም ዝነበረስ ሙሴ እንደገና ነቲ ክስታይ ወሲኹሎ። ሃሌሉያ። ኣብ ናይ እግዚኣብሔር ግሎሪ። ሃሌሉያ። ካልእ በረኽ ወሲድዎ ሙሴ ድማ፣ እግዚኣብሔር ስሙ ይባረኽ። ኣብ ካልእ በረኽ ወሲድዎ እንታይ? ኣብቲ ናይ እግዚኣብሔር ክብሪ፣ ኣብቲ ናይ እግዚኣብሔር ህላውነት። ኣብኡ እንተዘይኮናስ እዚ ንዓና ይንተል። ምኽንያቱ እንታይ ምስለኩም? ሙሴ እቲ ናይ መጨረሻ በረኸት፣ እቲ ናይ መጨረሻ ሰላም፣ እቲ ናይ መጨረሻ ዓወት ኣብዚ ናይ እግዚኣብሔር በረኸት፣ ኣብዚ ናይ እግዚኣብሔር በረኽቲ ምምላስ ኣይኮነን። ካብኡ ሓሊፉ ናብ እግዚኣብሔር ቀሪብካ ኣብቲ ናይ እግዚኣብሔር ግሎሪ፣ ኣብቲ ናይ እግዚኣብሔር ህላውነት ኮይንካ ምኻድ ንሱ ይደሊ። እግዚኣብሔር ስሙ ይባረኽ። ሎማዓንቲ ነዚ ህዝቢ ዝኸም ኣሎ። ሃሌሉያ። ገና እግዚኣብሔር ክብሩ ከርእየካ እዩ። ገና ናይ እግዚኣብሔር ክብሪ ኣባኻ ክመጽእ እዩ። ሃሌሉያ። ናይ ኤርትራ ነገር ዝልውጥ ክብሪ ክመጽእ እዩ። ሃሌሉያ። ብምንም ነገር ኣይልወጥን እዩ። ንማሕበር ኤርትራ ግን ከውፅኣይ ንላዕሊ ገና ከዓ ክጸግብን እዩ። ብናይ እግዚኣብሔር ክብሪ ድማ ክመልኣ እዩ። ሃሌሉያ። እግዚኣብሔር ስሙ ዝተባረኸ ይኹን። ነው ኢሎ በቃ ኣብዚ ንውድእን ኢና እግዚኣብሔር። ሃሌሉያ። ምሳና ዘይትወፅእ እንድሕር ኮይንካስ፣ ናትካ ክብሪ፣ ናትካ ግሎሪ ምሳና ዘይከበና እንድሕር ኮይኑስ ኣይተውፃና ኢልዎ። ሃሌሉያ። ካብ ካልኦት ህዝቢ ዳ ብምንታይ ክንፍለ ኢና? ኣንታ ሰብ፣ ካብ ካልኦት ህዝቢ እኮ ዝፈልዮ ብዙሕ ነገር ኣለዎ። ኣብዚ በረኽቲ ደይብካሲ ካብ ካልእ ህዝቢ ዝፈልየካ ብዙሕ ነገር ኣሎ። ኣባኻ ተኣምራት ኣሎ። ኣባኻ ሓይሊ እግዚኣብሔር ኣሎ። ኣባኻ ኢድ እግዚኣብሔር ኣሎ። ኣባኻ ብዙሕ ነገር ኣሎ። እስራኤል ድማ ብብዙሕ ነገር እዩ ዝፍለ። ብስርዓቱ ይፍለ፣ ብቃልሱ ይፍለ። እግዚኣብሔር፣ ኢድ እግዚኣብሔር ኩሉ ግዜ ምሳኣ እዩ። ታሪኽ ኣለዎ። ባሕሪ ተሰንጢቑ ዝመፀ እዩ። መን ይመስሎ ነዚ ህዝቢ እዚ? ማንም እኮ ኣይመስሎን እዩ። ሃሌሉያ። ሙሴ ግን ክወዳደር ከሎ ብተኣምራትን ብበረኸትን ኣይኮነን። ሃሌሉያ። ብናይ እግዚኣብሔር ክብሪ፣ ሃሌሉያ። ብናይ እግዚኣብሔር ህላውነት። ኣነ ካብ ህዝቢ ክፍለ ዝደሊ ኢልዎ። ሃሌሉያ። ንሕና ካብ ህዝቢ ክንፍለ ዝንደሊ እዚ ብናይ እግዚኣብሔር ክብሪ ኢና ክንፍለ ንደሊ ኢሉ። ሃሌሉያ። እግዚኣብሔር ስሙ ይባረኽ። ሎማዓንቲ ክፈልየካ እዩ። ብናይ እግዚኣብሔር ክብሪ ክፈልየካ እዩ። ሃሌሉያ። እግዚኣብሔር ስሙ ይባረኽ። ክትከይድ ከለኻ ብእግዚኣብሔር ክብሪ ተዓጂብካ ክትወፅእ ኢኻ። ከተገልግል ከለኻ ብናይ እግዚኣብሔር ክብሪ ተዓጂብካ ክትወፅእ ኢኻ። እግዚኣብሔር ስሙ ይባረኽ። ንምንታይ ከምዚ ኮይኑ? ሙሴ ስለ ናይ ጎይታ ነገር ኣገልግሎት ክብል ብዙሕ ነገር ዘሕለፈ እዩ። ካብ ግብፂ ቤት ነገስታት ሓዲጉ ዝወፀ እዩ። 40 ዓመት ነቲ ክሳይ ክብል ዝወፀ እዩ። እግዚኣብሔር ስሙ ይባረኽ። ኣነ ግን ዝኹሉ ኣገልጊለካ፣ ኣነ ባርያኻ እንደ ተኣዚዘካ ይብሎ። ሞገስካ ኣብ ቅድሜኻ እንድሕር ረጊበ። ኣሕዋተይ፣ ኣብ ናይ እግዚኣብሔር ክብሪ ክትኣቱ ስቕ ኢልካ ኣይትኣቱን ኢኻ። ብዙሕ ነገር ዝሓተካ ነገር ኣሎ። እግዚኣብሔር ግን ኣብ ክብሩ ክእትወካ ምስ ደለ ናይ እግዚኣብሔር ሞገስ ዝሰደልካ። ሃሌሉያ። ብቐሊል ክኣቱ ይክእልን እዩ ናይ እግዚኣብሔር ህዝቢ ናብ ናይ እግዚኣብሔር ክብሪ። ብዙሕ ዝሓተካ ነገር ኣሎ። ኣሽንኳይ ናይ እግዚኣብሔር ክብሪ ኣብዚ ምድሪ ዘለዉ ነገስታት ብዙሕ ነገር እዮም ዝሓቱኻ። ስቕ ኢልካ ኣይትኣቱን ኢኻ። ብዙሕ ነገር ኢኻ ትሕተት። እግዚኣብሔር ስሙ ይባረኽ። እግዚኣብሔር ግን ንህዝቡ ሞገሱ ልኢኹ። ሃሌሉያ። ኣብ ክብሩ ዝእቱ ኣምላኽ እዩ። ሃሌሉያ። ኣብ ክብሩ ዝእቱ ኣምላኽ እዩ። እግዚኣብሔር ስሙ ይባረኽ። ሙሴ ግን ነዚ ነገር ክደልዮ ከሎ ሓደ ነገር ኣርጊጹ ደልዩ። ንስኻ ምሳና ዘይትወፅእ እንድሕር ኮይንካ ካብዚ ኣይተውፅኣና ኢልዎ። እቲ ናይ እግዚኣብሔር ክብሪ ሲ ምስ ተዋሂብዎ ዘሎ በረኸት፣ ምስ ኣብቲ በረኸት ውፅእዎ ዘሎ ናይ እግዚኣብሔር ነገር ኣይወዳደሮን። ሃሌሉያ። ምሳና ዘይትወፅእ እንድሕር ኮይንካ እዛ ናብቲ በረኽትና ኣብኡ ምለሰና ይበሎን። ኣይተውፅኣና ኢልዎ። እግዚኣብሔር ስሙ ይባረኽ። ሎማዓንቲ ካብ ህዝቢ ክትፍለ ኢኻ። ሃሌሉያ። ብናይ እግዚኣብሔር ክብሪ ክትፍለ ኢኻ። ብናይ እግዚኣብሔር ሓይሊ ክትፍለ ኢኻ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ሽዑ እግዚኣብሔር ድማ ንሙሴ፣ "ኣብ ዓይነይ ጸጋ ረኺብካ ኢኻ፣ ብስምካ ኸዓ ፈሊጠካ እየ እሞ፣ እዚ ዝበልካዮ ነገር ክገብሮ እየ" በሎ። ንሱ ድማ፣ "እምበኣር በጃኻ ክብርኻ ኣርእየኒ" ኢልዎ። እግዚኣብሔር ስሙ ይባረኽ። ሃሌሉያ። እዚኣ ነይራ እታ ድሌቱ ማለት እዩ። ኣብ ምድሪ ዝገበርካ ይግበር፣ ካብ ናትካ ራእይ፣ ካብ ናትካ ዕዮ፣ ካብ ናትካ በረኸት፣ ካብ ናትካ ሃብቲ፣ ካብ ኣነ ተዓዊተ እየ ዝብሎ ዘለኻ፣ ኣብ ናይ እግዚኣብሔር ክብሪ ክትመላለስ ከለኻ እቲ ዝበለጸ ነገር ንሱ እዩ። ሙሴ እቲ ዝበለጸ ነገር ስለ ዝደለዮ፣ እግዚኣብሔር ምሳኻ ክኸውን፣ ናይ እግዚኣብሔር ህላውነት ኩሉ ግዜ ክኸይድ፣ ካብቲ ኣስሊጠ እየ ትብል፣ ካብቲ ንመንግስቲ ኣምላኽ ኣነ ገይረ እየ ትብል፣ ካብ ብዙሕ ምድሓን ገይረ እየ ትብል። ሃሌሉያ። ናይ እግዚኣብሔር ክብሪ ምሳኻ ክወፅእ ከሎ፣ ኣምላኽ ምሳኻ ክወፅእ ከሎ፣ ንሱ the best እዩ ማለት። ሃሌሉያ። ምኽንያቱ ኣብ ናይ እግዚኣብሔር ክብሪ ኩሉ ዓይነት ፐርፌክሽን ዝበሃል ምሳኻ እዩ ዘሎ። ናይ እግዚኣብሔር ህላውነት ክሰርሕ እዩ ዝኽእል። ሃሌሉያ። ንስኻ በዛ ሓንቲ እናሰራሕካ ከለኻ እግዚኣብሔር ብዙሕ ነገር እዩ፣ ምኽንያቱ ብህላውነቱ እዩ ተመሊኡ ዘሎ። ሃሌሉያ። እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ይኹን። እዚ ምስ በልና፣ ምስ ግዜና መታን ክንከይድ፣ እግዚኣብሔር እዚ ተዛሪቡ ኣሎ። ሙሴ ግን ኣቐዲሙ ሓደ ነገር ተረዲኡ ኣሎ ማለት እዩ። በቃ እግዚኣብሔር ምሳና ዘይትወፅእ እንድሕር ኮይንካስ ካብ ዘይተውፅኣና፣ ክብርኻ ኣርእየኒ ኢሉ ብኡ ኣይወደአን እዩ። ብኡ ኣይወደአን ዘይኮነ ከማን ብኡ ኣይጀመረን እዩ። መገድኻ ኣርእየኒ ኢልዎ። እግዚኣብሔር ስሙ ይባረኽ። እዚ ድማ እቲ ዝበለፀ ነገር ክትርድኦን ክንሕዞን ዘለና ሎሚ ንኡ ርኢና ክንውድእ ኢና። ምኽንያቱ ናይ እግዚኣብሔር ህላውነት፣ ናይ እግዚኣብሔር በረኸት፣ ናይ እግዚኣብሔር ግሎሪ ምሳኻ ክኸይድ ክትራኸቦ እንድሕር ኮይንካ ኣበይ ከም ትረኽቦ ሙሴ ፈሊጡ ኣሎ። ኩሉ ግዜ ኣብዚ መገዲ እዚ ተለኻ ኩሉ ግዜ ናይ እግዚኣብሔር ክብሪ፣ ናይ እግዚኣብሔር ህላውነት ምሳኻ ከም ምዃኑ ሓደ ነገር ተረዲኡ ኣሎ። መገድኻ ኣፍልጠኒ ኢሉ። እግዚኣብሔር ስሙ ዝተባረኸ ይኹን። ምኽንያቱ እቲ ቀንዲ ነገር ንሱ ምዃኑ ተረዲእዎ ኣሎ። እግዚኣብሔር ሕራይ ምስ በሎሲ ከመይ ክገብር? ብኸመይ ክራኸቦ? ሎማዓንቲ እዚኣ እንድሕር ተመሊስና እግዚኣብሔር ኣብ ክብሪ ከእትወና እዩ። ሃሌሉያ። በዚ መገዲ ዝመላለስ ሰብ እግዚኣብሔር ክብሪ ኣምላኽ ክረኽቦ እዩ። ሃሌሉያ። እግዚኣብሔር ድማ ኣብ ክብሪ ከእትዎ እዩ። እግዚኣብሔር ስሙ ዝተባረኸ ይኹን። ብዛዕባ መገዲ እግዚኣብሔር ሓደ ሓሳብ ክንህብ ኢና እሞኒ፣ ካብኡ ድማኒ ከመይ ጌርካ እቲ መገዲ ከመይ እዩ ትፈልጦ፣ ድሓር ድማ ከመይ ጌርካ ኣብቲ መገዲ ትኸይድ፣ ነዘን ክልተ ሓሳብ ክንርኢ ኢና። ከድካዮ ዘይትፈልጥ ነገር እንድሕር ኮይኑ መገዱ መጀመርታ ትፈልጥ ማለት እዩ። ከመይ ገይረ ኸይድ? ኤድመንተን ከድካ ዘይትፈልጥ እንድሕር ኮይንካ መገዲ ኤድመንተን ሲ ከመይ እዩ ትብል። ምስ ፈለጥካዮ ሸ ድማ ከመይ ገይረ ይኸይድ? ወይ ድማ ካብዚ ናይ ኤርፖርት ሓደ ሰብ ክኸይድ እንድሕር ኮይኑ በየን ገይረ ክኸይድ ይብሎ። ለሰይ እቲ መገዲ ካብዚኣ ወፂእኻ፣ ሜሞሪያል ሒዝካ ዲርፉድ ኖርዝ ኣቲኻ ምስ ከድካ ኣብኡ ኤርፖርት ከብፅሓካ ይብል። ከመይ ከም ትኸይድ ድማ ካብዚኣ ምስ ወፃእኻ፣ ብማኪና ድራይቭ ተኾይኑ ማለት እዩ፣ 50 ኪሎ ሜተር ንሰዓት ካብዚ ትኸይድ። ሜሞሪያል ምስ ኣተኻ ድማ 80 ንሰዓት ትኸይድ። ዲርፉድ ምስ ኣተኻ ድማ 100 ንሰዓት ትኸይድ። ከምዚ ጌርካ ኢኻ ትኸዶ ኢሎ። እግዚኣብሔር ስም ይባል። ነዚ ኢና ክንርኢ ማለት እዩ። መጀመርታ እቲ መገዲ እግዚኣብሔር ከመይ እዩ? ከመይ ጌርካ ኢኻ ትኸዶ? እግዚኣብሔር ስሙ ዝተባረኸ ይኹን። ኣብ መጽሓፍ ኢሳያስ፣ ትንቢት ኢሳያስ ምዕራፍ 40 ካብ ጥቕሲ 1 ክሳብ 5 ክንርኢ ኢና። ንህዝበይ ኣጸናንዑ፣ ኣጸናንዑ ይብል ኣምላኽኩም። ንልቢ ኢየሩሳሌም ተዛረቡ፣ ጸበባኣ ከም ዝተፈጸመ፣ ኣበሳ ከም ተሓድገላ፣ ስለ ኩሉ ሓጢኣታ ድማ ካብ ኢድ እግዚኣብሔር ካዕበት ከም ዝረኸበት ኣውጁ። ድምፂ ኣዋጅ ይኣውጅ። መገዲ እግዚኣብሔር ኣብ በረኻ ኣዳልዉ፣ ኣብ ምድሪ ኣጻምእ ከኣ ንኣምላኽና ጽርግያ ኣቕንዑ። ሽንጭሮ ዘበለ ልዕል ይበል፣ ኩሉ ኣኽራን በረኽትን ድማ ለጠቕ ይበል። ቄናን ይቕናዕ፣ ድንጉር ከኣ ሰጥ ዝበለ ስፍራ ይኹን። ኣፍ እግዚኣብሔር ተዛሪባ እያ እሞ፣ ክብሪ እግዚኣብሔር ክግለጽ፣ ኩሉ ስጋ ከኣ ሓቢሩ ክርእዮ ኢሉ። እግዚኣብሔር ስሙ ይባረኽ። መገዲ እግዚኣብሔር ተዛሪቡ፣ ኣብ መጨረሻ እንታይ ኢሉ? ክብሪ እግዚኣብሔር ክግለጽ እሞ፣ ኩሉ ስጋ ድማ ክርእዮ ኢሉ። እግዚኣብሔር ስሙ ይባረኽ። እዚ መገዲ እዚ ዝሕብረና ዘሎ እንታይ ማለት እዩ? ናይ እግዚኣብሔር ክብሪ ዝመጻሉ እዩ። ሃሌሉያ። ናይ እግዚኣብሔር ግሎሪ ዝመጻሉ እዩ። እዚ ታሪኽ ናይ መን ታሪኽ እንድሕር ኢልና፣ ንዮሃንስ መጥመቕ ብትንቢት ዝተነግሮ እዩ ማለት እዩ። ቀቅድሚ እግዚኣብሔር ዝኸይድ ማለት እዩ። ዮሃንስ መጥመቕ እንታይ ይገብር? እቲ ቀንዲ ፐርፐዝ ናቱ ኣብ ምድሪ መምፀኢኡ ከማን ካብ ኣዲኡ ኣቡን መውለዲኡ ምኽንያት እንታይ እዩ? ናይ እግዚኣብሔር መገዲ ክፀርግ። ሃሌሉያ። ምኽንያቱ ናይ እግዚኣብሔር ክብሪ ክመፅእ ስለ ዝኾነ፣ የሱስ ወዲ ኣምላኽ ዝኾነ፣ ሃሌሉያ፣ the glory of hope ዝኾነ እግዚኣብሔር ክመፅእ ስለ ዝኾነ መገዲ ከዳልዩ። ኩሉ ግዜ እግዚኣብሔር ክብሩ ክለቅ እንድሕር ኮይኑ መገዱ ከዳሉ ኣለዎ ማለት እዩ። ናይ እግዚኣብሔር ክብሪ፣ ናይ እግዚኣብሔር ህላውነት ዝኸዶ መገድስ ኣሎ። ንኡ ከዳሉ ድማ ቀቅድሚኡ ወፂኡ መፂኡ ዮሃንስ ማለት እዩ። ነዚ ነገር እቲ ትኽክል ናይ ዮሃንስ መምፅኡ ምኽንያት እንድሕር ተረዲእና፣ ነቲ ናይ እግዚኣብሔር ክብሪ መገዲ ከዳሉ እንድሕር ኮይኑ፣ መገዲ ድማ ከመይ ምዃኑ ኣብዚኣ ናይ ዮሃንስ መጥመቕ ቀንዲ ዕላማ መምፅኡ ኣብኣ ርኢና፣ ሽዑ ኣብቲ ሓንቲ ክንሰግር ኢና። ኣብ ሚልክያስ፣ ትንቢት ሚልክያስ ምዕራፍ 4፣ 5ን 6ን ከነንብብ ኢና። እንሆ እታ ዓባይን እተፍርህን መዓልቲ እግዚኣብሔር ከይመጸት ነቢ ኤልያስ ክልእከልኩም እየ። ኣነ መጽየ ንምድሪ ብዘጽንት መርገም ከይወቓዕክዋስ፣ ንሱ ልቢ ኣቦታት ናብ ደቂ፣ ልቢ ደቂ ድማ ናብ ኣቦታት ክመልስ ኢሉ። እግዚኣብሔር ስሙ ይባረኽ። ነዚ ነገር እዚ ክድርጉመልና፣ ዮሃንስ መጥምቕ እዚ ትንቢት እዩ ነይሩ። ብስጋ ተወሊዱ ምስ ተገልጸ ድማ ኣብ ምድሪ ኣብ ሉቃስ ምዕራፍ 1 ከምዚ ይብለና። ኣብ ወንጌል ሉቃስ ምዕራፍ 1 ጥቕሲ 16ን 17ን ከነንብብ ኢና። ንብዙሓት ካብ ደቂ እስራኤል እውን ናብ እግዚኣብሔር ኣምላኾም ክመልሶም እዩ። ንሱ ብቑዕ ህዝቢ ንእግዚኣብሔር ከዳሉ፣ ልቢ ኣቦታት ናብ ውሉድ፣ ንዘይእዙዝ ድማ ናብ ጥበብ ጻድቃን ክመልስ፣ ብመንፈስ ኤልያስን ብሓይሉን ቀቅድሚኡ ክኸይድ ኢሉ። ሃሌሉያ፣ እግዚኣብሔር ስሙ ይባረኽ። ንምንታይ ዕላማ እዩ ዮሃንስ መጥምቕ መጺኡ? ኣብ 17 እንታይ ኢሉ ኣሎ? ንሱ ብቑዕ ህዝቢ ከዳሉ ኢሉ። እግዚኣብሔር ስሙ ይባረኽ። ብቑዕ ህዝቢ ንምንታይ ከዳሉ? ናይ እግዚኣብሔር ክብሪ ዝቀባበሉ። ሃሌሉያ። ናይ እግዚኣብሔር ክብሪ ኣብኦም ዝግለጽ። ምኽንያቱ ናይ እግዚኣብሔር ክብሪ ይመጽእ ኣሎ። ጎይታና የሱስ ክርስቶስ ዝመጸሉ ግዜ ስለ ዝኾነ ነዚ ነገር እዚ ከዳሉ። ብቑዕ ህዝቢ ድማ ከመይ እዩ ዝዳሎ? ኣብቲ ናይ እግዚኣብሔር መገዲ ኣብኡ ዝጸንሕ ንሱ ብቑዕ ህዝቢ። ሃሌሉያ። ኣብቲ ናይ እግዚኣብሔር መገዲ ዝመላለስ ንሱ ብቑዕ ህዝቢ። እታ መገዲ ኸ ከመይ ኢልዋ? ኣብ ትንቢት ኢሳያስ ክዛረብ ከሎ ድንጉር ዘበለ፣ ልዕል ዘበለ ሰጥ ይበል ይብሎ። ናይ እግዚኣብሔር መገዲ ትኽ ዝበለት እያ። ሃሌሉያ። ንሳ ሰጥ ዝበለት እያ፣ ትኽ ዝበለት እያ። ናይ ሓቂ መገዲ ንሳ እያ። ናይ ሓቂ መገዲ ትኽ ዝበለት እያ። ሃሌሉያ። ኣብቲ ናይ ሓቂ መገዲ ትኽ ኢሉ ዝኸይድ ናይ እግዚኣብሔር ክብሪ ይራኸቦ እዩ። ናይ እግዚኣብሔር ግሎሪ ይራኸቦ እዩ። ሃሌሉያ። ምኽንያቱ ክመጽእ እዩ፣ ኣውጅ ተባሂሉ ኣሎ። ሎሚ እዚ ኣዋጅ እዚ ንዓና እዩ። ሃሌሉያ። ቅድሚ ክንደይ ሺሕ ዓመት ተዛረበ ታሪኽ ክንነግር ኣይኮናን። ሎሚ እዚ ቃል እዚ ንዓና እዩ። ሃሌሉያ። ኣዋጅ ንህዝቢ ኤርትራ። ሃሌሉያ። ኣዋጅ ንማሕበር ኤርትራ። መገዲ ኣዳለው፣ ናይ እግዚኣብሔር ክብሪ ክመጽእ። እግዚኣብሔር ስሙ ዝተባረኸ ይኹን። እቲ መገዲ ድማ ከመይ ኢልዎ ኣሎ? ኣብቲ 17፣ ልቢ ኣቦታት ናብ ውሉድ። ኣብ ሚልክያስ ልቢ ኣቦታት ናብ ደቂ ኢሉ ነይሩ። ልቢ ኣቦታት ናብ ውሉድ ኢልዋ ኣሎ እዚኣ። ነቲ ሓንቲ ድማ ልቢ ደቂ ድማ ናብ፣ ልቢ ደቂ ድማ ናባታቶም ክመልስ ኢሉ። ነዚኣ ድማኒ ኣብ ሉቃስ እንታይ ኢልዋ ኣሎ? ንዘይእዙዛት ድማ ናብ ጥበብ ጻድቃን ክመልስ ኢሉ። እግዚኣብሔር ስሙ ይባረኽ። ነዚኣ ኢና ክንሪኣ። ነቲኣ ልቢ ውሉድ ናብ ኣቦ ትብል ንሱ እቲ ሓደ መገዲ። ብሕልፊ ንሕና ናይዚ ወለዶ እዚ ሰባት ከም መንእሰያት እዚ ንዓና ሎሚ ክንከዶ እግዚኣብሔር ምኽሩ ዘዳለወልና እዩ ማለት እዩ። ኣነ ከምዚ ኮይኑ ይስምዓኒ። ነዚ ወለዶ እዚ፣ ነዚ መንእሰይ እዚ እጠፍእ ኣሎ ዘይኮነስ ክብሪ ተዳልዩሉ ኣሎ። እግዚኣብሔር ስሙ ይባረኽ። እግዚኣብሔር ግን እንታይ ይደሊ ኣሎ? ኣብ ናቱ መገዲ ክንመጽእ። ሃሌሉያ። እግዚኣብሔር ንዓና ዝመኸሮስ ናይ እግዚኣብሔር ክብሪ። ሃሌሉያ። ብናይ እግዚኣብሔር ክብሪ ክንግለጽ እግዚኣብሔር ስሙ ዝተባረኸ ይኹን። ግን ቅድሚ ክብሪ ኣምላኽ ምምጽኡ ንሕና ክንርድኦን ክንሕዞን ዘለና ነገር ልቢ ውሉድ ናብ ኣቦ ምምላስ እዩ። ውሉድ ዝበሃል እንታይ እዩ? ኣብዚ ከረዳእና ከሎ ውሉድ ዘይምዃን ኮይኖም ስለ ዝጸንሑ እዮም፣ ዮሃንስ መጥምቕ ክመልሰና መጺኡ ዘሎ። ውሉድ ኮይንካ እንተ ዘይጸኒሕካ እንታይ ኮይንካ ትጸንሕ? ዘይእዙዝ ኮይንካ ኢኻ ትጸንሕ። ውሉድ ኣይበሎምን ኣብ ናይ ሉቃስ፣ ዘይእዙዛት ኢሎማ። ናብ እዙዝ ክመልሶም ኢለ። ሃሌሉያ። ውሉድ ክትከውን ከለኻ እዙዝ ኢኻ ትኸውን። እግዚኣብሔር ስሙ። ሓደ ናይ ውሉድ ነገርሲ እዙዝ ክኸውን ከሎ እዩ ውሉድ ዘብሎ። ኢቭን ኣብ ናትና ባህሊ እኮ ከምኡ እዩ። ወዱ እንድሕር ዘይተኣዚዝዎ እዚ ኣይወደን ይብለካ። ወሊድዎ እኮ እዩ። ወዲ ወዲ ክኸውን እንድሕር ኮይኑ፣ ውሉድ ውሉድ ክኸውን እንድሕር ኮይኑ ክእዘዝ ከለዎ እዩ። እዚ ኣይወደይን ይብለካ። ዘይእዘዞ ላሕ ዘብሎ እንድሕር ኮይኑ። ዮሃንስ መጥመቅ ክመጽእ ከሎ እቲ ኩነታት ከምዚ ኮይኑ ጸኒሕዎ። እዚኦም ዘይእዙዛት እዮም ኣይኮነን ግን ኣይበለን። እግዚኣብሔር ግን ሞገሱ ሰዲዱ። ሃሌሉያ። ነገራት ከተኻኽል ንዮሃንስ መጥመቅ ሰዲዱ። ሃሌሉያ። እግዚኣብሔር ድማ ሎማዓንቲ እዚ ምኽሪ ንዓና እዩ። ሃሌሉያ። ኣብ ክብሪ መታን ክንምለስ፣ ኣብ ናይ እግዚኣብሔር ክብሪ ኣቲና መታን ክንመላለስ፣ ብናይ እግዚኣብሔር ህላውነት መታን ከነገልግል እግዚኣብሔር ኣብዚ ክመልሰና ሎሚ ይደሊ ኣሎ። እግዚኣብሔር ስሙ ይባረኽ። ከመይ እቲ መገዲ እግዚኣብሔር፣ እቲ ውሉድ ምዃንሲ ከመይ እዩ? ውሉድ ኮይንካስ ከመይ ጌርካ ኢኻ ኣብ መገዲ እግዚኣብሔር ትመላለስ? መገዲ እግዚኣብሔር እንታይ እንድሕር ኢልና፣ መገዲ እግዚኣብሔር ብፍጹም ልብኻ ንእግዚኣብሔር ምእዛዝ ወይ ንእግዚኣብሔር ምስዓም ማለት እዩ። ኣብቲ ሓሳብ ክንሪኦ ኢና። ኣብ ናይ እግዚኣብሔር መገዲ ምምልላስ ወይ ናይ እግዚኣብሔር መገዲ ተረዲእካ ምኻድ ማለት ብፍጹም ልብኻ፣ ብፍጹም ማለት ሓፍ ወይ ሓሳብ ፍርቂ ኣይኮነን። ብፍጹም ልብኻ፣ ሓደ እቲኣ ልቢ፣ ብፍጹም ልቢ፣ እንደገና ከዓኒ ኣብቲ ናይ እግዚኣብሔር ምኽሪ ወይ ንእግዚኣብሔር ምስዓብ። እዚ ኣብ ናይ እግዚኣብሔር መገዲ ክትመላለስ ይገብረካ ማለት እዩ። ብግዲ ድማ እዩ ናይ እግዚኣብሔር ክብሪ ክራኸበካ። ምኽንያቱ ግዜ እዩ። እግዚኣብሔር ኣዋጅ ኢሉ እዩ፣ ናይ እግዚኣብሔር ክብሪ ይመጽእ ኣሎ ኢሉ። ሃሌሉያ። ንህዝበይ ኣዳሉ፣ ዝበጽሓሉ ግዜ ኢሉ። ሃሌሉያ። ዘተንስኣሉ ግዜ እዩ። ብናይ እግዚኣብሔር ክብሪ ዘዕለቕልቐሉ ግዜ ኢሉ። ሃሌሉያ። ግን እቲ ህዝቢ እቲ ይዳሎ ኢሉ። ሃሌሉያ። እግዚኣብሔር ስሙ ይባረኽ። ኣብ ናይ እግዚኣብሔር መገዲ ይምጻእ። ነዚ ትሰምዕ ዘበለት ድማ ኣብቲ ናይ እግዚኣብሔር ክብሪ ክትራኸቦ ኢላ። እግዚኣብሔር ስሙ ዝተባረኸ ይኹን። እንደገና ነዚ ነገር ከነላጉዶ እሞ ብኣብነት ርኢና ክንውድእ። ኣብ ሮሜ ምዕራፍ 8 14ን 15 እንታይ ይብለና? ንስኻትኩምሲ ነቲ ብኡ ጌርና ኣባ ኣቦ ኢልና እንጽውዓሉ መንፈስ ውልድነት። ሎሚ ተወሊደ እየ ዝብል ካብ ኣምላኽ፣ ሃሌሉያ። መንፈስ ኣምላኽ ረኺብኒ ዝብል፣ ሃሌሉያ። ንሱ እዩ ውሉድ ዝገብረካ። መንፈስ ኣምላኽ ዝረኸበ ሰብ ድማ ንምንታይ ዝገብር ኢሉ? ይእዘዝ ኢሉ፣ ሃሌሉያ። ውሉድ ምዃኑ ብምንታይ ዘመስክር? መንፈስ ኣምላኽ ንዓይ ወሊድኒ፣ ዳግማይ ተወሊደ፣ ውሉድ ኣምላኽ ኮይነ ዝብል እስከ እንታይ ዝገብር ኢሉ? ሃሌሉያ። መንፈስ ውልድነት ኢኹም ተቐቢልኩም እምበር፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን እዩ። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ ኢሎም። ሃሌሉያ። ንናይ እግዚኣብሔር ምኽሪ፣ ንናይ እግዚኣብሔር ሓሳብ፣ ንናይ እግዚኣብሔር መንፈስ ዝእዘዝ ዘበለ ንሱ ውሉድ ኣምላኽ እዩ። ንሱ ክብሪ ኣምላኽ ክረኽቦ እዩ። ሃሌሉያ። ንሱ ናይ እግዚኣብሔር ክብሪ ክረኽቦ እዩ። ንሱ ኣብቲ ናይ እግዚኣብሔር መገዲ፣ ኣብቲ ዝበለ እዩ ዝመላለስ ዘሎ። ንመን ዝእዘዝ? ንእግዚኣብሔር ዝእዘዝ። ንመንፈስ ኣምላኽ ዝእዘዝ፣ መሰል ውልድነት ረኺበ፣ እዚ መንፈስ ኣባይ ሓዲሩ እዩ ዝበል ንመን እዩ ዝእዘዝ? ንመንፈስ ቅዱስ እዩ ዝእዘዝ። ንድሌት ስግኡ ኣይኮነን ዝእዘዝ። ነቲ ዝመስሎ ኣይኮነን ዝእዘዝ። ንኻልእ ኣይኮነን ዝእዘዝ። ግን ብዘገርም ነገር ንእግዚኣብሔር ንእዘዝ ኣለና እናበልና፣ ንእግዚኣብሔር የገልግል ኣለና እናበልና ኣንጻር እግዚኣብሔር ኢና ንኸይድ። ምኽንያቱ ኩሉ ግዜ ንእግዚኣብሔር ዝእዘዝ ሰብ ናይ እግዚኣብሔር ምኽሪ ኩሉ ግዜ ክፈልጥ እዩ ዝደሊ። ምኽንያቱ ንሱ እዩ መገዱ። እቲ ክኸዶ መሪጽዎ ዘሎ መገድስ ብናይ እግዚኣብሔር ሓሳብ መንፈስ ኣምላኽ ብዝበሎ ስለ ዝኾነ ኩሉ ግዜ ንናይ እግዚኣብሔር መንፈስን ንናይ እግዚኣብሔር ሓሳብን እዩ ዝደሊ። ንሱ እዩ ዘጓዓዞ፣ ንሱ እዩ ዘኽዶ። ምኽሪ ናይ እግዚኣብሔር ተዘየሎ ደው እዩ ዝብል። እግዚኣብሔር ስሙ ዝተባረኸ ይኹን። በቲ ንእግዚኣብሔር ምእዛዝ፣ ናይ እግዚኣብሔር ምኽሪ ፈሊጥካ ደስ ኢልካ ክትእዘዞ እንከለኻ፣ ብኡ ምርኣይ የድልየናን እዩ፣ ዝፍሉጥ ነገር እዩ። ናይ እግዚኣብሔር ምኽሪ ምስ ፈለጥና ደስ ኢልና ብኡ ክንከይድ፣ ደስ ኢልና ክንከይድ ከለና ምንም ነገር ምፍላጥ ኣየድልየን እዩ፣ ምኽንያቱ ቀሊል እዩ ንዓና። ሎማዓንቲ ንሪኦ ግን እቲ ናይ እግዚኣብሔር ሓሳብ ዘይመስል ግን ናይ እግዚኣብሔር ሓሳብ ብኡ ክትከይድ ከለኻ እዩ። እግዚኣብሔር ስሙ ዝተባረኸ ይኹን። ሰለስተ ኣብነታት ክንርኢ ኢና። ሓደ እቲ ናትና መምህር ዝኾነ ናይ ሓድሽ ኪዳን ናይ ጎይታና የሱስ ክርስቶስ ዝነበረ ህይወት። ጎይታና የሱስ ክርስቶስ ኣብ ምድሪ ክመላለስ እንከሎ ብኽብሪ ኣምላኽ ክመላለስ ከሎ ወዱ ስለ ዝኾነ ኣይኮነን። ዝተጠቐመሉ መገዲ ኩሉ ዝኸዶ ዝነበረ ናይ እግዚኣብሔር መገዲ እዩ ነይሩ። እዚ ዝበልናዮ ድማ ፍጹም ንእግዚኣብሔር ምእዛዝ፣ ንእግዚኣብሔር ምስዓብ ማለት ከዓኒ ንእግዚኣብሔር ኣነ የኽብሮ ኣለኹ ኢልካ ንእግዚኣብሔር ምምላኽ ጥራይ ኣይኮነን። እግዚኣብሔር ስሙ ዝተባረኸ ይኹን። ንእግዚኣብሔር ምእዛዝ ማለት መጀመርታ ትሕት ምባል ማለት እዩ። ንእግዚኣብሔር ከይትእዘዝ፣ ናይ እግዚኣብሔር ነገር ከይትገብር ዝገብረካ ትሕት ሰኣን ምባልካ እዩ። እዙዝ ውሉድ ወይ እዙዝ ንእግዚኣብሔር ዝእዘዝ ኩሉ ግዜ ትሑት እዩ። ትሕትና ኣባኻ እንድሕር ደላ ናይ እግዚኣብሔር ነገር ክትእዘዝ ብጣዕሚ እዩ ኣሸጋሪ። ብመገዲ እግዚኣብሔር ክትከይድ ብጣዕሚ እዩ ኣሸጋሪ። ኣብ ቅድሚ እግዚኣብሔር ትሕት እንድሕር ኢልካ ግን ንናይ እግዚኣብሔር መገዲ ክትከዶ ኣይሽግረካን እዩ። እግዚኣብሔር ዝበለካ ድማ ክትገብሮ ኣይሽግረካን እዩ። ንዓና ዝኸብደና ግን ሓደ ትሕት ዘይምባልና እዩ። ካልኣይ ነገር ድማ ናይ እግዚኣብሔር ምኽሪ ኩሉ ግዜ እንታይ እዩ? ንሱ እዩ ናተይ መገዲ፣ ኣነ ዝመላለሰሉ መገዲ ንሱ ኢልና ኩሉ ግዜ ክስታይ ነብልን ኢና። ቀልጢፍና ኢና ብርእስና ንኸይድ ማለት እዩ። ብሕልፊ ኣምላኽ ምሕረት ይግበረልና ደኣ እምበር ካባይ ኣትሒዝካ ናይ ሕጂ ዘለና ወለዶ ቀልጢፍና ንዘይምእዛዝ ንቕልጥፍ ኢና። ኣርጊጽና ድማ ንኣምላኽ ነኽብሮ ከም ዘለና ጥቕሲ ምጺና ኢና ንዛረብ። ምኽንያቱ ንምንታይ ከምኡ ዝገብረና? ምሳና ስለ ዘይሰማማዕ። ኖ ኖ፣ እዚ ሓሳብ ኣምላኽ ኣይኮነን። ብሽም የሱስ ገንሖ ኣለኹ ገለ ኢልካ ኢኻ ክትሃድም ትፈት። ሎሚ ግን ኣብ እግዚኣብሔር ምሕረት ክንሓትት ኢና። ሎሚ ናይ እግዚኣብሔር ክብሪ ምሳና ክምለስ እዩ፣ ብኣና ክምለስ እዩ። ሃሌሉያ። ብምንታይ ትሕት ምባልና? ካባና ዝዓብዩ ኣቦታት ዘበለ ብጸጋ ዘበሉ ንኦም ከተኽብር ከለኻ ኢኻ ንእግዚኣብሔር ተኽብር። እግዚኣብሔር ቃሉ መርሚርካ ስለ ዝፈለጥካ ንእግዚኣብሔር በቲ ቃሉ ክሳይ የብሎ ኣለኹ ይእዘዞ ኣለኹ ስለ ዝበልካ ወይ ስለ ዘምለኽካ ኣይኮነን። ካባኻ ዝዓቢ ዘበለ ኣቦታት ዘበሉ እንታይ ኢሉ መጀመርታ ኣብቲ ላዕሊ ናይ ልቢ ውሉድ ናብ ኣቦታት ኢሉ። ልቢ ውሉድ ናብ ኣቦ ክምለስ ከሎ ንዓበይቲ ዝእዘዝ፣ ንዓበይቲ ዘኽብር፣ ድንን ትሕት ዝብል፣ ረስፔክት ዝፈልጥ ውሉድ እዩ ዝኸውን። ክብሪ ኣምላኽ ኣይሓልፎን እዩ እዚ። ሎሚ ኣነ ንስኹም ግን ክንምለስ ኢና። ብዙሕ ተዛሪብና ኢና፣ እግዚኣብሔር ግን ሎሚ ምሕረት ገብረልና እዩ። ሃሌሉያ። ንምንታይ ከምኡ ንቕድም መስለኩም? እቲ ነገር ደስ ኣይበለናን ክንእዘዞ ስለ ዘየደለና። ቀልጢፍና ኢና ንዛረብ። ናይ ሎሚ ኣገልገልቲ፣ ናይ ሎሚ ነቢያት፣ ናይ ሎሚ ክሳይ እናበልና ቀልጢፍና ኢና ንዛረብ። ግን ናይ እግዚኣብሔር ምኽርስ ኣብኡ ኣሎ ዶ የለንስ ግዜ ወሲድና ክሳይ ነብል ኢና። ምኽንያቱ ንእግዚኣብሔር ክእዘዝ ዝደለየ ሰብ መገዱ ስለ ዝኾነት ቀልጢፉ ክሳይ ኣይገብርን እዩ። ክምርምር ኣለዎ። ናይ እግዚኣብሔር ምኽሪ ኣላ ድያ የላን ክምርምር ኣለዎ። ይሰማማዓዮ ኣይሰማማዓዮ፣ ህዝቢ ኩሉ ይቀበሎ ኣይቀበሎ፣ ኣብኣ ከም ዘላ እንድሕር ፈሊጡ ግን በይኑ እዩ ንሱ ዝእዘዝ። እግዚኣብሔር ስሙ ይባረኽ። ሎሚ ግን ንኣገልገልቲ ክነኽብር ኢና፣ ነቦታት ከነኽብር ኢና፣ ካባና ዝዓቢ ክነኽብር ኢና። ምኽንያቱ ንሕና ንኸዶ ናይ ክብሪ መገዲ፣ ሃሌሉያ፣ ናይ ግሎሪ መገዲ፣ ሃሌሉያ፣ ናይ እግዚኣብሔር ህላውነት መገዲ። I know ቻለንጅ ትገብር እያ፣ ንዓይ ቻለንጅ ግን ካልእ ኣማራፂ የለን። ክንሪኣ ኢና ኣብዚኣ ናይ ጎይታና የሱስ ክርስቶስ ዝገበራ። ኣብ ማቴዎስ ምዕራፍ 3 ጥቕሲ 13 ከይድና ክንርኢ ኢና። ሽዑ ኢየሱስ ብዮሃንስ ክጥመቕ ናብ ገሊላን ናብ ዮርዳኖስን መጸ። ዮሃንስ ግና ንኣይ ብኣኻ ምጥማቕ የድልየኒ፣ ንስኻ ዶ ናባይ ትመጽእ ኢሉ ኣበዮ። የሱስ ከኣ ኩሉ ጽድቂ ክንፍጽም ይግብኣና እዩ እሞ ሕጅስ ይኹን ደኣ ሕደግ ኢሉ መለሰሉ። ድሕርዚ ፈቐደሉ ኢሉ። የሱስ ምስ ተጠምቀ ብኡብኡ ካብ ሰማይ እንሆ ኸኣ ሰማያት ተኸፍተ፣ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ረኣየ። እንሆ ድማ ብኡ ዝሰመርኩ ፍቱው ወደይ እዚ እዩ ዝብል ድምፂ ካብ ሰማይ ተሰምዐ ኢሉ። ጎይታና የሱስ ክርስቶስ ክመጽእ ከሎ ኣብ ዮሃንስ መጺኡ ብዮሃንስ ክጥመቕ። ስለ ጎይታና የሱስ ክርስቶስ ኩልና ንፈልጦ ኢና። ጎይታ ኣምላኽ ፍልጠት ኩሉ ዝሓዘ፣ ክብሪ ኩሉ ዝሓዘ እዩ። ግን ብመን ክጥመቕ መጺኡ? ብዮሃንስ። ዮሃንስ ሓደ ነገር ኣብ መንፈሳዊ ነገር ተረዲእዎ ነይሩ ብዛዕባ ጎይታና የሱስ ክርስቶስ። ኖ፣ ኖ፣ ኣነ ብኣኻ ደኣ እምበር ንስኻ ብኣይ ክትጥመቕሲ ኣይግባእን ኢሉ። ሓቂ ዮሃንስ። ዮሃንስ ከጠምቖሲ ንጎይታና የሱስ ክርስቶስ ኣይክእልን እዩ። ንሱ ዓቢ እዩ። ጎይታና የሱስ ክርስቶስ ግን ሓደ ተረዲእዎ ኣሎ። ዝኸዶ ዘሎ መገዲ ናይ ክብሪ መገዲ፣ እግዚኣብሔር ስሙ ይባረኽ። ኖ፣ ኖ፣ ኩሉ ጽድቂ ክንፍጽም ይግባኣና ኢሉ። ንሳ እታ መገዲ። ኣነ ናይ እግዚኣብሔር ግሎሪ፣ ብናይ እግዚኣብሔር ህላውነት ክመላለስ እንድሕር ኮይነስ፣ እታ መገዲ ንሳ እያ። ኣይትቕየርን እያ። ኩሉ ጽድቂ፣ እቲ ፕሪንስፕል ንሱ እዩ፣ ካልእ ነገር የብሉን ኢልዎ። ብኣኻ ክሓልፍ ኣለኒ፣ ኖ፣ ሕደግ ደኣን ኢልዎ። ንዓይ ጥራይ ኣይኮነን ጽቡቕ፣ ንዓኻ ከማን ከምኡ እዩ ጽቡቕ ኢልዎ። እግዚኣብሔር ስሙ ይባረኽ። ምኽንያቱ በቲ ናይ እግዚኣብሔር መገዲ ኬድካ ክትውድእ ይሕሸካ። ሃሌሉያ። ሎማዓንቲ ንዓኻ ዝመሰለካ፣ ኩነታትካ ዝበሎ ዘይኮነስ፣ ናይ እግዚኣብሔር ምኽሪ ንሱ ስለ ዝኾነ፣ ንኡ ፈጺምካ ክትከይድ፣ መገድኻ ብኽብሪ ክትውድእ ይሕሸካ እዩ ዝብሎ ዘሎ። እግዚኣብሔር ስሙ ይባረኽ። ልክዕ ምስ ተጠምቀ ጎይታና የሱስ ክርስቶስ፣ መቸም ንነብስና እሱ እኮ ንሕና ድንን ከይንብል ዝገብረና። ብሕልፊ ከምቲ ዓንተወይ ዝበልኩኹም፣ ምሕረት ኣምላኽ በዚሕልና ገለ ነገር ናይ መንፈስ ቅዱስ ምትንካፍ፣ ናይ ቃል ኣምላኽ ፍልጠት ምስ ረኸብና ሽዑ ኢና ከምዚ ንብል። ጎይታና የሱስ ክርስቶስ ግን ኩሉ ዓይነት ዘለዎ እዩ፣ ትሕት ክብል ግን ኣይሸገሮን። ሃሌሉያ። ኖ፣ ኖ፣ ይኹን ደኣ ኢልዎ፣ እዚኣ መገዲ እዚኣ ክኸዳ ኢልዎ። ሃሌሉያ። ብኽብሪ ጀሚረ ብኽብሪ ክውድእ ኢልዎ። እግዚኣብሔር ስሙ ይባረኽ። ንዮሃንስ ኣብ ትሕቲኡ ትሕት ክብል ስለ ዘለዎ ኣይኮነን። ናይ እግዚኣብሔር ምኽሪ ግን ኣሎ። ነቲ ናይ እግዚኣብሔር ምኽሪ ግን ትኽል ክብል ኣሎ። ንዮሃንስ ድንን ምባሉ ጎይታና የሱስ ክርስቶስ ንእግዚኣብሔር የኽብር ኣሎ። ሃሌሉያ። ከምኡ እየ ዝበልኩኹም። ሓንሳብ ንእግዚኣብሔር የኽብር ኣለና እናበልና ኣንጻር እግዚኣብሔር ኢና ንኸይድ ማለት እዩ። ገና ሬና ማለት እዩ። እግዚኣብሔር ስሙ ዝተባረኸ ይኹን። ክሳብ ክንደይ ከዓኒ እቲ ቻለንጅ፣ እቲ ናይ እግዚኣብሔር መገዲ ሓሊፍካሲ፣ እቲ ናይ እግዚኣብሔር ክብሪ ከም ትኣትዎ ድማ ኣብ ዕብራውያን ከምዚ ኢሉ ኣሎ፣ ስለ ጎይታና የሱስ ክርስቶስ። ዕብራውያን ምዕራፍ 5 ካብ ጥቕሲ 5 ክሳብ 8 ዘሎ ክንንብቦ ኢና። ከምኡ እውን እቲ ንስኻ ወደይ ኢኻ፣ ኣነ ሎሚ ወለድኩኻ ዝብሎ ኣኽበሮ እምበር፣ ክርስቶስ ባዕሉ ሊቀ ካህናት ምእንቲ ክኸውን ኢሉ ርእሱ ኣየኽበረን። ኣብ ካልእ ስፍራ ድማ ከምዚ ይብል፣ ንስኻ ከም መዓርግ መልከ ጸደቅ ንዘለኣለም ካህን ኢኻ። ንሱ ብዘመን ስግኡ ከሎ ብርቱዕ ኣውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ጸሎት ምህለላን ምስ ኣቕረበ፣ ብዛዕባ ንኣምላኽ ምፍርሁ ምስ ተሰምዐ፣ ወዲ እኳ ክንሱ በቲ ተሰቅዮ ስቅያት ምእዛዝ ተማህረ ኢሉ። ሃሌሉያ። ንጎይታና የሱስ ክርስቶስ ሓደ ክብሪ ተዋሂብዎ። እንታይ? ሊቀ ካህናት ዝብል፣ ናይ ዘለኣለም ሊቀ ካህናት። እዚ ክብሪ እዚ ድማ ባዕለይ ኣይወሰዶን ኢልዎ። ክወስዶ ከሎ ግን ከመይ ወሲድዎ? ብናይ እግዚኣብሔር መገዲ ከይዱ ወሲድዎ። ሃሌሉያ። ናብቲ ናይ እግዚኣብሔር ክብሪ፣ ኣብቲ ናይ ዘለኣለም ክብሪ ኣትዩ ንዘለኣለም ክቡር ኮይኑ ክነብርሲ ዝኸዶ መገዲ ኣሎ። እቲ ዝኸዶ መገዲ እንታይ እዩ? ብኣዝዩ ብርቱዕ ብኽያት ኢሉ፣ ብኣዝዩ ንስግኡስ ከቢድ እዩ ነይሩ። ኣብቲ ጌተሰማኒ ክልምን ከሎ ማለት እዩ። ብብርቱዕ ነገር እዩ፣ ምኽንያቱ ቀሊል ኣይኮነን መጺእዎ። ግና እውን እንታይ ኢሉ? ፍቓድካ እምበር ፍቓደይ ኣይኮነን ኢሉ። ሃሌሉያ። እዚ ነገር እዚ ኣይደለኽዎን፣ ግን ኩሉ ግዜ ብመገድኻ እየ ዝኸይድ። ብመገዱ ምኻድ ማለት ናይ እግዚኣብሔር ፍቓድ ጥራይ ይኹን ኢሉ። ሃሌሉያ። ግን ይከኣል እንተኾይኑ እዚኣ ነገር ከቢዳትና ኢልዎ። ሃሌሉያ። ሽዑ ኣብ ኣምላኽ ተሰሚዑ ኢልዎ። ኣምላኽ ከኣ ንሳ እያ እታ መገዲ ኢልዎ። ሃሌሉያ። ብኣ ክትከይድ ኣለዋ ኢልዎ። ወዱ ግን ከንሱ ኢልዎ። ሃሌሉያ። ዳግማይ ወዱ ከም ምዃኑ ብምንታይ ኣረጋጊጹ? ተኣዚዙ ኢሉ፣ ብምእዛዝ ተማህረ ኢልዎ። በቲ ከቢድ ነገር ሓሊፍካ ንእግዚኣብሔር ክእዘዝ ከም ዘለዎ ኣይተቐበላን። ንሱ ከቢዳቶ እያ ዘላ፣ ግን ናይ እግዚኣብሔር ፍቓደይ ንሱ እዩ፣ ንሱ እዩ እቲ መገዲ፣ እቲ ትኸዶ ናይ ክብሪ መገዲ ንሱ እዩ ምስ በሎ፣ በቃ ክኸይድ ፈትዩ፣ ክእዘዝ ፈትዩ። ነቲ ከቢድ ነገር ክሽከሞ ሓሊፉ። ብኡ ክሓልፍ ፈትዩ። እግዚኣብሔር ስሙ ይባረክ። ሃሌሉያ። ሎሚ ከምዚ ዝጭክን ወለዶ ኣሎ። ሃሌሉያ። ንናይ እግዚኣብሔር ነገር ዝጭክን፣ ሃሌሉያ። ኩሉ ነገሩ ደርብዩ፣ ሃሌሉያ። በቲ ናይ እግዚኣብሔር ምኽሪ ግን ክኸይድ ዝደሊ፣ ሃሌሉያ። ክብሪ ንኣምላኽ ይኹን። ከምዚ ብናይ እግዚኣብሔር ክብሪ ዝኸዱ ሰባት ኣብ ምድሪ ንኦም ኢና ክንርኢ። ሰፊሕ ስለ ዝኾነ እቲ ታሪኽ፣ ሕጂ ብዛዕባ ጎይታና የሱስ ክርስቶስ ክንዛረብ ከለና ብምሉእ ታሪኹ ኣብ ምድሪ ዝተመላለሰ እዩ። ከምኡ እዩ ነይሩ። ካልኣይ ንሪኦ ድማ ዳዊት እዩ። ዳዊት ድማ እቲ ህይወቱ ምሉእ ከምኡ እዩ ነይሩ። ዳዊት እግዚኣብሔር ዝቐብኦ እዩ ነይሩ። እግዚኣብሔር ከም ዝቐብኦ ድማ ንሱ ጥራይ ኣይኮነን ዝፈልጥ፣ ኩሉ እዩ ዝፈልጥ። ንምንታይ ከም ተቐብአ? ንንጉስ ከም ተቐብአ። ንንጉስ ከም ተቐብአ ጥራይ ዘይኮነ፣ ሓያል ጅግና ካብ እስራኤል ንላዕሊ፣ ካብቶም ሓያላት ተዋጋእቲ ዝበዓሉ በዓል ሳኦል፣ ካብኦም ንላዕሊ እግዚኣብሔር ምሂርዎ ሓያል ምዃኑ ኣርጊጹ ይፈልጥ እዩ። መዓስ ፈሊጡ? ንጎልያድ ምስ ኣውደቖ። ኩሎም እስራኤል እቲኦም ጀጋኑ ዝበሃሉ ፈርዮም ኮፍ ኢሎም ከለዉ፣ ንሱ ከይዱ ክስታይ ገይሩ ማለት እዩ። እግዚኣብሔር ስሙ ዝተባረኸ ይኹን። ዳዊት ግን ኣብ ዘመኑ ኩሉ እግዚኣብሔር ቀቢእዎ ከሎ፣ ኣንስቲ ይኹኑ፣ ዓበይቲ ይኹኑ፣ ሰራዊት ዝስዕቦ ዝኾኑ፣ ኩሉ ንስኻ ኢኻ ንጉስ፣ ጸላኢኡ ከይተረፈ ዮናታን፣ ንስኻ ኢኻ ንጉስ፣ ኣብ መንግስትኻ ዘክረኒ እናበሎ ኩሉ እናነገሮ ከሎ፣ ንሱ ግን ስለ ንጉስነቱ ኩሉ ግዜ ዘኪሩ ይፈልጥን እዩ። እዚኣ ሙሴ ከምኣ ዝገበረ እያ። ኣብ በረኽቲ ውፅዎ ከሎ ስለ በረኽቲ ይዛረብ፣ ስለ ክብሪ ኣምላኽ። ሃሌሉያ። ዳዊት ግን ኣብ ዘመኑ ኩሉ ናይ እግዚኣብሔር ክብሪ እዩ ዝጥምት ነይሩ። ንጉስ እንከሎ ስለ ንጉስነቱ ሓንቲ መዓልቲ ሓሲቡ ይፈልጥን። ኣብ ዘመኑ ሙሉእ ኣብ ንግስነት መፂኡ ከማን ስለ ንግስነቱ ሓሲቡ ይፈልጥን እዩ። ኩሉ ግዜ ዳዊት ስለ ናይ እግዚኣብሔር ክብሪ እዩ፣ ስለ ናይ እግዚኣብሔር ህላውነት እዩ ዝደሊ። ነዚ እዩ ዝፀባበ። ነዚ ክፀባበ ከሎ ከዓ ድሌትን ዊንታን ጥራይ ኮይንዎ ኣይኮነን ከይዱ። ነዚ ክፀባበ ከሎ ናይ እግዚኣብሔር መገዲ ከይዱ እዚ ነገር ከም ዝረኽቦ ፈሊጡ ነይሩ። ኣብ ኩሉ ህይወቱ ናይ እግዚኣብሔር ምኽሪ ዝደሊ ሰብ እዩ። ካብቲ ብዙሕ ታሪኹ ከም ዝበልና ኤቭሪ ስቴፕ ናቱ ከምኡ እዩ። ካብቲ ብዙሕ ታሪኹ ሓደ ታሪኽ ናቱ ክንርኢ ኢና። መጀመርያ ዳዊት ዝነበረሉ ዘመን ወይ ሳኦል ነጊስሉ ዝነበረ ሳኦል፣ ሳኦል ከም ትፈልጦ ኣብ ካልኣይ ዓመቱ ሰኣን ምእዛዝ እዩ ንግስነቱ ካብኡ ተወሲዱ፣ እግዚኣብሔር ካብኡ ምውፃእ ዝገደፎ ማለት እዩ። ካብኡ ንኔው ሳኦል መቕባሕብሒ ኮይኑ፣ እቲ ዝኸፍአ ሓደገኛ ዝገብሮ ዘይምእዛዝ ድማ ንሱ እዩ። ሲምፕል ይመስለካ፣ ዘይምእዛዝ ከዓ መቕባሕብሒ ዝገብረካ ማለት እዩ። ንስኹም ብምእዛዝኩም ግን ወለድኹም ኩሉ ምእዛዝ ክሓልፎ እዩ። ሃሌሉያ፣ እግዚኣብሔር ስሙ ይባረኽ። ክብሪ ንኣምላኽ ይኹን። ኣብዚ ዘመን እንከሎ ግን ዳዊት ንእግዚኣብሔር ክእዘዝ ኩሉ ግዜ ምስ ደለየ ማለት እዩ። ኣብዚ ከምዚ ኩነታት እዩ መፂኡ ነይሩ። ሽዑ ኣብ ቀዳማይ ሳሙኤል 24 ንውሕ ዝበለ ክነንብብ ኢና። ቀዳማይ ሳሙኤል ምዕራፍ 24 ካብ ጥቕሲ 1 ክሳብ 16 ክነንብቦ ኢና። ኣነ ኸኣ ሳኦል ደድሕሪ ፍልስጤማውያን ካብ ምስዓብ ምስ ተመልሰ፣ እንሆ ዳዊት ኣብ በረኻ ሄንጌድ ኣሎ ኢሎም ነገርዎ። ሽዑ ሳኦል ካብ ብዘሎ እስራኤል እተሓርዩ 3000 ሰብኣይ ወሲዱ ንዳዊትን ሰቡን ኣብ ኣኻውሕ ጠለቤዱ ክደልዮም ከደ። ናብቲ ጥቓ መገዲ ዝነበረ ደምቤታት ኣባጊዕ ድማ መጸ። ኣብኡ ኸኣ በዓቲ ነበረ። ሳኦል ድማ እግሩ ክኽደን ኣተወ። ዳዊትን ሰቡን ከኣ ኣብ ውሽጢ እቲ በዓቲ ተቐሚጦም ነበሩ። ሽዑ እቶም ሰብ ዳዊት፣ "እታ እግዚኣብሔር ነቲ ጸላኢኻ ጽቡቕ ኮይኑ እተራእየካ ክትገብሮስ፣ እንሆ ኣነ ካብ ኢድካ ክህበካ እየ ዝበለካ መዓልቲ እንሃ ሎሚ እያ" በሎ። ዳዊት ድማ ተንሲኡ ቀስ ኢሉ ጫፍ ክዳን ሳኦል ቆረጸ። ድሕርዚ ግና ጫፍ ክዳን ሳኦል ስለ ዝቆረጸ ንዳዊት ልቡ ወቕዖ። ንሰቡ ድማ፣ "ንሱ ቅቡእ እግዚኣብሔር እዩ እሞ፣ ንጎይታይ ነቲ ቅቡእ እግዚኣብሔር ኢደይ ናብኡ ዘርጊሐ፣ እዚ ነገር እዚ ምግባርሲ እግዚኣብሔር ካባይ የርሕቆ" በሎም። ዳዊት ነቶም ሰቡ ብዘረብኡ ዓገቶም። ኣብ ሳኦል ክትንስኡ ድማ ኣይፈቐደሎምን። ሳኦል ከኣ ካብቲ በዓቲ ተንሲኡ መገዱ ኸደ። ድሕርዚ ዳዊት ተንሲኡ ካብቲ በዓቲ ወጸ። "ዎ ጎይታይ ንጉስ ኩሉ" ኢሉ ኸኣ ደድሕሪ ሳኦል ጸውዐ። ሳኦል ድማ ንድሕሪኡ ግልጽ በለ እሞ፣ ዳዊት ብገጹ ናብ ምድሪ ተደፊኡ ፍግም በለ። ዳዊት ድማ ንሳኦል በሎ፣ ስለምንታይ ኢኻ ዘረባ እቶም እንሆ ዳዊት ንኽፋእካ እዩ ዝደሊ ዝበሉኻ ሰባት እትሰምዕ ኢልዎ። እግዚኣብሔር ስሙ ዝተባረኸ ይኹን። እቲ ሓሳብ ነዊሕ ስለ ዝኾነ ደሓን እቲ ቀንዲ ዘድልየና ኣብ ላዕሊ እዩ። እዚ ታሪኽ እዚ ንፈልጦ ኢና። ዳዊት ኩሉ ግዜ እግሪ እግሩ እናኸደ ዝጎዮ ዝነበረ፣ ሞቱ ዝደሊ፣ ከጥፍኦ ዝደሊ ዝነበረ መን ነይሩ? ሳኦል ነይሩ። ካብ ሳኦል ኩሉ ግዜ ዘመኑ ኩሉ እዩ ዝሃድም ነይሩ። ሓደ ግዜ ግን ሳኦል ንዳዊት ክደሊ ምስ ወፀ፣ ኣብ በዓቲ እግሩ ክኸድን ምስ መፀ፣ ዳዊትን ሰቡን ኣብኡ ነይሮም። እዚኣ እታ መዓልቲ ኢሎሞ፣ እግዚኣብሔር ሕሊፉ ይህብካ ኣሎ፣ ንግስነት ትነግሰሉ ግዜ እዚ ኢሎም። ሃሌሉያ። ከይዱ ጫፍ ክዳኑ ምስ ወደ፣ ዳዊት ድማ ልቡ ተሃርመ ኢሉ። ሃሌሉያ። እግዚኣብሔር ኣብ ልቡ ሓደ ነገር ተዛሪቡ። ሃሌሉያ። ናይ እግዚኣብሔር ምኽሪ ኣብኡ ከም ዘየሎ። ከምቲ ዓንተቦይ ዝበልኩም፣ ንእግዚኣብሔር ነኽብር ኣለና እናበልና ሓንሳብ ኣንጻር እግዚኣብሔር ንኸይድ። እቲኦም ሰቡ እንታይ ኢልዎም? ዝስዕብዎ ዘለዉ፣ ምስኡ ከርተት ዝብሉ ዘለዉ፣ ዝዋግእሉ ዘለዉ፣ እግዚኣብሔር እታ መዓልቲ እዚኣ ኣዳልየልካ ኢሉ። ሃሌሉያ። ሎማዓንቲ ሰብ ኪድ ኢልካ፣ በቃ ኪድ ኢልካ ዝኾነ ንሱ ሓሳብ እግዚኣብሔር እዩ ንብል። ንሱ ግን ኣብ ልቡ ሓደ ነገር ምስ ተሰምዐ ኖ ኢሉ። ሃሌሉያ። ዳዊት ንግስነት ዝደሊ ከርተት ዝብል ነይሩ ተዝኸውን፣ ሽዓ እታ መዓልቲ ናይ ንግስነት እያ ነይራ። ከምቲ ዓንተቦይ ዝበልኩኹም ግን ካብ ንግስነት ዝሓለፈ ናይ እግዚኣብሔር ህላውነት፣ ናይ እግዚኣብሔር በረኸት ዝደልዮ ነገር ነይሩ። ኖ ኢሉ። ነቶም ሰቡ ድማ ዓገቶም ኢሉ። ቅቡእ እግዚኣብሔር ኣይትንክፍነ ኢሉ። ክቐትሎ ዝመጽእ ዘሎ፣ ህይወቱ ከሕልፍ ዝመጽእ ዘሎ፣ ኖ ኢሉ ኣኽቢርዎ ማለት እዩ። እንደገና እቲ ዘረባ ቅጽል ኣቢልና ክንሪኦ ከለና ከዓኒ፣ ንምንታይ ነቶም ዘስሓቱኻ ትዛረብ? ኣነስ ኣብ ቅድሜኻ ከልቢ እየ ገለ እናበለ እዩ ዝዛረብ። ኩሉ ግዜ ትሑት እዩ። ኣነ ንጉስ እየ፣ ለይትን መዓልትን ንጉስ ንስኻ ናይ እስራኤል ኢኻ እናተባህልዎ፣ ኣነ ንጉስ ክኸውን እየ ኢሉ ርእሱ ሓፍ ኣቢሉ ይፈልጥን እዩ። ምኽንያቱ ርእስኻ ከተትሕት ከለኻ ንምእዛዝ ቀሊል ኢኻ ትኸውን። እግዚኣብሔር ስሙ ዝተባረኸ ይኹን። ናይ ዳዊት ብጣዕሚ ነገር እዩ ዝገርመካ። እንደገና ኣብ ካልኣይ ሳሙኤል ክንሪኦ ከለና፣ ሳኦልን ወዱን መይቶም እዮም ኣብቲ ኸረን ኢሉ ክስታይ ክገብር ምስ መጸ ስኒ፣ ኣነ ቀተልኮን ግን እግዚኣብሔር ሎማዓንቲ መዓልተይ ኣምጺለይ፣ ኣነ ክንደይ ተኣዚዘ እየ፣ ሎማዓንቲ ግን እግዚኣብሔር ባዕሉ ናይ ንግስነተይ መዓልቲ ኣምጻ ይበለኒ ኢሉ በኽዩ። ንምንታይ? እቲኣ ብልቢ ዝበልኩኹም፣ ፍጹም ብልቢ ንእግዚኣብሔር ንግስነቱ እናረኣየ ኣይኮነን። መዓስ እያ መዓልቲ እናመጽኣ ኣብዚ ንግስነት? ኖ፣ ኖ፣ ፈትዩ ብልቢ እዩ። ንግስነት ደልዩ ኣይኮነን እዩ። ዘመኑ ብሉእ ብኸምኡ እንተተወዲኡ ፍቓደኛ እዩ ንሱ። ብምሉእ ልቢ ንእግዚኣብሔር ዝግዝኦ ነይሩ። ፍቓድ ኣምላኽ ኣይኮነን ናይ እግዚኣብሔር ቅቡእ ምስ በሎ፣ ኩሉ ግዜ ከም ናይ እግዚኣብሔር ቅቡእ እዩ ዝርእዮ ነይሩ። ከም ጸላኢ ርእይዎ ኣይፈልጥን እዩ ኢሉ በኽዩ። ኣበሲለ ዝበለ ነዚ ዝነገረኒ ኢሉ ኸይዱ። ኣብቲ ህዝቢ እኮ ዓንተቦይ ዝበልኩም እኮ እትዮም በቃ እግዚኣብሔር ኣዳሊልካ ኢሎም ዝስዕብዎ ምስኡ ዝኸዱ ዘለዉ እኮ ክምለሱ ይኽእሉ ነይሮም። ዝተረፈ ይትረፍ ንእግዚኣብሔር ካብቲ ንኡ ንምስዓብ ድሕር ዘይብል ሰብ ዳዊት እዩ። ክንደይ ስዒብናካ፣ ንዓና ዝደሊ ዘሎ፣ ከጥፍኣና ዝደሊ ዘሎ፣ ሎማዓንቲ ኣሕሊፉ እግዚኣብሔር ሂብካ ከሎስ ሎሚ ኖ ትብለና፣ ካብ ሎሚ ንኔው ኣይንስዕበካ ኢና ክብልዎ እኮ ይኽእሉ እዮም። ዝተረፈ ይትረፍ ነቲ ናይ እግዚኣብሔር መገዲ ኣየላግስን እዩ። ብልቡ እዩ ኸዓ ዝገብሮ ነይሮ፣ ከምስል ኢሉ ኣይኮነን እዩ። ኣብኔር መይቱ ምስ በሎ በቃ ብዓቢ ሓዘን ይሓዝ እዩ። ኣነ 1000 ግዜ ንጉስ ኮይነ ተተቐባእኩ፣ ኣነ ግን ዘይጠቅም ኢልዎ። ሎሚ ግን መስፍን ኣባና ወዲቑ ኣሎ ኢሉ ስለ ጸላእቱ፣ ስለቶም ክቐትልዎ ለይትን መዓልትን ዝዘሩ ዝነበሩ እዩ። ክሳብ ክንድዚ ኢኻ ንእግዚኣብሔር ተኽብሮ። ሃሌሉያ። ኣንጻርካ ዝተላዕለ ይለዓል፣ እግዚኣብሔር ምኽረይ ብኡ ትሓልፍ ንሕልካ። ኣሜን፣ ሃሌሉያ። ዳዊት እኮኒ ናይ እግዚኣብሔር ምኽሪ ኢሉ እንድሕር ሓሲቡ ንግስነቱ ሓዲጉ ክኸይድ ኣይሽግሮን እዩ። ዋላ ጸሪፍካዮ፣ ኖ፣ እግዚኣብሔር ልኢኽዎ ኢሉ እንድሕር ሓሲቡ ጸርፊ ትም ኢሉ እዩ ዝቕበል። ንጉስ እንከሎ ካብ ኣቢሰሎም ክሃድም ከሎ ደድሕሪኡ ምሽ ይጸርፎ ነይሩ። በቃ እግዚኣብሔር ልኢኽለይ ዝኸውን ኢሉ። ብእግዚኣብሔር ዝመጸ ኩሉ ይቕበሎ እዩ። ካብታ መገዲ ኣይወጽን እዩ። ሃሌሉያ። ጸርፊ ይኹን ውርደት ይኹን ናይ እግዚኣብሔር ነገር ክቕበሎ ንሱ ሬዲ። ሃሌሉያ። ምኽንያቱ ዝጥምቶ ነገር ኣለዎ። እግዚኣብሔር ስሙ ዝተባረኸ ይኹን። እግዚኣብሔር ድማኒ ከምቲ ዝበልኹም ኣብ በረኽቲ ጥራይ ኣይኮነን ኣደይብዎ፣ ንግስነት ጥራይ ኣይኮነን ሂብዎ። ሃሌሉያ። ኣብቲ ናይ እግዚኣብሔር ክብሪ እትይዎ። እግዚኣብሔር ስሙ ይባረኽ። ከም ናይ እግዚኣብሔር መንግስቲ ብምንም ታምር ኣይተራእየትን። ማይቲ ዝኾነት መንግስቲ። እቲኦም ናቶም ሰራዊት ሓንሳብ መላእኽቲ ዲኻ ክትብል ዝገብርዎ። ምኽንያቱ ናይ እግዚኣብሔር ክብሪ ምስኦም ይወፅእ ነይሩ። እግዚኣብሔር ስሙ ዝተባረኸ ይኹን። ናይ ዳዊት መንግስቲ ኣብ ብሉይ ኪዳን ኣይኮነ፣ ኣብ ሓድሽ ኪዳን ተዛሪብላ፣ ኣብ ዝመጽእ ኣብ ራእይ ከማን ተዛሪብላ። ናይ እግዚኣብሔር መንግስቲ፣ ናይ ዳዊት መንግስቲ ማይቲ እያ ነይራ። እግዚኣብሔር ስሙ ይባረኽ። ንምንታይ? ኣብ ናይ እግዚኣብሔር ክብሪ ኣትዩ ዝመላለስ ዝነበረ እዩ። ኣብ ምድረ በዳ ኣብ ኣጻምእ ኮይነ ይብል ኣብ መዝሙር። ነብሰይሲ መዓስ እያ ንግስነት፣ መዓስ እያ ኣብቲ ቦታይ ተምጽኣንስ ትጽበላ ይብል። ኖ፣ ንዓኻ ትደሊ ኣላ። ሃሌሉያ። ኩሉ ግዜ ናይ እግዚኣብሔር ህላውነት ዝደለዩ ኣብ መንግስቲ ኮይኑስ ናይ እግዚኣብሔር ነገር ክርእዮ ኣለዎ። ሃሌሉያ። ፊቱ ክገብሮ ኣለዎ። ኣብ ንግስነት ምስ መጸ ድማ ሰለብሬት ዝገብሮ ስለ ንግስነቱ ኣይኮነን። ምኽንያቱ ኣብ ልቡ ነጊሱ ዘሎ ኣብ ናይ እግዚኣብሔር ክብሪ ምምልላስ ንሱ እዩ ናቱ ደስታ። ናይ እግዚኣብሔር ህላውነት እዩ። ኣምጽዎ ኢልዎም። ሃሌሉያ። እቲ ናይ እግዚኣብሔር ታቦት ኣምጽዎ ኢሎ። እግዚኣብሔር ስሙ ዝተባረኸ ይኹን። ሚካል እንታይ ኢላ? ኣብ ቅድሚ ኣግራዱ ዝሓሰረ ኢላ። እግዚኣብሔር ስሙ ዝተባረኸ ይኹን። ሓቂ እያ ሚካል። በቲ መንፈሳዊ ዓለም ደኣ እያ ጌጋ እምበር ኣብ ቤት ንጉስ እንድያ ዓብያ። ከምዚ ዓይነት ርእያ ኣይትፈልጥን እያ። እግዚኣብሔር ስሙ ይባረኽ። እቲ ናይ እግዚኣብሔር መንገዲ ዝኸይድ ግን ሃሌሉያ። ኣብ ቅድሚ እግዚኣብሔር ክቐልልሲ ኣይሽግረን እዩ። ገና ካብ ሕጂ ነይመሩ ክወርድ እየ። ግን ደሓረ ኢልዋ። ኣብ ቅድሚ ሊቃውንትን ኣብ ቅድሚ ኣግራትን ክኸብር እየ ኢልዋ። ምኽንያቱ እቲ ዝኸዶ መገዲ ናይ እግዚኣብሔር ብኡ ከም ዘኽብሮ፣ ናይ እግዚኣብሔር ግሎሪ ሒዙ ከም ዝወጽእ ይፈልጥ እዩ። ሃሌሉያ። ገና ክቐልል እየ፣ ገና ክወርድ እየ። ሃሌሉያ። ኣነ ግን ከቢረ ክትርእየኒ ኢኻ። ሃሌሉያ። እግዚኣብሔር ስሙ ይባረክ። ብዝወረድካዮ ውረድ፣ ብዝተዓዘዝካዮ ተዓዘዝ። ናይ እግዚኣብሔር ሓሳብን ምኽርን ጥራይ ይኹን። ናይ እግዚኣብሔር ህላውነት ካባኻ ኣይፍለን እዩ። ሃሌሉያ። ብመገዲ ክትሓልፍ ከለኻ ናይ እግዚኣብሔር ክብሪ ምሳኻ ኣሎ። ሃሌሉያ። ብዙሓት ክንዕቑኻ እዮም ንናይ እግዚኣብሔር ነገር ስለ ተኣዘዝካ። ብዙሓት ከባጭወልካ እዮም፣ ብዙሓት ክጸርፉኻ እዮም። ሃሌሉያ። ንስለ እግዚኣብሔር ኢልካ ግን ድንን በል። ሃሌሉያ። እግዚኣብሔር ግን ክኽብረካ እዩ። ሃሌሉያ። እግዚኣብሔር ስሙ ዝተባረኸ ይኹን። መወዳእታ እንርእዮ ነቢ ሳሙኤል እዩ። ዳዊት ከም ዝበልኩም ናቱ መንግስቲ፣ ናቱ ሰራዊት ብጣዕሚ እዩ ፍሉይ ነይሩ ማለት እዩ። ሳሙኤል ድማኒ፣ ሳሙኤል ኣብ ሓንቲ ከተማ እንድሕር ኣትዩ ከተማ ምሉእ እያ ትርዕድ። እንታይ ስለ ዝኾነ? ኣትሪሩ ስለ ዝዛረብ፣ እግዚኣብሔር ከም ዝብለኩም ኣሎ ስለ ዝብል፣ ናይ እግዚኣብሔር ግሎሪ ግን ኩሉ ግዜ እያ። ብናይ እግዚኣብሔር ህላውነት እዩ። ንከተማ ምሉእ ዘርዕድ ናይ እግዚኣብሔር ህላውነት ጥራይ እዩ። እግዚኣብሔር ስሙ ይባረክ። ነቢ ሳሙኤል ኣብ ናይ እግዚኣብሔር ክብሪ ዝተመላለሰ ነቢ እዩ። ነገስታት ከይተረፈ እዮም ዘንቀጥቅጡ። ሳሙኤል እንድሕር ተንቀሳቒሱ ነገስታት የንቀጥቅጡ። ሓደ ሳሙኤል እኮ እዩ ሓደ ነቢ። ሃሌሉያ። ሎሚ ግን ንስኻ ንዓለም ከተርዕድ ኢኻ። እግዚኣብሔር ብኽብሩ ክመልኣካ። ሃሌሉያ። ዓለም ንዓኻ ኣይትፍክርን እያ። ዓለም ንዓኻ ኣይተፈራርህን እያ። እግዚኣብሔር ስሙ ዝተባረኸ። ናይ እግዚኣብሔር ክብሪ ምሳኻ ክወጽእ እዩ። ነቢ ሳሙኤል ግን ከምዚ ክኸውን ዝገበሮ እዚኣ ንብላ ዘለና እያ። ሳሙኤል ኩሉ ግዜ ብናይ እግዚኣብሔር መገዲ ዝመላለስ ሰብ እዩ። ካብ ንእስነቱ ጀሚሩ። ከምዚ ዝበልኩኹም ሳሙኤልሲ ኣብ ዘመኑ ኣብቲ ዝነበሮ ኩነታት ንእግዚኣብሔር ክእዘዞስ ኣሸጋሪ እዩ ነይሩ። ምኽንያቱ እቲ ሳሙኤል ዝነበሮ ኩነታት እንታይ ይብል? ኣብ ቀዳማይ ሳሙኤል ምዕራፍ 4፣ ሰበይቲ ፊንሃስ ወዲ ድማ ሕርሳ ዝቐረበ ጥንስቲ ነበረት እሞ፣ ታቦት ኣምላኽ ከም እተማረኸ፣ ሓሙኣን ሰብኣያን ከኣ ከም ዝሞቱ ወረ ምስ ሰምዐት፣ ሕርሲ ተታሕዘት እሞ ተንበርኪኻ ወለደት። ክትመውት ከላ ኸኣ፣ እተን ኣብ ዙርያኣ ደው ዝበላ ኣንስቲ፣ "ወዲ ወሊድኪ ኢኺ እሞ ኣይትፍርሂ" በላኣ። ንሳ ግና ገለ ኣይመለሰትን፣ ኣብ ልባ እውን ኣየእተወቶን። እዚ ማለት ታቦት ኣምላኽ ስለ እተማረኸ፣ ብምኽንያት ሓሙኣን ሰብኣያን ከኣ ክብረት ካብ እስራኤል ስለ ዝረሓቐ ኢላ ነቲ ሕፃን ኢካቦድ ሰመየቶ። ንሳ ድማ፣ "ታቦት ኣምላኽ ተማሪኹ እዩ እሞ ክብረት ካብ እስራኤል ረሓቐ" በለት። ሳሙኤል ዝነብረሉ ዝነበረ ቤት መቕደስ፣ ሳሙኤል ዝነበረሉ ዝነበረ ኩነታት፣ ንእግዚኣብሔር ዘይእዘዙ ዝነበሩ ደቁ ኤሊ ዝነበረሉ ግዜ እዩ። ስለ ደቁ፣ ስለ ኤሊ ድማ እግዚኣብሔር ከም ተዛረበ ብሳሙኤል ሓሊፉ ተዛሪቡ እዩ። እግዚኣብሔር ስሙ ዝተባረኸ ይኹን። ግን ኤሊ እዚ ኩሉ ነገር፣ ኣሚን፣ ሳሙኤል እዚ ኩሉ ነገር ፈሊጠ፣ እግዚኣብሔር ብኣይ ሓሊፉ ተዛሪቡ እዩ፣ ኣብ እግዚኣብሔር ይብድሉ ኣለዉ፣ ኣብ እግዚኣብሔር ይዕምፁ ኣለዉ ኢሉ ርእሱ ሓፍ ከብል ኣይንርእዮን ኢና። እንታይ ይብለና? ኣብ ቀዳማይ ሳሙኤል ምዕራፍ 3፣ ሳሙኤል እቲ ቆልዓ ድማ ኣብ ቅድሚ ኤሊ ንእግዚኣብሔር የገልግል ነበረ ኢሉና። ሃሌሉያ። ሳሙኤል እቲ ቆልዓ እንታይ? ኣብ ቅድሚ ኤሊ ንመን የገልግል ነይሩ? ንእግዚኣብሔር። ኣነ ንሰብ ኣየገልግልን እየ፣ ንእግዚኣብሔር እየ ዘገልግል። ግን ሳሙኤል ንእግዚኣብሔር ብምንታይ የገልግሎ ነይሩ? ንኤሊ ድንን ብምባሉ፣ ንኤሊ ብምእዛዙ፣ ንኤሊ ብምግልጋሉ፣ ኣብ ቅድሚ ኤሊ ትሕት ብምባሉስ ንእግዚኣብሔር የገልግል ነይሩ ኢሉ። ሃሌሉያ። ምኽንያቱ ሳሙኤል ኣብኡ ናይ እግዚኣብሔር ፍቓድ ከም ምዃኑ ይፈልጥ ነይሩ። እግዚኣብሔር ስሙ ዝተባረኸ ይኹን። ብናይ እግዚኣብሔር ግዜ እምበር ብናትካ ግዜ ከም ዘይትወፅእ ይፈልጦ እዩ ነይሩ። እግዚኣብሔር ስሙ ዝተባረኸ ይኹን። ሎማዓንቲ ኣብ ናይ እግዚኣብሔር ሓሳብ ኣብኡ ምፍራህ ይኹነልና። ንእግዚኣብሔር ዝፈርህ ሰብ ንእግዚኣብሔር ይእዘዝ። ንእግዚኣብሔር ዝፈርህ ሰብ ንእግዚኣብሔር ይእዘዝ ማለት እዩ። እግዚኣብሔር ስሙ ዝተባረኸ ይኹን። ሳሙኤል ብዝነገሰሉ ግዜ ድማ ኢድ ኣምላኽ ኣብ ልዕሊ ፍልስጤማውያን ኩሉ ግዜ ነይራ ይብላ። እግዚኣብሔር ስሙ ዝተባረኸ ይኹን። ንስኻ ብምትሳእካ ብክብሪ ኣምላኽ ምስ ተሳእካ ሃገር ሙሉእ ሰላም እያ ትኸውን። መራሒ ተቐይሩ ሰላም ዘየምፅኦ፣ መራሒ ተቐይሩ ምፍሳስ ደም ደው ዘየምፅኦ፣ ናይ እግዚኣብሔር ክብሪ ምስ መፀ ማንም ነገር ኣይክኸውንን እዩ። ንወለዶታት ዝሰግር ድማ ይኸውን። እግዚኣብሔር ስሙ ዝተባረኸ ይኹን። ሎማዓንቲ ምኽሩ ንዓና እግዚኣብሔር እዚ፣ እግዚኣብሔር ስሙ ዝተባረኸ ይኹን። ኣብ ቅድሚ እግዚኣብሔር ትሕት ክንብል፣ ንእግዚኣብሔር ክንእዘዝ፣ ኣብ ነገር ኩሉ ናይ እግዚኣብሔር ምኽሪ ክንሓስብ፣ ክንፈልጥ፣ ሽዑ ድማ ብኡ ክንመላለስ። እግዚኣብሔር ስሙ ይባረኽ። ሓደ እንታይ ክንኮን ኢና? ኣብ ጸሎት ኩሉ ክንርከብ ኢና። ኣብቲ ናይ እግዚኣብሔር በረኽቲ ክንወፅእ ኢና። ኣብኡ ድማ ደው ኣይንብልን ኢና። ኩሉ ግዜ ናይ እግዚኣብሔር ምኽሪ ከነሰላስል ኢና። ናይ እግዚኣብሔር ክብሪ ነሰላስሎ ድማ ሓውና ጥቓና ዘሎ ንኡ ብምእዛዝና፣ ብምኽባርና። በቲ ስጋ እኮ ክትሪኦ ከለኻ ዮሃንስ መጥቕን ጎይታና የሱስ ክርስቶስን ናይ 6 ወርሒ ፍልልይ እዩ ዘለዎ። እግዚኣብሔር ስሙ ዝተባረኸ ይኹን። ሎሚ ብናይ እግዚኣብሔር ክብሪ ምውፃእ መታን ክኸውን፣ ናይ ጎይታና የሱስ ክርስቶስ እቲ ዝነበረ ኣካይድኡ ኣጠቓልል ኣቢሉ ክነግረና ከሎ ኣብ ወንጌል ዮሃንስ ኣብ ምዕራፍ 4:34 እንታይ ይብለና? ኣነስ ብልዐይ ፍቓዱ ክገብር ዕዮ ክፈጽም ኢሉ። ሃሌሉያ። ነዚአን ክልተ ነገር እዩ ክፍጽም ዝደሊ። ንሱ ክኸይድ ከሎ፣ ክፍጽም ከሎ ስኒ ፍቓዱ መጀመርያ ክፈልጥ፣ ዕዮ ክፈጽም። ፍቓድ ኣምላኽ ዘበለ ጥራይ እዩ ዝወፅእ ነይሩ ጎይታና የሱስ ክርስቶስ። ዳዊት ከኒ ነገር ኩሉ ወዲኡ ምስ ሓለፈ ናይ ዳዊት ንግስነት ከምዚ ነይራ፣ ናይ ዳዊት ነገር ብናይ እግዚኣብሔር ክብሪ ተዓጂቡ ዝኸይድ ነበረ ይብለና። ኖ፣ ኖ፣ እቲ መገዲ ዝኸዶ እዩ ዝነግረና። ዳዊት ድማ ብዘመኑ ንፍቓድ ኣምላኽ ኣገልጊሉ ዓረፈ ይብለና። ሃሌሉያ። እቲ ዝኸዶ ዝነበረ መገዲ ማለት እዩ። ሳሙኤል ድማ ኣብቲ ናይ ፈነወ ግዜኡ እንታይ ኢልዎም? መን ኣሎ ኢሎም፣ ዝበደልክዎ፣ ክፉእ ነገር ዝገበርክዎ መን ኣሎ? ሓደ ይዛረብ ኢሉ። ንስኹም ግን ንጉስ ግበረልና ምስ በልኩም በደልኩም። ሎሚ ግን ንኣምላኽ ክልምኖ እየ፣ ንሱ ይመስክን ኢሉ። ሃሌሉያ። እግዚኣብሔር ድማ ብደበናን ብማይን ብነጎዳን ድማ መሊሱ። እግዚኣብሔር ስሙ ዝተባረኸ ይኹን። ሎማዓንቲ ብክብሪ ጀሚሩ ብክብሪ ዝውዳእ ኣሎ። እግዚኣብሔር ስሙ ይባረኽ። ሃሌሉያ። እግዚኣብሔር ስሙ ዝተባረኸ ይኹን። ክንጽሊ ኢና። ሃሌሉያ። ሃሌሉያ፣ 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 ሃሌሉያ። እግዚኣብሔር ፈትዩ። ሃሌሉያ። እግዚኣብሔር ሞገሱ ኣብዚሕልና እዩ። ሃሌሉያ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ልዕል ልዕል ንብለሉ እግዚኣብሔር ስሙ፣ ንብዙሕ ንምድሓን ንኾነሉ እግዚኣብሔር። ሃሌሉያ። ሎሚ ምሳና እዩ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ሎሚ ግን ኣነ ትሕት ክብል እየ። እግዚኣብሔር ስሙ ዝተባረኸ ይኹን። ነቲ ናይ እግዚኣብሔር ምኽሪ ንምፍጻም። ሃሌሉያ። ናይ እግዚኣብሔር በረኸት ጥራይ ኣይኮነን ክረኻኸበካ። ናይ እግዚኣብሔር ሓይሊ ጥራይ ኣይኮነን ምሳኻ ክወፅእ። ናይ እግዚኣብሔር ክብሪ ምሳኻ ክወፅእ። ናይ እግዚኣብሔር ህላውነት ምሳኻ ክወፅእ። ሃሌሉያ። ሎሚ ግን ትሕት ክብል እየ። ሃሌሉያ። ኣብ ቅድሚ እግዚኣብሔር ትሕት ክብል እየ። እግዚኣብሔር ስሙ ይባረኽ። ሃሌሉያ። ክብሪ እግዚኣብሔር ድማ ኣብ ዙርያኦም ኣብርሀ ኢሉ። ሃሌሉያ። ናይ እግዚኣብሔር ክብሪ፣ ናይ እግዚኣብሔር ህላውነት። ሃሌሉያ። ምፍላይ ክኸውን እዩ። ሃሌሉያ። ኣብ በረኽቲ ምውፃእ ክኸውን እዩ። እግዚኣብሔር ስሙ ዝተባረኸ ይኹን። ካብ ጭንቀት፣ ካብ መከራ፣ ካብ ተስፋ ምቑራፅ እግዚኣብሔር ከውፅኣካ እዩ። ሓይሊ ልኢኹ ከውፅኣካ እዩ። ከነቓቕሓካ እዩ። ተስፋ ከርእየካ እዩ። እግዚኣብሔር ስሙ ይባረኽ። ሃሌሉያ። ኣነ ግን ሎሚ ምላሽ ሂብ ኣለኹ ዝብል። ሃሌሉያ። ኣነ ሓድሽ እየ፣ ንመጀመርታ ግዜ መፅየ ዝብል ናይ እግዚኣብሔር ሞገስ ሎሚ ቀዲምልካ እዩ። ሃሌሉያ። ብዙሕ ግዜ ስለ ዝተመላለስካ ኣይኮነን። ሎሚ ግን ግን ናይ እግዚኣብሔር ሞገስ እግዚኣብሔር ለቒቑ ኣሎ። ሃሌሉያ። ንምድሓንካ ለቒቑ ኣሎ። ሎማዓንቲ ሓይሉ ልኢኹ። ሃሌሉያ። እግዚኣብሔር ከውፅኣካ ካብ ዘለኻዮ ጭንቀት፣ ካብ ዘለኻዮ ኩነታት፣ ሃሌሉያ፣ ኣብ በረኽቱ ከውፅኣካ፣ ከዕርፈካ እግዚኣብሔር፣ ሃሌሉያ፣ ሎሚ ይፈትዩ ኣሎ። እግዚኣብሔር ስሙ ዝተባረኸ ይኹን። ሎሚ ደኺመ እየ ዝብል፣ ሃሌሉያ፣ ብናይ እግዚኣብሔር ሓይሊ ግን ክወፅእ ይደሊ ኣለኹ። ምንቕቓሕ ኣብ ህይወተይ ክመፅእ ይደሊ ኣለኹ። ናይ እግዚኣብሔር ሓይሊ ክትንክፈኒ ይደሊ ኣለኹ። ሃሌሉያ። ክወፅእ ይደሊ ኣለኹ ኣብ በረኽቲ ዝብል፣ ሃሌሉያ፣ እግዚኣብሔር ስሙ ይባረኽ። ሃሌሉያ። ገና ኣይጸገብኩን ጎይታ፣ ሃሌሉያ። ኣብ ክብርኻ፣ ኣብ ህላውነትካ ክነብር ጎይታ፣ ገና ኣይጸገብኩን ጎይታ የሱስ፣ ክውስኽ እየ፣ ሃሌሉያ። ጎይታ ሎሚ ይፈትየ ኣለኹ፣ ሃሌሉያ። ብመገድኻ ክኸይድ ፈትየ ኣለኹ እግዚኣብሔር፣ ብፍቓድካ ክኸይድ ፈትየ ኣለኹ እግዚኣብሔር ኣቦ፣ ሃሌሉያ። ኣብ ቅድሜኻ ትሕት ክብል፣ ኣብ ቅድሜኻ ብርክኽ ክብል ጎይታ የሱስ፣ ሃሌሉያ። ናተይ ሓጎስ ጎይታ ንስኻ ባህ ክብለካ፣ ሃሌሉያ፣ ክእዘዘካ ከሎ እዩ ጎይታ የሱስ ዝብል፣ ሃሌሉያ። እግዚኣብሔር ስሙ ይባረኽ። ሃሌሉያ። ለውጢ ኣብ ህይወተይ ይደሊ ኣሎ ትብል። በቃ ምቅባል እዩ ዝኾነልካ ሎማዓንቲ፣ ሃሌሉያ። ከምቲ ዝበልክዎ ደው ምስ በልኩ እግዚኣብሔር ሓይሉ ክልእኽ እዩ፣ መላእኽቱ ክልእኽ እዩ፣ ሃሌሉያ። ሒዞምኻ ዝድይቡ ናብ በረኽቲ፣ እግዚኣብሔር ስሙ ዝተባረኸ ይኹን፣ ሃሌሉያ። እግዚኣብሔር ይባርክ። ክብር፣ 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 ክብር ናፈቀኝ፣ ያንተ ህልውና እጅግ ራበኝ። ናና አርስርሰኝ፣ ናና አርስርሰኝ፣ ናና አርስርሰኝ፣ ናና አርስርሰኝ። ክብር፣ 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 ክብር ናፈቀኝ፣ ያንተ ህልውና እጅግ ራበኝ። ናና አርስርሰኝ፣ ናና አርስርሰኝ፣ ናና አርስርሰኝ። ኢላሻ ካዳስ፣ ናና አርስርሰኝ። ዛሬም ይነካኛል እጁ፣ ዛሬም ይነካኛል እጁ፣ ዛሬም ይነካኛል እጁ፣ ይዳስሰኛል። ዛሬም ይነካኛል እጁ፣ ዛሬም ይነካኛል እጁ፣ ዛሬም ይነካኛል እጁ፣ ይዳስሰኛል። አልተውም፣ አልተውም መፈለጌን፣ መናፈቄን፣ መናፈቄን፣ መጠማቴን፣ መጠማቴን፣ ህልውና ይውረሰው እኔነቴን፣ አገልግሎቴን፣ ህይወቴን። አልተውም እኔ አልተውም አልተውም መፈለጌን መናፈቄን መናፈቄን መጠማቴን መጠማቴን ህልውና ይውረሰው እኔነቴን አገልግሎቴ ህይወቴ ዛሬም ይነካኛል እጁ ዛሬም ይነካኛል እጁ ዛሬም ይነካኛል እጁ ይዳስሰኛል ዛሬም ይነካኛል እጁ ራባሻ ካዲያስ ዛሬም ይነካኛል እጁ ዛሬም ይነካኛል እጁ ይዳስሰኛል። አልተውም እኔ አልተውም አልተውም መፈለጌን መናፈቄን መናፈቄን መጠማቴን መጠማቴን ህልውና ይውረሰው እኔነቴን አገልግሎቴን ህይወቴን አልተውም እኔ አልተውም አልተውም መፈለጌን መናፈቄን መናፈቄን መጠማቴን መጠማቴን ህልውና ይውረሰው እኔነቴን አገልግሎቴን ህይወቴን ልጠጋህ አንተን ልጠጋህ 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 ልቅረብህ አንተን ልቅረብህ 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 አንተን የደስታዬ ምንጭ ነህ፣ የሰላሜ ምንጭ ነህ፣ የእርካታዬ ምንጭ ነህ፣ የሕይወቴ ምንጭ ነህ፣ የደስታዬ ምንጭ ነህ፣ የእርካታዬ ምንጭ ነህ፣ የሰላሜ ምንጭ ነህ፣ የሕይወቴ ምንጭ ነህ። ልጠጋ በሉት፣ ልጠጋ አንተን ልጠጋ፣ ልጠጋ፣ ልጠጋ አንተን ልቅረብህ አንተን ልቅረብህ፣ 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 ልቅረብህ። የሰላሜ ምንጭ ነህ፣ የደስታዬ ምንጭ ነህ፣ የእርካታዬ ምንጭ ነህ፣ የሕይወቴ፣ የሕይወቴ ምንጭ ነህ፣ የደስታዬ፣ የደስታዬ ምንጭ ነህ፣ የሰላሜ፣ የሰላሜ ምንጭ ነህ፣ የእርካታዬ፣ የእርካታዬ ምንጭ ነህ፣ የሕይወቴ፣ የሕይወቴ ምንጭ ነህ። ልጠጋ አንተን ልጠጋ፣ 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 ልቅረብህ አንተን ልቅረብህ፣ ልቅረብህ፣ ልቅረብህ። የደስታዬ ምንጭ ነህ፣ ሰላሜ፣ የሰላሜ ምንጭ ነህ፣ የእርካታዬ፣ የእርካታዬ ምንጭ ነህ፣ የሕይወቴ፣ የሕይወቴ ምንጭ ነህ፣ የደስታዬ፣ የደስታዬ ምንጭ ነህ፣ የሰላሜ፣ የሰላሜ ምንጭ ነህ፣ ኦ፣ የእርካታዬ ምንጭ ነህ። የሕይወቴ፣ የሕይወቴ ምንጭ ነህ። ያላንተ መኖር እንዴት ይቻላል? ያላንተ መውጣት እንዴት ይቻላል? ለኔ ከባድ ነው፣ ለኔ ጭንቅ ነው፣ ለኔ ከባድ ነው፣ ለኔ ጭንቅ ነው። ያላንተ መኖር፣ ያላንተ መኖር እንዴት ይቻላል? እንዴት ይቻላል? ያላንተ መውጣት፣ ያላንተ መውጣት እንዴት ይቻላል? እንዴት ይቻላል? ለኔ ከባድ ነው፣ ለኔ ከባድ ነው፣ ለኔ ጭንቅ ነው፣ ለኔ ጭንቅ ነው፣ ለኔ ከባድ ነው፣ ለኔ ከባድ ነው፣ ለኔ ጭንቅ ነው፣ ለኔ ጭንቅ ነው። እጆቻችሁን ከፍ አድርጉና ያላንተ መኖር እንዴት ይቻላል? ያላንተ መውጣት፣ ያላንተ መውጣት እንዴት ይቻላል? እንዴት ይቻላል? ለኔ ከባድ ነው፣ ለኔ ከባድ ነው፣ ለኔ ጭንቅ ነው፣ ለኔ ከባድ ነው፣ ለኔ ጭንቅ ነው። ድገሙና ለጌታ ንገሩት። ያላንተ መኖር እንዴት ይቻላል? እንዴት ይቻላል? ያላንተ መውጣት፣ ያላንተ መውጣት እንዴት ይቻላል? እንዴት ይቻላል? ለኔ ከባድ ነው፣ ለኔ ከባድ ነው፣ ለኔ ጭንቅ ነው፣ ለኔ ከባድ ነው። ኢየሱስዬ፣ ለኔ ጭንቅ ነው። ስለዚህ ምን ልበለው? ልጠጋ አንተን ልጠጋ፣ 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 ልቅረብ አንተን፣ ልቅረብ አንተን፣ ልቅረብ፣ ልቅረብ፣ ልቅረብ። የደስታዬ ምንጭ ነህ፣ የደስታዬ ምንጭ ነህ፣ የሰላሜ፣ የሰላሜ ምንጭ ነህ፣ የእርካታዬ ምንጭ ነህ፣ የሕይወቴ፣ የሕይወቴ ምንጭ ነህ፣ የደስታዬ፣ የደስታዬ ምንጭ ነህ፣ የሰላሜ ምንጭ ነህ፣ የእርካታዬ፣ የእርካታዬ ምንጭ ነህ፣ የሕይወቴ፣ የሕይወቴ ምንጭ ነህ። አንድ ጊዜ ላስቸግራችሁና እጅ ለእጅ እንያያዝ እስቲ። ራትስ አዲጋሳ ፕሬዴሽ ወይሬካና ሶፓስ። አያችሁ፣ እግዚአብሔር ከእናንተ ጋር መልአክ እልካለሁ ሲል ሙሴ ኖ። አያችሁ፣ ኖ፣ አንተ ካልወጣህ፣ አንተ ከኛ ጋር ካልሆንክ አያችሁ፣ አንዳንድ ጊዜ ጸጋ እንጠይቃለን፣ የጸጋ ስጦታ እንጠይቃለን። በቃ አንድ ጊዜ ቀባኝ እንላለን። አንድ ጊዜ ጸጋ ብቻ ስጠኝ፣ ትንቢት ብቻ ስጠኝ፣ አንዴ ነብይ ብቻ አርገኝ፣ ፓስተር ብቻ አርገኝ፣ አንድ ጊዜ ዘማሪ ብቻ አርገኝ፣ አንድ ጊዜ ጥሩ ነጋዴ ብቻ አድርገኝ፣ አንድ ጊዜ ብቻ በገንዘብ ባርከኝ፣ በእንደዚህ ባርከኝ፣ በእንደዚህ ባርከኝ እንለዋለን። አያችሁ፣ እነዚህ ነገሮች ሁሉ ያለሱ ከንቱ ናቸው። አያችሁ፣ ለዛ ነው ሙሴ እኮ ስለገባው ነው ያለ አንተ ንቅንቅ አልልም፣ አንተ ትበልጣለህ። መጀመሪያም አንተን አምኜ ነው የገባሁበት። አንተ ስላለህ ነው እዚህ ነገር ውስጥ የገባሁበት። አዎ፣ ዛሬ በናዝሬቱ በጌታ በኢየሱስ ስም በሰማነው የሕይወት ቃል ውስጥ፣ በመጣው መልእክት ውስጥ ዛሬ በኢየሱስ ስም የእግዚአብሔር እጅ በላያችን ላይ ይምጣ። ስንወጣ ከእግዚአብሔር ጋር፣ ስንገባ ከእግዚአብሔር ጋር፣ ስናገለግል ከእግዚአብሔር ጋር፣ ስንሰራ ከእግዚአብሔር ጋር። እስቲ አሜን በሉኛ፣ አሜን በሉኛ፣ አሜን በሉኛ፣ አሜን በሉኛ፣ አሜን በሉኛ። ብለጡኝና አሜን በሉኛ፣ አሜን በሉኛ። ከኖርን ከእግዚአብሔር ጋር፣ ዕድሜ ከተጨመረልን ከእግዚአብሔር ጋር፣ ዘመን ከተሰጠን ከእግዚአብሔር ጋር፣ አገልግሎቱ ላይ ከተመረጥን ከእግዚአብሔር ጋር። ለምን አሜን አትሉኝም? አሜን በሉኛ። ያለ እግዚአብሔር ሁሉ ነገር ይቅር። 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 ይብለጠን እግዚአብሔር። መንገዳችን ላይ ይቅደምልን እግዚአብሔር። መንገዳችን ላይ ይውጣ እግዚአብሔር። ይምራን እግዚአብሔር። ያስተዳድረን እግዚአብሔር። ከኛ ጋር ይዋል እግዚአብሔር። ከኛ ጋር ይስራ እግዚአብሔር። ከሱ ጋር እናገልግል። አሜን፣ አሜን፣ አሜን። አንድ ነገር እናውቃለን፣ ያላንተ ባዶ ነን። አንድ ነገር እናውቃለን፣ ያላንተ ጎዶሎ ነን። አንድ ነገር እናውቃለን፣ ያላንተ ሞገስ የለንም። አንድ ነገር እናውቃለን፣ የፈለገ ኪሳችን ቢሞላ፣ ቤታችን ቢሞላ፣ እግዚአብሔር ካንተ ጋር አይወዳደርም። ዛሬ የምንፈልገው አንድ ነገር ነው፣ አንተን ራስህን። እስቲ አንዴ ጩኹና አንተን ራስህን በሉ። ያላንተ መኖር እንዴት ይቻላል? ያላንተ መውጣት እንዴት ይቻላል? ኢየሱስ፣ እኔ ይህን ሕዝብ እግዚአብሔር ሆይ እኔን ጨምሮ ዛሬ የምንለምን፣ የምንጮኸው፣ የምንጠማው፣ የምንራበው እግዚአብሔር ምድራዊ ነገር ሳይሆን ራስህን። ካንተ ጋር አጣብቀን፣ ካንተ ጋር አጣብቀን። ስለዚህ አጠገባችሁ የያዛችሁትን ሰው እንደያዛችሁት እርግጠኛ ናችሁ? እርግጠኛ ናችሁ? ይታወቃችኋል የሆነ ሰው እንደያዛችሁ? አጠገባችሁ ያለው ሰው ትክክል እርግጠኛ እጁን እንደያዛችሁት እርግጠኛ ናችሁ? ይሰማችኋል? ልክ እንደዚህ አጠገባችን እንዳለው ሰው እንደያዘን እጅ በጌታ በኢየሱስ ስም የእግዚአብሔር ሕልውና እንዲህ ይታወቀን። እንደዚሁ የጌታ መገኘት ይታወቀን። የጌታ አብሮነት ይታወቀን። ሕልውናው ይታወቀን። አብሮን ሲወጣ ይታወቀን። አብሮን ሲገባ ይታወቀን። መገኘቱ ይታወቀን። ሕልውናው ይታወቀን። ምሪቱ ይታወቀን። ልክ አጠገባችን እንደያዝነው ሰው፣ አጠገባችን እንደያዘን እጅ በጌታ በኢየሱስ ስም በእግዚአብሔር እንደዚህ መያዝ ይሁንልን። እንደዚህ ይያዘን፣ ይያዘን፣ ይያዘን። ካላሳባጃ አውቀዋለሁ። ጠረንህን መዓዛ ይለያል ጌታ። እሱን ሳገኝ እረሳለሁ ምድር ላይ መኖሬ ላፍታ። እኔ አውቀዋለሁ፣ አውቀዋለሁ ጠረንህን መዓዛ ይለያል ጌታ። እሱን ሳገኝ፣ እሱን ሳገኝ እረሳለሁ ምድር ላይ መኖሬ ላፍታ። እረፍት አልሰጣቸው፣ እረፍት አልሰጣቸው ለዓይኖችህ ሽፋሽፍት እስኪያዩ ያንተን መገኘት፣ ጉልበቴም እስኪዝል ይንበርከክ ደጅ ይጥና ናፍቆቱ አንተ ነህና። ፍስሐዬ፣ ፍስሐዬ፣ ደስታዬ፣ አለኝታዬ፣ መከታዬ ነህ። አንተ ካለህ፣ አንተ ካለህ ሁሉ እንዳለ ይሰማኛል ምንም እንዳልጎደለ። ፍስሐዬ፣ ፍስሐዬ፣ ደስታዬ፣ አለኝታዬ፣ መከታዬ ነህ። አንተ ካለህ፣ አንተ ካለህ ሁሉ እንዳለ ይሰማኛል ምንም እንዳልጎደለ። በቃኝ የማልለው፣ ይለፈኝ የማልለው፣ ሰለቸኝ የማልለው ያንተ ህልውና፣ ደስታዬ ያለበት ያለፈው ሰላሜ መገኘት ነው መዋያ ማደሪያ። ከኔ ጋራ ነህ እርግጠኛ ነኝ፣ ከኔ ጋራ ነህ እርግጠኛ ነኝ፣ ከኔ ጋራ ነህ። በኔ ውስጥ አለህ በሉት። በኔ ውስጥ አለህ እርግጠኛ ነኝ፣ በኔ ውስጥ አለህ እርግጠኛ ነኝ፣ በኔ ውስጥ አለህ፣ ከኔ ጋራ ነህ፣ ከኔ ጋራ ነህ እርግጠኛ ነኝ፣ ከኔ ጋራ ነህ። አላሳባ ጋዲላ ባራሃዳ ባሺ ጋላ ባማራ ባያዳዳ። በኔ ውስጥ አለህ እርግጠኛ ነኝ፣ በኔ ውስጥ አለህ እርግጠኛ ነኝ፣ በኔ ውስጥ አለህ። የሚያጽናናኝ ልብ የሚደግፈው፣ የሚያጽናናኝ ውስጥ የሚደግፈው፣ ብቻዬን አይደለሁም አብ ከኔ ጋራ ነው። ብቻዬን አይደለሁም ጌታ ከኔ ጋራ ነው። ብቻዬን፣ ብቻዬን አይደለሁም ጌታ ከኔ ጋራ ነው። ብቻዬን አይደለሁም ጌታ ከኔ ጋራ ነው። ከኔ ጋራ ነው። ከኔ ጋራ ነህ እርግጠኛ ነኝ፣ ከኔ ጋራ ነህ እርግጠኛ ነኝ፣ ከኔ ጋራ ነህ። ዋይ! በኔ ውስጥ አለህ እርግጠኛ ነኝ፣ በኔ ውስጥ አለህ እርግጠኛ ነኝ፣ በኔ ውስጥ አለህ። በቤቴ አለህ እርግጠኛ ነኝ፣ በቤቴ አለህ እርግጠኛ አለህ። ዋይ! በቤቴ አለህ። አቤት፣ አቤት፣ አቤት። ከኔ ጋራ ነህ እርግጠኛ ነኝ፣ ከኔ ጋራ ነህ። አለካሳ ባህራ ጋዲላ ባሻ ባላ ጋላባ ባጀለቤ። በኔ ውስጥ አለህ እርግጠኛ ነኝ፣ በኔ ውስጥ አለህ። እርግጠኛ ነኝ፣ በኔ ውስጥ አለህ። የሚያጽናናኝ ልብ የሚደግፈው የሚያጽናናኝ ውስጥ የሚደግፈው ብቻዬን አይደለሁም፣ ጌታ ከኔ ጋራ ነው። ብቻዬን አይደለሁም፣ ኢየሱስ ከኔ ጋር ነው። ብቻዬን አይደለሁም፣ ጌታ ከኔ ጋራ ነው። ብቻዬን አይደለሁም፣ ጌታ ከኔ ጋራ ነው። ከኔ ጋራ ነው። ከኔ ጋራ ነህ፣ እርግጠኛ ነኝ። ከኔ ጋራ ነህ፣ እርግጠኛ ነኝ። ከኔ ጋራ ነህ። በኔ ውስጥ አለ፣ በኔ ውስጥ አለ፣ እርግጠኛ ነኝ። በኔ ውስጥ አለ፣ እርግጠኛ ነኝ። በኔ ውስጥ አለ። ኧረ፣ ከኔ ጋራ ነህ፣ እርግጠኛ ነኝ። ከኔ ጋራ ነህ፣ እርግጠኛ ነኝ። ከኔ ጋር አለ። በኔ ውስጥ አለ፣ በኔ ውስጥ አለ፣ እርግጠኛ ነኝ። በኔ ውስጥ አለ፣ እርግጠኛ ነኝ። በኔ ውስጥ አለ። እኔ የማውቀው አንድ ነገር፣ አንድ ነገር፣ እኔ የገባኝ አንድ ነገር፣ አንድ ነገር፣ አይጥለኝም፣ አይተወኝም፣ ቃል ገብቶልኛል ለዘላለም። አይተወኝም፣ አይጥለኝም፣ ቃል ገብቶልኛል ለዘላለም። እኔ የማውቀው አንድ ነገር፣ አንድ ነገር፣ እኔ የገባኝ አንድ ነገር፣ አንድ ነገር፣ አይጥለኝም፣ አይተወኝም፣ ቃል ገብቶልኛል ለዘላለም። አይጥለኝም፣ አይተወኝም፣ ቃል ገብቶልኛል ለዘላለም። አይጥለኝም፣ አይተወኝም፣ ቃል ገብቶልኛል ለዘላለም። ማራካቴላባሽ፣ እኔ የማውቀው አንድ ነገር፣ አንድ ነገር፣ እኔ የገባኝ አንድ ነገር፣ አንድ ነገር፣ አይጥለኝም፣ አይተወኝም፣ ቃል ገብቶልኛል ለዘላለም። አይተወኝም፣ አይጥለኝም፣ ቃል ገብቶልኛል ለዘላለም። እኔ የገባኝ አንድ ነገር፣ አንድ ነገር፣ እኔ የማውቀው አንድ ነገር፣ አንድ ነገር፣ አይጥለኝም፣ አይተወኝም፣ ቃል ገብቶልኛል ለዘላለም። አይተውሽም፣ አይጥልሽም፣ ቃል ገብቶልሻል ለዘላለም። አይጥልህም፣ አይተውህም፣ ቃል ገብቶልሃል ለዘላለም። አይጥልሽም፣ አይተውሽም፣ ቃል ገብቶልሻል ለዘላለም። አይተውህም፣ አይተውሽም፣ ቃል ገብቶልናል። ወይ! እኔ የማውቀው አንድ ነገር፣ አንድ ነገር፣ እኔ የገባኝ አንድ ነገር፣ አንድ ነገር አይተወኝም አይጥለኝም ቃል ገብቶልኛል ለዘላለም። አይተወኝም አይጥለኝም ቃል ገብቶልኛል ለዘላለም። እኔ የማውቀው አንድ ነገር፣ አንድ ነገር፣ እኔ የገባኝ አንድ ነገር፣ አንድ ነገር አይጥለኝም አይተወኝም ቃል ገብቶልኛል ለዘላለም። አይጥለኝም አይተወኝም ቃል ገብቶልኛል ለዘላለም። አይጥልህም አይተውህም ቃል ገብቶልኛል ለዘላለም። አይጥልሽም አይተውሽም ቃል ገብቶልሻል ለዘላለም። እጆን ከፍ ይበሉና እኔ የማውቀው አንድ ነገር፣ አንድ ነገር፣ እኔ የገባኝ አንድ ነገር፣ አንድ ነገር አይጥለኝም አይተወኝም ቃል ገብቶልኛል ለዘላለም። አይጥለኝም አይተወኝም ቃል ገብቶልኛል ለዘላለም። እኔ የማውቀው አንድ ነገር፣ አንድ ነገር፣ እኔ የገባኝ አንድ ነገር፣ አንድ ነገር በጭብጨባ አይጥለኝም አይተወኝም ቃል ገብቶልኛል ለዘላለም። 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 አታውጀውም ወይ? አይጥለኝም አይተወኝም ቃል ገብቶልኛል ለዘላለም። እኔ የማውቀው አንድ ነገር፣ አንድ ነገር፣ እኔ የገባኝ አንድ ነገር፣ አንድ ነገር አትለውም ወይ? እኔ የማውቀው አንድ ነገር፣ አንድ ነገር፣ እኔ የገባኝ አንድ ነገር፣ አንድ ነገር አይጥለኝም አይተወኝም ቃል ገብቶልኛል ለዘላለም። አይጥለኝም አይተወኝም ቃል ገብቶልኛል ለዘላለም። ሰዎች የሚሉት ሌላ ነው፣ የሚሉት ሌላ ነው፣ የሚሉት ሌላ፣ ሁኔታ የሚለው ሌላ ነው፣ የሚለው ሌላ ነው፣ የሚለው ሌላ፣ ጠላቴ የሚለው ሌላ ነው፣ የሚለው ሌላ ነው፣ የሚለው ሌላ፣ አየሩ ሌላ ነው፣ የሚለው ሌላ ነው፣ የሚለው ሌላ። ከሁኔታ በላይ ሰዎች ከሚሉኝ እኔ ግን የማምነው የአምላክ ቃል አለኝ። ከሁኔታ በላይ ማንም ከሚለኝ እኔ እስኪ ቀኝ እጆቻችሁን እንደዚህ አድርጉን። ሰዎች የሚሉት ሌላ ነው፣ የሚሉት ሌላ ነው፣ የሚሉት ሌላ፣ ሁኔታ የሚለው ሌላ ነው፣ የሚለው ሌላ ነው፣ የሚለው ሌላ፣ ኑሮም የሚለው ሌላ ነው፣ የሚለው ሌላ ነው፣ የሚለው ሌላ፣ ከሳሽሽ የሚለው ሌላ ነው፣ የሚለው ሌላ ነው፣ የሚለው ሌላ። ከሁኔታ በላይ ሰዎች ከሚሉኝ እኔ ግን የማምነው የአምላክ ቃል አለኝ። ከሁኔታ በላይ ማንም ከሚለኝ እኔ ቢዘገይም እኮ ጌታ ይመጣል፣ ሁሉንም ነገር አዲስ ያደርጋል። በፈቀደው ሰዓት በራሱ ጊዜ ብዙ ይገሰጻል ሐዘን ትካዜ። አትናገርም ወይ? አይዘገይም እኮ ጌታ ይመጣል፣ ሁሉንም ነገር አዲስ ያደርግ ይችላል እኮ። በፈቀደው ሰዓት በራሱ ጊዜ በሱ ይገሰጻል ሐዘን ትካዜ። አዎ እሱም ብዬ የምን ጭንቀት፣ እሱም ብዬ ያለ ስጋት ልቀመጥ እንጂ ዘልዬ። ጌታም ብዬ፣ ጌታም ብዬ የምን ጭንቀት፣ ጌታም ብዬ ተሰልዬ። ለቅሶ ማታ ቢሆንም ጠዋት ደስታ ይሆናል። ሁሉን ቻዩ ጌታ እግዚአብሔር ቀን ያዛል። ለቅሶ ማታ ቢሆንም ጠዋት ደስታ ይሆናል። ሁሉን ቻዩ ጌታ እግዚአብሔር ቀን ያዛል። ቢመሽም ይነጋል፣ ይነጋል፣ ይህንን አውቃለሁ። እንደ ጨለማ አይቀር አይቀርም፣ እግዚአብሔር ቀን አለው። ቢመሽም ይነጋል፣ ይነጋል፣ ይህንን እግዚአብሔር። ጭብጨባ ያለው ሰው እግዚአብሔር ቀን አለው ለሁሉ፣ እግዚአብሔር ቀን አዎ አለው፣ እግዚአብሔር ቀን አለው ለሁሉ፣ እግዚአብሔር አንድ ጊዜ ቃሉን ሲሰጥ፣ አንድ ጊዜ ትንቢት ሲሰጥ፣ አንድ ጊዜ ቃሉን ሲሰጥ፣ አንድ ጊዜ ራሱን ሲሰጥ፣ አንድ ጊዜ ቃል ሲወጣ፣ አንድ ጊዜ ትንቢት ሲነገር፣ ሊሰራ ሲመጣ ታሪክ ሁሉ ይቀየራል። ስምሽ ሁሉ ይቀየራል። አገልግሎት ይቀየራል። ከሱ የተነሳ እኔም ገብቶኝ ተደግፌዋለሁ። በኃያላን መሃል ኃይል እግዚአብሔር ነው። በኃያላን መሃል ኃይል እግዚአብሔር ይጨበጨባል። ኃይል እግዚአብሔር። ጉዳይ ተውኩና ተውኩና ሳስብ ወደ ላይ፣ ወሬውን ተውኩና ተውኩና ሳስብ ወደ ላይ፣ ዙሪያዬን ተውኩና ተውኩና ሳስብ ወደ ላይ፣ የምድሩን ተውኩና ተውኩና ሳስብ ወደ ላይ፣ ይህንን ጌታ ሳየው በክብር የወደደኝ ሳየው በክብር ባዶ ነው ለካ የዚህ ዓለም ክብር። አትለው ወይ? ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። ማሳጋላባ እነዚያ በሰረገላቸው ይታመናሉ፣ እነዚህም በፈረሶቻቸው ይታመናሉ። አረ እነዚያ በሰረገላቸው ይታመናሉ፣ እነዚህም በፈረሶቻቸው ይታመናሉ። እኛ ግን በአምላካችን በእግዚአብሔር ስም ከፍ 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 እንላለን። ከፍ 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 እንላለን። ከፍ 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 እንላለን። በጌታ ይኸውላችሁ፣ አጠገባችሁ ያለውን ሰው እያያችሁ፣ እንዲህ እየተያያችሁ ከፍ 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 እንላለን። ከፍ ከፍ እዩት፣ እዩት፣ እያያችሁት፣ እያያችሁ ንገሩት። ከፍ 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 እንላለን። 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 እነዚያ በሰረገላቸው ይታመናሉ፣ እነዚህም በፈረሶቻቸው ይታመናሉ። ኧረ እነዚያ በሰረገላቸው ይታመናሉ፣ እነዚህም በፈረሶቻቸው ይታመናሉ። እኛ ግን በአምላካችን በእግዚአብሔር ስም ከፍ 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 እንላለን። ከፍ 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 እንላለን። ከፍ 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 እንላለን። ከፍ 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 ከፍ። አንዴ ለመጨረሻ ጊዜ። እነዚያ በሰረገላቸው ይታመናሉ፣ መብታቸው ነው። እነዚህም በሰረገላቸው ይታመናሉ። እነዚያ በሰረገላቸው ይታመናሉ። እነዚህም በሰረገላቸው ይታመናሉ። እኛ ግን በአምላካችን በእግዚአብሔር ስም ምን? ከፍ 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 እንላለን። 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 በጌታ፣ በጌታ ሰው ከፍ ሲል ደስ ይላችኋል? ደስ ይላችኋል? እዩትና፣ እዩትና። ከፍ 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 እንላለን። ከፍ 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 እንላለን። እንዴት፣ እንዴት? ከፍ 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 እንላለን። አዎ፣ ከፍ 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 እንላለን። እነዚያ በሰረገላቸው ይታመናል፣ መብታቸው ነው። እነዚህም በፈረሶቻቸው ይታመናሉ። እነዚያ በሰረገላቸው ይታመናሉ። እነዚህም በዚች ይታመናሉ፣ መብታቸው ነው። እኛ ግን በአምላካችን በእግዚአብሔር ስም ከፍ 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 እንላለን። ከፍ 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 እንላለን። ከፍ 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 እንላለን። እልልታ ካለ፣ ጭብጨባ ካለ፣ ከፍ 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 እንላለን። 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 ኣእዳውና ሓፍ ክነብል ኢና። ሎማዓንቲ እግዚኣብሔር ብመንፈሱ ብቓሉ ናብ ህይወት ነፍሲ ወከፍና መጺኡ ኣሎ። ናይ እግዚኣብሔር ክብሪ ኣብ ህይወትና ብሓይሊ። ከምቲ እራብ ትናፍቕ ዓይኒ ማይ፣ ካልእ ናፍቖት የብላን ነፍሲ፣ ካልእ ናፍቖት የብላን፣ ካልእ ሃረርታ የብላን ነፍሲ፣ ካልእ ናፍቖት። ከምቲ እራብ ትናፍቕ ዓይኒ ማይ፣ ካልእ ናፍቖት የብላን ነፍሲ፣ ካልእ ናፍቖት የብላን፣ ካልእ ሃረርታ የብላን ነፍሲ፣ ሪቦዳ ላባዲያ ላባጋና ማዲያ ላባጋና በለለቦሽ። ናፍቖትና ናይ እግዚኣብሔር ክብሪ እዩ። ናፍቖትና እግዚኣብሔር ኣብ ማእኸልና ከቢሩ ክረኣዮ። ሃሌሉያ። ካልእ ናፍቖት የብላን ነፍሲ፣ ካልእ ናፍቖት የብላን ነፍሲ፣ ካልእ ሃረርታ የብላን ነፍሲ። ክግስግስ፣ ክግስግስ ናብቲ ዘለኻዮ፣ ደፈፈ ሰጊረ ዘፈርካ ክትንክዮ። ክግስግስ፣ ክግስግስ ናብቲ ዘለኻዮ፣ ደፈፈ ሰጊረ ዘፈርካ ክትንክዮ። ኣብኡ እንዲ ዘሎ እቲ ናተይ ፈውሲ፣ ኣብኡ እንዲ ዘሎ እቲ ናተይ መልሲ፣ ምስ ተንከኹኻ ሓይሊ ኣሎኒ፣ ከም ዝሓወኹ ይፍለጠኒ። ሓይሊ ኣሎኒ፣ ከም ዝሓወኹ ይፍለጠኒ። ሃሌሉያ። እስኪ እናዘመርና ከለና፣ ሎሚ ንመጀመርታ ግዜ ኣብ ማእኸልና ዝመጸ ሰብ ኣሎ። ኣብ ጽላሎት እዚ ኩሉ ዝኽእል፣ ኣብ ክብሩ ዓሪፈ ክነብር፣ ህይወተይ ነዚ ጎይታ እዚ ክህቦ ይደሊ እየ ዝብል ሰብ ተደኣ ኣሎ ኣብ ማእኸልና። ንመጀመርታ ግዜ ኣብ ማእኸልና ዝመጸ ሰብ ተደኣ ኣሎ፣ ኢድካ ወይ ኢድኪ ኣርእየኒ እሞ፣ ብጸሎት ጥራይ ክንድግፈካ፣ ክንድግፈኪ ምእንቲ፣ ሎሚ ንመጀመርታ ግዜ መጺአ ኣለኹ። እዚ ጎይታ እዚ ጎይታ ህይወተይ፣ ክብረቱ ክብረይ ክኸውን፣ ኣብ ጽላሉ ክኸውን፣ ጎይታ ህይወተይ ክገብር ይደሊ እየ ዝብል ሰብ ተደኣ ኣሎ፣ ኣእዳውካ ወይ ኣእዳውኪ ክርኢ። ሃሌሉያ። ምስ ተንከኹኻ ሓይሊ ኣሎኒ፣ ከም ዝሓወኹ ይፍለጠኒ። ምስ ተንከኹኻ ሓይሊ ኣሎኒ፣ ከም ዝሓወኹ ይፍለጠኒ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ስምካ ጸዊዐ በርቲዐ፣ ስምካ ጸዊዐ፣ ኣሜን። ስምካ ጸዊዐ በርቲዐ። ዝቕጽል መንፈስ እዩ ማእኸልና ዘሎ። የሱስ ጎይታ እዩ። እናቐጸለ ዝኸይድ መንፈስ። ሃሌሉያ። እስኪ ድሙቕ ዕልልታን ጥቕዒትን ነዚ ጎይታ ዘምጽሎ። ሃሌሉያ። እትዕረብ ትናፍቕ ዓይኒ ማይ፣ ካልእ ናፍቖት የብላን ነፍሰይ፣ ካልእ ናፍቖት የብላን ነፍሰይ፣ ካልእ ሃረርታ የብላን ነፍሰይ፣ ካልእ ሃረርታ የብላን ነፍሰይ። ኣእዳውና ሓፍ ነብል ንመወዳእታ ግዜ። ትኹን የብላን ነፍሰይ። ካልእ ናፍቖት የብላን። የብላን ነፍሰይ። ኢየሱስ ክርስቶስ ዘላለማዊ ክብር ስም። ሓድሽ ትገብር ናይ እግዚኣብሔር። ኣእዳውና ሓፍ ነብል እሞ፣ ኣእዳውና ሓፍ ነብል ክንጽልል ኢና። እናቱ እግዚኣብሔር ይባረክ። ሃሌሉያ። ናይ እግዚኣብሔር መንፈስ ኣብ ልዕሊኡ ክንቀሳቐስ በሰዓት እዚ ኣብ ህይወቱ ሓርነት ክኸውን። ሃሌሉያ። ኣብ ህይወቱ ሓድሽ ነገር ክኸውን፣ ናይ እግዚኣብሔር ነገር። ሃሌሉያ። ማእሰርቲ ዘበለ ኩሉ ይበታተኸ። ማእሰርቲ ዘበለ ኩሉ በኢየሱስ ስም ይበታተኽ ይብል ኣለኹ። I break every demonic attack in the name of Jesus. ኣእዳውካ ሓፍ ኣብል። ኢድካ ሓፍ ኣቢልካ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ። ኣእዳውኩም ናብ ሓውና ዘርጊሕኩም ማእሰርቲ ዘበለ ኩሉ ይፈታሕ በሉ። ሃሌሉያ። ኣርዑት ዘበለ ኩሉ ይሰበር። በኢየሱስ ስም ኣርዑት ዘበለ ኩሉ ይሰበር። ማእሰርቲ ዘበለ ኩሉ ይፈታሕ። ኣሜን። በኢየሱስ ስም ዝተፈትሐ ይኹን ንብል ኣለና። ኣሜን። መንፈስ ቅዱስ ብሽም የሱስ ክርስቶስ ሕጂ በሰዓት ኣብ ህይወቱ ሓድሽ ነገር ክኸውን እጽሊ ኣለኹ። ኣሜን። ኣእምሮ ይፈታሕ። ኣሜን። ኣእምሮ ይፈታሕ። ኣሜን። ኣእምሮ ይፈታሕ። ኣሜን። ማእሰርቱ ኩሉ በኢየሱስ ስም ዝተበትከ ይኹን። ኣሜን። ኣርዑት ዘበለ ኩሉ ይሰበር። ኣሜን። ልቐቆ ብኢየሱስ ክርስቶስ። ሓይሊ ኩሉ ጸልማት በኢየሱስ ስም ዝወደቐ ይኹን። ኣሜን። ጸልማት ካብ ህይወቱ ይገፈፍ። ይገፈፍ። ማእሰርቱ ዘበለ ብምሉእ፣ ዕንይንይ ዘብሎ ብምሉእ፣ ናይ መንእሰይ ህይወቱ ኩሉ ከበላሹ ዝወፀ መንፈስ ብኢየሱስ ስም ንረግመካ ኣለና። ርሓቕ በኢየሱስ ክርስቶስ ስም። ኣሜን። ልቐቕ በኢየሱስ ክርስቶስ ስም። ኣሜን። ኣርዑት ዘበለ ኩሉ ይሰበረ። ኣሜን። ማእሰርቲ ኩሉ ይፈታሕ። ኣሜን። ኣእምሮ ልቐቆ፣ ጥዕንኡ ልቐቆ፣ ህይወቱ ልቐቆ፣ ዓጻጽምቱ ልቐቆ፣ ኣሜን። ደሙ ልቐቆ፣ ኩለንትንኡ ልቐቕ በኢየሱስ ክርስቶስ ስም። ኣሜን። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ። ጸሊ፣ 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 ኣይወዳእኩም፣ ጸሊ። ሓይሊ ኣሎ ኣብ ስምካ፣ ሓይሊ ዘናግፈካ ሓይሊ ኣሎ። ናይ ስሙ ሓይሊ፣ ናይ ስሙ ሓይሊ፣ ንእስነትካ ዝሕድስ ሓይሊ።